ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ሰላም ከም ትብሉኒ ተጠራጢረ ይፈልጥ እየ። እቲ ምንታይ ሰላም ዝዘርእ ሰላም ክዓጽ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣለኹም፣ ከመይ ኣለኽን፣ ከመይ ትቕንዩ፣ ከመይ ኣለኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ኣቐድም ኣቢለ ፖስት ገይረ ዘለኹ ምስጋና ምስጋና ንዝግብኦም ሰራሕቲ ቅያ ስጡም መሳርዕ መንእሰያት እስራኤል ኣብ ዝብል እዩ ኣርእስትና ክኸውን። ምናልባት ኩሉ ግዜ ኣብዚ ዝቐነየ ናይ እስራኤል ኩሉ ሰብ ተዛሪቡ፣ ኩሉ ሰብ ወዲኡ፣ ኩሉ ሰብ ከኣ እቲ ድዕጾ ገዝኡ ዓጽዩ፣ ኣነ ግን ኣይተዛረብኩን ቀንየ። ስለምንታይ እየ ዘይተዛረብኩ ከኣ ናይ ምዝራብ ወልፊ እውን ብዙሕ ስለ ዘይብለይ፣ ግን እቲ ቃንዛ፣ እቲ ሕማም፣ እቲ ዓወት ግን ዘይምልከተኒ ኮይነ ኣይኮንኩን። እንታይ ደኣ ኩሉ ሓደ ነገር ብህድኣት ትዕዘቦ እሞ ኣብ መጨረሽኡ ከኣ ሓደ ጭቡጥ ዝኾነ ሓሳብ ምስ ረኸብካ እንታይ ትገብሮ? ንዕኡ ኸኣ ናብ ህዝብኻ ተቕርቦን ምስ ህዝብኻ ኸኣ ኢሂን ምሂን ትበሃለሉ። ስለዚ ቀምሽ ኣደይ ሓንኲልኒ፣ ቀምሽ ኣደይ ሓንኲልካ ዘይኮነ፣ ምናልባት ናይ ነፍሲ ወከፍ ኤርትራዊ ሓበን ምስጋና ዝግብኦም መንእሰያት ኤሪትራ ኣብ እስራኤል ዝቕመጡ እዮም። ኩሉ ማለት ኣብ ወጻኢ ዘለዉ ናይ ግብኦን ማለት ኣይኮነን። ነቲ ቅያ ሰራሒ ኣብ ውሽጢ ናይ 10 ደቂቕ ከምቲ ኣቦታትና ዝፈጸምዎ ቅያ 18 ደቃይቕ፣ ቅያ 10 ደቃይቕ ከኣ ኣብ እስራኤል ስርሒት ተኻይዱ። እዚ ስርሒት እዚ ነፍሲ ወከፍ ኤርትራ ከምቲ ዝተኸታተልናዮ ብውዕዩ፣ ገለ ገለ ግዱሳት ኤርትራውያን ዝሰደድዎ፣ ገለ ከኣ ምእንቲ ወልፎም ኢሎም ዝሰደድዎ ቪድዮታት ስለ ዝተኸታተልናዮ ማለት እዩ። ምናልባት ሎሚ ምሸት መደብና መደብ ደቂ ሓደ ልቢ፣ ሕጂ እቲ ምስጋና እንታይ ማለት እዩ? ምስጋና ንመን ኢኻ ትግብኦ? ምስጋና ንዝግብኦ ኢኻ ምስጋና ተመስግኖ። ሓበን ንመን እዩ? ነቶም ሕቡናት እዩ። ቅያ ንመን እዩ ዝግባእ? ነቶም ቅያ ዝሰርሑ እዩ። ብዘይ ቀልዓለም ምናልባት መንእሰያት ኤሪትራ ትማሊ ብእዝነይ ዝሰማዕክዎ እንተዘይኮይነ ብዓይነይ ርእየ ዘይፈልጥ ቅያ ትማሊ ርእየ ኣነ። ኣብ 1890 ወይ ከዓ ቅድሚኡ ዝነበረ ናይ በዓል ኣቦታትና ራእሲ ወልደሚካኤል ብሴፍ በጉራዴ ዝበሃል ኣነ ብእዝነይ ሰሚዐ። ኣብ ህይወተይ ዘረኣየኒ ግን ትማሊ ኣብ ኤሪትራውያን ከዓ ብኣካል ርእየዮ። ዕድመ እንተሂብካ መቸም ከምዚ ወዲ ገብሩ ዝብሎ ንኹሉ ኩሉ ስንቂ ዓርከብኩሉ እዩ። ንሕና መንደላይ ኢልና ንምካሕ ጸኒሕና። መንደላይ መድፍዕ ሒዙ ካላሽን ሒዙ ኣብ ርእሲ ታንኪ ሓዊ እንዳተናኸሰት ከላ ኣብኡ ንሱ ኸኣ ድድይብ እዩ። ትማሊ ኸኣ ካብኡ ግንን ድበለ ካብኡ ሕልፍ ድበለ ቅያ ኸኣ ትማሊ ርኢና። ከጋንን ኢለ ኣይኮንኩ ግን ሓቂ እዩ። ኣብዚ 21 ክፍለ ዘመን ጥዑም እናበላዕና ጽቡቕ እናተኸደና ከምዚ ዓይነት ቅያ ክሰርሕ እዩ ዝኽእል እንድልከ ንኣነ ሄኖግ ኣይሰርሖን እየ። ኩሉ ሰብ ከኣ ከም ዘይሰርሖ እየ ዝፈልጥ። ብፍላይ ኣብዚ ምዕራብ ኣብ ኤውሮጳን ኣሜሪካን ዘለና ነዚ ቅያ እዚ ዝሰርሕ ሰብ የለን። ከምዚ ዓይነት ቅያ ዝሰርሑ ግን ፍሉያት ምዑታት ትማሊ ብዓይነይ ርእየ። ከምዚ ዓይነት ጅግንነት፣ ከምዚ ዓይነት ውዳበ ኣብ ወታደራዊ እንተዘይኮይኑ ከምዚ ኸማይ ከምዚ ኸማኹም ሲቪላዊ ህይወቱ እናመሓደረ ከምዚ ዓይነት ውዳቤን ከምዚ ዓይነት ቅልጣፈ ዘለዎ ቅያ ንፍጽም ግን ምናልባት ብታሪኽ ኣንቢብና ኢና። ቅያ 18 ደቂቕ፣ ትማሊ ኸኣ ቅያ 10 ደቂቕ ተገይሩ። ኣብ ውሽጢ 10 ደቂቕ ዘይመልእ ቅያ ትማሊ ንፖሊስ እስራኤል ዝህደመ ፍሉያት ሓይልታት ግን መጺኦም ረዳት። ን5 ዓመት መሰሎም ተገፊፎም ክሕመዩ ክጽረፉ ዝጸንሑ፣ ኣብ ልዕሊ ብጾቶምን ኣሕዋቶምን ንእሽተይ ውራይ እሞ ግበር፣ ፈታዊኻን ጸላኢኻን ክትፈልጥ ዝብሎ ምስላ ኣቦታትና ኣሎ። ከምዚ ዓይነት ውዳቤታት ትማሊ ፍሉያት ብጾትና ግን ሰሪሖሞ ነዚ ቅያ እዚ። ምናልባት እንተሪኢኹሞ እቲ ቅያ በዓል ጎዘሞ፣ በዓል ሴፍ፣ በዓል በትሪ፣ በዓል ጉራዴ እዩ ነይሩ። እቲ ተኣኪቡ ዝነበረ መንእሰይና ኸ እንታይ እዩ ገይሩ? ብረት ከይትሕዝ፣ በላሕቲ ነገር ከይትሕዝ፣ ሓደ ነገር ሰብ ድሃርም ደም ደውፅእ ከይትሕዝ ተባሂሉ ብትእዛዝ ከኣ ብለይቲ ነፍሲ ወከፍ ኤርትራዊ ብወሳብ ደብዳበ ተላኢኽዎ። ሕጂ ከምዚ ኢልካ ምልኣኽካ ጽቡቕ፣ ንዕኦም ዝተዳለወ ድሕነት ከ ነይሩ ዶ እንተልካ? ዜሮ። በየንዳ እዮም እሞ እዚ ኩሉ ቅያታት ተሰሪሑ? እታ ኩሉ ግዜ ዝምክሓላ ማህፀን ኤርትራዊት ኣደ ዘፍረየቶ መንእሰይ እዩ። እዚ መንእሰይ እዚ ኩሉ ግዜ ንሕና ምናልባት መንግስትና ኩሉ ግዜ ከምርርዎ ንሰምዕ፣ ንሕና ኸኣ ነመስግኖ። ስለምንታይ የምርዎ? ስለምንታይ የመስግንዎ? ነመስግኖ ኸኣ ነናትና ርእይቶ ኣለና። ከምዚ ዓይነት ትማሊ ቅያ ዝተሰርሐ ወተሃደራዊ ስልጠና ዝወሰደ፣ ወተሃደራዊ ቅዲ ዘለዎ፣ ሓያል ስነ ኣእምሮኣዊ ኣቋማ ኣብ ኣእምሮኡ ዝተሃነጸ መንእሰይ እዩ ዝሰርሖ እምበር፣ ተኣኪብካ በዓል ኣፍራስ፣ በዓል ጎዞሞ ኣይኮነን ነዚ ቅያ እዚ ዝሰርሖ። እቶም ጎዞሞ ዝሓዙ ምናልባት ኩሉ ግዜ እንታይ እዮም ዝብሉ ኣብ ወታደራዊ ናትና ንጸላኢ ብጥይትን ብብረትን፣ ትማሊ ኸኣ ብጎዞሞኦም ክሳዶም ድህረሙ፣ ብደንጎሎኦም ርእሶም ድህረሙ ኸኣ ትማሊ ርኢና። ሕጂ ምናልባት ሕጂ ኣነ ብዙሕ ነገር ምንጭታት ክዛረብ ኢለ ኣይኮንኩን። ከምዚ ዓይነት ምስጋና ዝግብኦም ግን ነዞም ቅያ ኣብ ውሽጢ 10 ደቂቕ ዘይመልእ ቅያ ዝሰርሑ መንእሰያትና ከመስግኖምን ብኦኦም ስለ ዝተሓበንኩ እየ ሎም ምሸት ነዚ ቻነል ናዝናተይ ከፊተ። ብዙሕ ዝዛረቦ ነገር የብለይን፣ ብዙሕ ነገር ከኣ ድብሎ የብለይን። ነቲ ክብሎ ዝግባእ ግን ምናልባት ነዞም ኣቦታትና፣ ነዘን ኣዴታትና፣ ነዘን ኣሕዋትና፣ ነዞም መንእሰያት ከምዚ ከማይ መሳተይ ከኣ ከመስግን ኢለ እየ መጽየ። ምስጋና ስለ ዝግብኦም ንመን እዮም? ነቶም ምስጋና ዝግብኦም ነቲ ሰራሕቲ ቅያ፣ ናይ ኣቦታቶም ቅያ 18 ደቂቕ፣ ካብኡ ድማ 8 ደቂቕ ኣጉዲሎም ቅያ 10 ደቂቕ ዝሰርሑ መንእሰያትና ኣብ እስራኤል ትማሊ ዝፈጸምዎ ቅያታት እየ ገለ ክብለኩም ኢለ መጽየ። ኩላና ርኢና ኢና እቲ ቪድዮ። ነናትና ትንተና ክንበሉ ኸኣ ተፈጥራዊ ባህሪ እዩ። ብናይ ሄኖክ ትንተና ግን ኣነ ብእዝነይ እምበር ብዓይነይ ርእየ ዘይፈልጥ ብሴፍ ብጉራዴ ናይ በዓል ኣቦታትና ራእሲ ወልደሚካኤል ከመይ ይገብሩ ነይሮም ኢለ ብዛዕባኡ ሓስብ። ብሴፍ ብጉራዴ ዶ ስቕ ኢልካ ጸላኢኻ ይሰዓር እዩ? እወ ብርግጽ ትማሊ ርኢና። መንእሰያትና ምናልባት ኩሉ ግዜ እንታይ እብለኩም፣ ንሕና እዛ ማህፀን ኤርትራዊት ኣደ በጀካ ጅግና ኣንበሳ ውኻርያ ወሊዳ ኣይትፈልጥን እያ። እወ ብርግጽ መርሓ ግን ኣድልዮ እዩ። መርሓ ነይርዎም ድዩ ኣይነበሮን ኣብኡ ኣትየ ክትንትን ኣይደልን እየ ኣነ። ኣብ ርእሲኦም ማህሰይቲ ብመሪሕነት ዝወረዶም ነይሩ ድዩ ኣይነበሮን ኣብኡ እውን ክትንትን ኣይደልን እየ። ዝምልከተኒ እምበር ዘይምልከተኒ ብዙሕ ክዛረብ ስለ ዘይደሊ ኣነ። ምናልባት ግን ኩሉ ግዜ እዞም መንእሰያትና እንድሕር ርኢኹሞም ገለ ቀይሕ ዝተኸድኑ፣ ገለ ጻዕዳ ዝተኸድኑ፣ ገለ ብጫ ዝተኸድኑ እዮም። ኣነ ዕድለኛ ኮይነ ገለ ከይተጀመረ ከሎ ብንግሆ ኮንታክት ነይርኒ ምስኦም። ክኸፍሉ ተባሂሎም ኣብቲ መእከቢኦም ተኣኪቦም። ምናልባት ንሕና ከም ኣወዳድባ ናትና፣ ናቶም ኣወዳድባ ክህልዎም ይኽእል እዩ፣ ናትና ኣወዳድባ እውን ክህልወና ይኽእል እዩ፣ ናትና ኣበሃህላ ክህልዎም ይኽእል እዩ። ኣብቲ ውራይካ፣ ኣብቲ ፌስታኻ ትሕልወሉ ድፋዕኻ ደኣ እምበር ኣብ ካልእ ድፋዕ ኾንካ ካልእ ድፋዕ ኣይስራሕን እዩ። ምናልባት ግን እታ ማህፀን ኤርትራዊት ኣደ ካልእ ድፋዕ ዝሰርሑ ከዓ ብፆት ጸኒሖም። ሰብ ደድልየቱ ክዛረብ ይኽእል እዩ፣ ደድናቱ ክምድር ይኽእል እዩ። ቅድሚ 5 ዓመት፣ 6 ዓመት ዝወረዶም መረረ ርኢና ኢና ኩሉ ግዜ፣ ምናልባት ነዞም ብጾትና። እዚ ኩሉ እዚ ከይኣክል ግን ብዓቕልን ብትዕግስትን ኮይኖም ግን ትማሊ ኣብቲ ጸቢብ ግዜ ግን ረኣኹማ እታ ማህፀን ኤርትራዊት ኣደ። ክልተ ዝተባእሱ ኣዕሩኽ ኣብ ታንኪ ድይቡ ኣብ ኤርትራ። መዓስ? ኣብቲ ጸላኢ ክመጽእ ከሎ ኣብ ታንኪ ወሪዶም እዮም ሰላም ዝበሃሉ። ክልተ ዝተፈላለዩ መንእሰያት ከኣ ትማሊ ርኢናዮም ኢና። ኣብታ ናይ መወዳእታ ብጉራዴ ንጸላኢኦም ጠጠው ክብሉ ኣብ ቅድሚኡ ከኣ ግድነት ኮይኑ። ከምዚ ትማሊ ዘጋጠመ ጅግንነት ብእዝነይ እምበር ብዓይነይ ርእየ ኣይፈልጥን እየ። ኣብ ወታደራዊ ዝፍጸም ቅያ ቀሊል እዩ። መድፍዕ ኣሎ፣ መድፍዕ ኣለካ፣ ብሬን ኣሎ፣ ብሬን ኣለካ፣ ካላሽን ኣለካ፣ ካላሽን ኣለዎ። እዚ ቀሊል እዩ። ትማሊ ከምዚ ዝተሰርሐ ቅያታት ግን ኣብ ህይወተይ ምሉእ ብእዝነይ እምበር ብዓይነይ ርእየ ዘይፈልጥ ቅያ ግን ትማሊ ርእየ። ግን ከመይ እዩ ውዳቤኦም እዞም መንእሰያትና? ብውዳቤ ኩሉ ግዜ ሄኖክ ትነቕፈና ኢኻ። ኩሉ ግዜ ብፍላይ ዋላ ቤት ጽሕፈት ይኹኑ፣ ዋላ ኣባላት ወደብቲ ይኹኑ፣ ኩሉ ግዜ ኣይተመስግንን ኢኻ ዝብል ነቐፌታ መጸኒ ንዓይ። ዋላ ብጽሕፈት ይኹን ዋላ ብኣፎም። ኣመስጊነ ኣይፈልጥን እየ፣ ርእየ ስለ ዘይፈልጥ ኢኻ። ኣድኒቐ ኣይፈልጥን እየ፣ ዝድነቕ ታሪኽ ርእየ ስለ ዘይፈልጥ እየ። ከምዚ ናይ ትማሊ ናይ እስራኤል እንተ ዝርኢ ነይረ፣ ከምኡ ምበልኩ ኢልኩም ትሓስቡ? ኣይምበልኩን። ሰሚዐ ነይረ እንተ ዝኾን ከምኡ ምበልኩ? ኣይምበልኩን። ርእየ ስለ ዘይፈልጥ ኣብ ዕድመይ ምሉእ ግን ንዓይ ዘሐበነንን ዘሐጎሰንን ውዳቤታት ትማሊ ኣብ እስራኤል ነይሩ። እዚ ውዳቤ እዚ መዓስ ኢኻ ትፈልጦ እንተ ኢልካኒ፣ እዚ ውዳቤ እዚ ኣነ ኣቐዲመ እየ ዝፈልጦ። ቅድሚ 5 ዓመት፣ 6 ዓመት ነፍሲ ወከፍ ኣነ ፈልጦ እየ። ጉድለቱ ፈልጦ፣ ኣወንትኡ ፈልጦ፣ ጸገሞም ፈልጦ፣ ሽግሮም ፈልጦ፣ እንታይ ሽግሮም፣ እንታይ ጸገሞም ኣነ ክዛረብ ኣይደልን እየ ብዚ። ሽግራት ኣብ መንእሰያትና ግን፣ ኣብ ርእሲ መንእሰያትና ዝወርድ ሽግር ብውሽጢ ገዛኻ እምበር ብደጌኻ ጥራሕ ኣይኮነን። ንዓኻ ዝጓስየካ ንፉዕ ጓሳ እንተለካ ትዕወት፣ ሕማቕ ጓሳ እንተለካ ኸኣ ደም ትወጽእ ኣብ ርእስኻ። ሕማቕ ጓሳ ዘለዋ ኣደ ኤርትራ ትህረም፣ ሕማቕ ጓሳ ዘለዋ ኸኣ ኣብ ገጻ ትጽፋዕ። ንፉዕ ጓሳ ዘለዋ ላም በትሪ ጌርካ ኣይትሃርማን ኢኻን፣ ዕምርኻ እንተሓጺሩ ጥራይ። ኣነ ወዲ መታሕት እየ። ናይ ንፉዕ ጓሳ ላም እንተሃሪምካ የለኻን። ዕምርኻ ድያ ሓጺራ ኮይና? ንፉዕ ጓሳ ዘለዋ ኣደ፣ ንፉዕ ጓሳ ዘለዎ መንእሰይ ኣይኮነን ዶ ክትሃርሞ በቲ ጥቓ ኣይትሓልፍን ኢኻን። እዚ ታሪኽ ኤርትራ እዩ። ኣብ ንደቂ ሰባት ዘይኮነ ዝብለኩም ዘለኹ፣ ዋላ ኣብ እንስሳ እየ ዝብለኩም ዘለኹ። ንፉዕ ጓሳ ዘለዋ ላም ኣይትዓብርን እያን። ንፉዕ ጓሳ ዘለዋ ሰብ ከኣ ምጽእ ኢሉ ዝኾነ ሰብ ከኣ ከፍጥጠላ ኣይክእልን እዩ። እዛ በትሪ ጌርካ ትሃርማ ዕምርኻ ሓጺራ ጥራይ። ንፉዕ ጓሳ እንተ ዘይብላ እታ ላም ብጥሜት ትመውት፣ ዝብኢ በልዓ፣ ወኻርያ ከኣ ትበልዓ ነታ ጤል። ነታ ላም ከኣ ዝብኢ በልዓ፣ ዓቢራ ከኣ ትመውት። ስለዚ ንፉዕ ጓሳ ክህልዋ ዕድል እዩ። ንፉዕ ጓሳ እንተ ዘየጽኒሕዋ ግን ኣደዳ ናይ ክሳራ፣ ናይ ኩሉ ግዜ ናይ ዓባር፣ ናይ ስቕ ኢልካ ድሃርሙ፣ ኣሓ ረጊጸናልና ኢሎም ድሃርሙ፣ መዳጉል ኣቴናና ኢሎም ድሃርሙ፣ ናታ ኣደዳ ትኸውን እዛ ላም እዚኣ። ኩሉ ግዜ ኣነ ንምንታይ ደይ መስግን እንተልኩምኒ ንወደብቲ ኣካላት ከኣ ከምዚ ዓይነት ውዳበ ርእየ ስለ ዘይፈልጥ እየ፣ ኣጋጢሙኒ እውን ስለ ዘይፈልጥ። ዕንቅፋት ኣብ ርእሲ ዕንቅፋት፣ ጸገም ኣብ ርእሲ ጸገም። ሽዑ ኣቦ ኤርትራ ተሃሪሙ፣ ኣደ ኤርትራ ከኣ ተሃሪማ፣ ቆልዓ ከኣ ተሃሪማ። ድሕሪ ሕጂ ናብዚ ፌስታ እዚ እንታይ ክንገብር ክንከይድ? ትማሊ ከምዚ ገይሮምና ከም ትብል ከኣ ነታ ቆልዓ ትገብር። ንሕጂ እንታይ እዚ? ካብ ንፉዕ ጓሳ ዝጎደለ ጉድለታት እዩ እምበር፣ ነደ ኤርትራዊት ኣብዚ ዝጥንቅፋ ፍጡር ኣብ ቀርኒ ኣፍሪቃ ይኹን ኣብ ዓለም የለን። ኣነ ይምካሕ እየ፣ ክምካሕ ከለኹ ግን ብታሪኸይን ብታሪኽ ህዝበይን እየ ዝምካሕ። ብባዕዲ ተገዚአ ኢሉ ብቋንቋኡ እምበር ብቋንቋ ካልእ ዘይዛረብ ህዝቢ እየ ዝዛረብ ዘለኹ። ብባህሉ እምበር ብካልእ፣ ብባህሊ ናይቲ ባዕዲ ዘይምራሕ ህዝቢ እየ ዝብል ዘለኹ። ብሴፍ ብጉራዴ ጸጊብኩ ዶ ወኻርያ ዓዲ ሰግዶ ሕምቶ፣ እወ ጸጊበ። መን ዝሓረዶ? ጉሚዳ ዝሓረዶ፣ እዚ እየ ዝፈልጥ ኣነ። ንሕና ፍሉያት ሓይልታት ንብል፣ 5/25 ንብል፣ ሃጥር ዝኾነ መንግስቲ ኣለና፣ ሃጥር ዝኾነ መራሒ ስለ ዘለና ኢና ከምኡ ንብል። ሃጥር መራሒ ዘይብለን ኩለን ኣፍሪቃ ይኹና ኣብ ምዕራባውያን ህዝቢ ኣለወን። ንህዝቢ ዝጥርንፈን እንተሎ ጥራሕ እየን ንፉዓት ዝኾና እተን ህዝቢ። ህዝቢ ዘይህረሙ ዘይጽረፉ መዓስ እዮም? ንፉዕ ጓሳ ምስ ዝህልዎም እዩ። መንግስትና ምስጋና ይግብኦ። ብዙሓት ጓሶት ሰዲድልና። ገሊኦም ንፉዓት፣ ገሊኦም ሕማቓት፣ ገሊኦም ልሙሳት፣ ገሊኦም ከኣ ጀጋኑ ሰዲድልና። እተን ንፉዕ ጓሳ ዝበጽሐን ነፊዐን ይነብራ ኣለዋ። እተን ሕማቕ ጓሳ ዝበጽሐን ከኣ ተሓሚሰን ይነብራ ኣለዋ። ስለዚ ዕድል እዩ፣ ዕጫኻ ኢኻ ተልዕል። እቲ መንግስትና ግን ጓሶት ሰዲድልና እዩ። ጓሳ ማለት ጥሪቱ ዝብኢ ከይብላዓ ከይዓብራ ለይትን ቀትርን ከይደቀሰ ዝሓድር እዩ። ኣብ ናይ ንዓና ዝጓሱና ጓሶት ዝሰደደልና መሪሕነት ህዝባዊ ግንባር ከኣ ገሊኦም ንፉዓት ከምቲ ዝበልኩኹም ክደግመልኩም እየ፣ ገሊኦም ከኣ ሕማቓት፣ ገሊኦም ዕሱባት፣ ገሊኦም ከኣ ሃሱሳት፣ ገሊኦም ከኣ ደርሆ ጻሕቲራ ትረኽቦ ኣብ ዘይከውን ሓሸውየ ተጸሚዶም ዝነብሩ ከኣ ንረክብ ኢና። እዚ ናይ ትማሊ መንእሰይ ዝነበረ ግን ብገዛእ ቅልጽሙ፣ ብገዛእ ብልሑ፣ ብገዛእ ጅግንነቱ ዝመስረቶ ውዳቤ ትማሊ ንዓለም ከዛርብን ንዓይ ከኣ ከድንቕን ዝገበረኒ። ጓሳ ነይርዎ እንተዝኸውን ከ? ጓሳ ነይርዎ እንተዝኸውን እሞ ጭሩኻ ኣይትሓልፍን እያ ብቕድሚኡ። ንፉዕ ጓሳ ነይሩ እንተዝኸውን ወብ ጭሩ እሞ ኣይትሓልፍን እያ ብቕድሚኡ። ብዘይ ጓሳ ዝሰብሓሓ ኸ? እወ፣ ለይቲ ተሲአን ኣበይ ኸዳ? ኣብቲ ንዐአን ዝጥዕመን ኸዳ። ሕማቕ እንድሕር ደቃሲ ኮይኑ ባዕላተን ኸዳ። ዝብኢ ክበልዐን ይኽእል እዩ፣ ዝብኢ ከትርፈለን ይኽእል እዩ። ብናተን ስልቲ ግን ክበልዓ ይኸዳ ኣብቲ ሳዕሪ ዘለዎ። ገሊአን ሽዕኡ በቲ ዝገበርኦ እንተበሊዕለን ዝብኢ ጽቡቕ፣ እንተዘይበሊዐን ከኣ ሰቢሐን ይነብራ። ከምዚ እየን ዝገብራ እተን ንፉዓት ኣሓ። ትማሊ ኸኣ ንፉዕ ህዝቢ ኤርትራ፣ ንፉዕ መንእሰይ ኤርትራ ኸኣ ትማሊ ርኢና። ድፋዕኻ ዓዲ ሃገር ከፍርስዎ፣ ንስኻ ኸኣ ኣብ ካልእ ቁንቁኛኻ ትዛረብ። መንእሰይ ኣብ ካንሸሎ ትዓጹ፣ ገዛኻ ኸኣ ብመነኪኖ ኸኣ ይፈርስ። እዚ ጉስነት ድዩ ኣይጉስነትን እዩ? ነቲ ዝምልከቶ ኣካል እየ ዝገድፎ ኣነ። መንፍዓት ድዩ ሕመቕ? ነቲ ዝገድፎ ኣካል እየ ዝምስገን። ካብዚ ወጻኢ ባዕሉ ዝውደብ፣ ባዕሉ ዝምራሕ፣ ባዕሉ ዝመርሕ ሓያል መሪሕነት ህዝባዊ ግንባር ኣብ ነፍሲ ወከፍ ኤርትራ ሓያል ስነ ኣእምሮኣዊ ኣቋማ ኣስኒቑ፣ ኣዕጢቑ፣ ፋሕ ደበሎ መንእሰይ ኤርትራ ወይ ከኣ ዝርው ኢሉ ዘሎ ኣብዛ ዓለም መንእሰይ ኤርትራ ከኣ ሳላ እቲ ክነመስግኖ ዝግብኣና መሪሕነትና መሪሕነት ህዝባዊ ግንባር እዩ። ነፍሲ ወከፍ ኤርትራ ክስደድ ከሎ ሓያል ስነ ኣእምሮኣዊ ኣቋማ ከይዓጠቐ ኣይወጽእን እዩ ካብቲ ዓዱ። ኩላህና ሃገራዊ ኣገልግሎት ከይድና፣ ኩላህና ሃገራዊ ኣገልግሎት ከይድና። ሃገራዊ ኣገልግሎት ክንከይድ ቅድም ንሕና እንታይ ኢና ንምሃር? መጀመርያ ሓያል ስነ ኣእምሮኣዊ ኣቋማ ኢና ንምሃር። ሓያል ስነ ኣእምሮኣዊ ኣቋማ፣ ጸላኢኻ መዓስ መጽእ፣ ንጸላኢኻ ብምንታይ ተጥቅዖ፣ ንስኻ ዲስፕሊን፣ ንስኻ ወተሃደራዊ፣ ንስኻ ፖለቲካዊ፣ ኩሉ ምስ ቀሰምካ ኢኻ ኣብ ኲናት ትኸይድ። እምበር ብረት ኣልዕል ኣቢልካስ ናብ ጸላኢኻ ኪድ ኣይብለካን እዩ። ምኽንያቱ መምህር ሻዕብያ ከምኡ ይገብርን እዩ። ካልኦት ክገብሩ ይኽእሉ እዮም። መምሃራን ሻዕብያ ግን ከምኡ ይገብሩን እዮም። ስለዚ ንሕና ኩሉ ግዜ እዚ ትማሊ ዝረኣናዮ ቅያታት ግን ካብ 5 ዓመት 6 ዓመት ኣብ ልዕሊኦም ዘይተኣደነ ግፍዒ ዝወረዶም፣ ዘይተኣደነ ግፍዒ፣ ዘይተኣደነ ናይ ካልእ ጉሩብ ኢኹም ተባሂሎም፣ ናይ ካልእ ዓሌት ኢኹም ተባሂሎም ኣብዚ ኣኼባ እዚ ትማሊ ትማሊ ዝመጸኒ ደብዳበ ኣሎ። ኣብዚ ኣኼባ እዚ ሓቢርና ምስ ብጾትና ምስ ኣሕዋትና ክንውዕል ኢና ኢልካ ንጓሳ ትሰደሉ እሞ እቲ ጓሳ ኸኣ መልሲ ከብጥራጦም ተትስሕቕ እንታይ ምጸላእኹም? ነዚ ኩሉ ትማሊ ኣብኡ ዝወዓለ ተኣሲሩ ግን እንተ ብፍኒስትራ መሊቑ ድዩ እንተ ብኻርሸሊ ዘሊሉ ድዩ ኣብቲ ከድሕነሉ ዝግባእ ንድፍዑ ክብርታቱ ነተን ኣብኡ ዝገደፈን ሓደ ክልተ ከርክብ ከኣ ዝሓዝካ ሒዝካ ርክብ ነይሩ። ካራ ዝሓዙ፣ በላሕቲ ነገር ዝሓዙ ኣብ መገዲ ርኢና ኢና። ርኢኹሞም ዶ ቀይሕ ዝተኸድኑ? እንታይ እዮም ገይሮም? ኣብ ራእሲ ወልደ ሚካኤል እምበር ኣብ ዕምረይ ሙሉእ ርእየን ሰሚዐን ዘይፈልጥ ነቲ ካራ ዝሓዘስ ጠኒንካ ምእታው ነይሩ። ብበትሮም ሃርምዎም፣ ብደንጎሎም ሃርምዎም፣ ብበላሕቲ ነገር ከዓ በሊሕ ነገር ድርቢሎም ነይሮም። ኣበይ ድውዓል እዮም? ተኣሲሮም ውዒሎም፣ ተዓፅዮም ውዒሎም። መን ዓፅዎም? እሱ ንዝምልከቶ ኣካል እዩ ትገድፉ። ሕጂ ነቲ ዝነበረ ኩነታት ዝቐየረ ግን ሓደ ሓይሊ ነይሩ። እዚ ሓይሊ እዚ ከዓ ዝምልከቶ ኣካል ጥራሕ እዩ ዝፈልጦ። ምኽንያቱ ኤርትራዊ መዓስ እዩ ዝፍለጥ እንተ ኢልኩምኒ፣ ኣብቲ ጽንኩር ኩነታት እዩ ኤርትራዊ ኤርትራዊ ምዃኑ ዝፍለጥ። ብጾቶም ኣሕዋቶም እዚ ኣደራዕ እዚ ክወርዶም ምዃኑ፣ እዚ ማህሰይቲ እዚ ክወርዶም ምዃኑ ዝፈልጡ ግን ኮፍ ኢሎም ንዕኦም ዝሕልዉ ነይሮም። ኣበይ? ኣብ ድፋዕ ኮይኖም። ኣብ ድፋዕ ኮይኖም ነዚኦም ክሕልዉ 8 ሰዓት ክብልኹም ሰብ 8 ሰዓት ኮፍ በል ንዓ ምሳይ ዕልል ኢልካዮ ዘይዕልልሲ 8 ሰዓት ግን ኣብ ጉድጓድ ተቐቢሮም ዝሕልዉ ነይሮም። እዚ ኩነታት እዚ ከም ዝመጽእ ግን ካበይ ኣምጺኦሞ? ሓያል ስነ ኣእምሮኣዊ ኣቋማ ነፍሲ ወከፍ ኤርትራዊ ስለ ዝዓጠቐ እዩ። ተመክሮ እውን ስለ ዝነበሮም፣ ኣብ ልዕሊኦም ብዙሕ ማህሰይቲ ስለ ዝወረዶም፣ ብጓሶቶም ዘይተኣደነ ማህሰይቲ ስለ ዝወረዶም፣ ሕጂ እንታይ ክገብሩ ኣለዎም? ባዕሎም ክጓሰዩ መሪጾም። ነቶም ባዕሎም ዝጓሰዩ ጀጋኑ፣ ነቶም ባዕሎም ዝጓሰያ ጀጋኑ ኸኣ ኣብ ክንዲ ምሕጋዘን፣ ኣብ ክንዲ ሞራል ምሃበን፣ ንስኹም ያዕ ሕራይ፣ መን ዳዩ ነዚ ኩነታት እዚ ትማሊ ቀይርዎ? ኣብ ረብሓ ኤርትራዊት ኣደ፣ ኣብ ረብሓ ኤርትራዊ ኣቦ፣ ኣብቲ ውዕሎ ናይ መንደላይ ቅያ ስጡም መስርዕ ዝገበረ ታሪኽ ደኣ መን እዩ እንድሕር እቲ ተገፊዑ ዝጸንሐ፣ እቲ ናይ ሓደ ዓዲ ኢኹም፣ ናይ ሓደ ኣውራጃ ኢኹም፣ ናይ ሓደ ጉጅለ ኢኹም ተባሂሉ ብግፍዒ ክሳቐ ዝጸንሐ ቅያ ስጡም መስርዕ መንእሰይ ኤርትራ እዩ። ነዚ ከምዚ ዝገብር መንእሰይሲ እንታይ ኢልኩም ክተመስግንዎ ይግባኣኩም? እንታይ ኢለ ክነመስግኖ ይግባእ? ኣነ የብለይን ዓቕሚ ከመስግን። ናይ ነፍሲ ወከፍ ኤርትራዊ ከምዚ ዓይነት ፍጻሜ ተፈጺሙ ይፈልጥ ድዩ? እወ፣ ንመንደላይ ተፈጺምዎ። ተንቤን ዓድዋ ከይዱ፣ ተንቤን ዓድዋ ከይዱ። ነዚ ኩሉ ፍጻሜ ግን ብረት ነይርዎም፣ ብረት ከኣ ነይርዎ። ድፋዕ ነይርዎም፣ ድፋዕ ከኣ ነይርዎም ንበሎም። ድፋዕ ዘይብሎም፣ እዚ ኩሉ ሽግር መከራ ዝወረዶም ብጾትና ኣሕዋትና ግን ምናልባት ንራእይ ዘገርም፣ ንሰማዒ ዘደንጹ፣ ንጅግንነት ኤርትራዊ ከኣ መሊሱ ዘስጥምን መሊሱ ሞራልን ፍናንን ዝህብን ነይሩ ትማሊ። ዛትስ ዋይ ኣነ ዓቕሊ ገይረ ንኹሉ ክዕዘቦ ዝቐነኹ። ነዚ ኩሉ ዝተዓዘቦ እሞ ነቲ ሰናይ ሰዓቦ። ነዞም ሰናያት ኣሕዋትና ኸ ንስዕቦም ዶ? ነመስግኖም ዶ? እዚ ጥራሕ መዓስ ኮይኖሞ ነዚኦም ዝግብኦም? እታ ኣደ ሓደ ሓደ፣ እታ ኣደ 10 10 ዝኸፈለት ኤርትራ ነዚኦም ወሊዳ እያ ተሓቢና ትነብር። ውላዳ እንተተሰደድ እዩ ትሕበን፣ ውላዳ ኣብ ሃገር እንተሎ ትሕበን፣ ውላዳ ኣብ ግንባር እንተሎ ትሕበን፣ ውላዳ ኣብ ሕቑፋ እንተሎ ትሕበን። ማህፀን ኤርትራዊት ኣደ ዝበሃል ትማሊ ዝረኣናዮ እዩ። ብባዕዲ ዘይግዛእ፣ ንባዕዲ ክሳዱ ኣሕሊፉ ዘይህብ፣ ንባዕዲ ኸኣ ሓዉ እናተሃርመ ኣብ እሳት ነበልባል ከም ናይ ኣቦና ራእሲ ወልደሚካኤል እናደበሉ ንሞት ዝኣተዉ ትማሊ ርኢና። ትማሊ ርኢና፣ ብዓይንና ርኢና። ነዚ ኩነታት እዚ ዝቐየረ ሓይሊ እንተነይሩ፣ ነቲ 8 ሰዓት ኣብ ድፋዕ ዝነበረ እዩ። እቶም ተዓጽዮም ዝወዓሉ ኸ ርኢኹሞም ዶ? ከም ናይ ራእሲ ወልደሚካኤል እናደበሉ እያቶም። እንታይ ነይርዎም ኣብ ኢዶም? ወላ ሓንቲ ነገር ከይትሕዙ ስለ ዝተባህሉ፣ ወላ ሓንቲ ነገር ዝሓዝዎ ኸ ኣይነበሮም። እንድሕር ትሪእዎም ኮንኩም፣ በቲ ዝደርበይሎም ኣልዒሎም ድርብዩ። በቲ ዝሃረሞም ኣልዒሎም ሃርሙ። እዚኣ ነይራ እታ ቅያ ትማሊ ተዓጽያ ዝወዓለት፣ ነዚ ኩሉ ጅግንነት ኣብ ልዕሊኣ ደም ክፈስስ፣ ኣብ ልዕሊኣ ጸገም ክወርድ ዝተገብረ መንእሰይ። ግን ማህፀን ኤርትራዊት ኣደ ዝተገብረ እንተተገብረ፣ ሽርሕን ጉርሕን ኣብ ልዕሊኣ እንተተፈጸመ፣ ደኒና ትበኪ ዶ መስለኩም? ኣለዋ ንዓ ኢሉ ዝተወልደ፣ ኣለዋ ኩሉ ግዜ ንዓ ኢሉ ዝተጠንሰ፣ ብዘይ ቀልዓለም ከያ ድምክሓሉ ማህፀን ኤርትራዊት ኣደ። ነዛ ሃገር እዚኣ ኢሉ ዝተጠንሰ ኣሎ፣ ነዛ ሃገር እዚኣ ኢሉ ዝተወልደ ኣሎ። ንዓኣ ኢሎም ዝተጠንሱ፣ ንዓኣ ኢሎም ዝተወልዱ ግን ኣብቲ ሰብ ክኣምኖ ዘይክእል 8 ሰዓት ኣብ ድብያ ከምዚ ናይ ሰገን ክሳዶም ኣድኒኖም ክጽበዩ ውዒሎም። ኣብ ሲቪላዊ ማሕበራዊ ህይወትና ከምዚ ናተይን ናትኩም እናካየድና፣ በጀካ ኣብ ፍሉያት ሓይልታት ኣብታ ዝነበርኩላ፣ በጀካ ኣብ 5ን 25ን ቅያታት ከምዚ ተፈጺሙ ኣይፈልጥን። ኣብ ሲቪል ሰሚዐ ኣይፈልጥን እየ ኣነ። ኣብ ወታደራውን ሪኤን ሰሚዐን እየ። ፍሉያት ሓይልታት ንብሎም ኩሉ ወታደራዊ ስልጣን ዝወሰዱ ቅያ 5ን 25ን ከኣ ንፈልጥ። ኣብ ወታደራዊ እዮም ዘለዉ እዚኦም። ንመስዋእቲ ኢሎም እዮም ኣብኡ ኮፍ ኢሎም ዘለዉ። ማሕበራዊ ህይወቱ እናመርሐ ከሎ ከምዚ ዓይነት ቅያ ክፍጽም ዝገበረን ተኣምራታዊ ቅያ ዝሰርሐን ግን ትማሊ ብዓይነይ ዝረኣኽዎ ውላድ ምዑት ማህፀን ኤርትራዊት ኣደ እስራኤላዊ መንእሰይ ኣብ እስራኤል ዘሎ መንእሰይ እዩ። ነዞም መንእሰያትና ሞሳ ይግብኦም። ነዞም መንእሰያትና ኸኣ ጅግንነት ዝሰርሑ ሓበን ይግብኦም። ሞሳን ሓበንን ከኣ ንዕኦም ይኹን። እንታይ እዩ ዝምህረካ ናይዚኦም እንተኢልና ግን፣ ዝምህረካ ሓደ ነገር ኣሎ። ንኤርትራዊ ስጋዕ ሕጂ ዓለም ስለ ዘይፈለጠቶ እዩ። ንኤርትራዊ እንተትፈልጦ፣ መዓስ እዩ ድሕይል፣ መዓስ እዩ ድክም እንተትፈልጥ ነይራ፣ ዓለም ቁሩብ ምፈተነት ነይራ። ግን ኣይትፈልጦን እያ ንኤርትራዊ። መዓስ ንሕይል፣ መዓስ ኢና ንደክም፣ ባዕልና ግን ንፈልጦ ንሕና። ሓዊ እናነብዐ፣ ሓዊ እናበኸየት፣ ኢዳው ጣሚሩ ዝርኢ ኤርትራዊ፣ ዋላ ህርም ውዒልካ ህርም ሓዲርካ፣ እስኻ እናተሃረምካ ደቂሱ ዝሓድር ኤርትራዊ ማህፀን ኣይትወልድን እዩ። ኣብ ሓደ ክንጥርነፍ ኣይትጥርነፉን ኢኹም፣ ኣብ ሓደ ክንእከብ ኣይንእከቡን ኢኹም ዝብል ጓሳ እንተሎ፣ ናቶም ጥርናፈ፣ ናቶም ውዳበ ግን ትማሊ ብቕልፅሞም ቅያ ሰሪሖም። ብቕልፅመን ቅያ ሰሪሐን። ተኣምራታዊ ዝኾነ ናይ 1800 ናይ በዓል ራእሲ ወልደሚካኤል እንተዘይኮይኑ፣ ኣብዚ ዘለናዮ ክፍለ ዘመን ዘይተፈጸመ። ኣብ ሳሕል እውን ከምዚ ዘይተፈጸመ ትማሊ ብኣካል ብሴፍ ብጎዞሞ ርኢና። ርኢና ኣይንፈልጥ፣ ሰሚዕና ኣይንፈልጥ ዘይኮና፣ ብእዝንና ሰሚዕና፣ ብዓይንና ግን ትማሊ ርኢና። እዚኣ ኤርትራዊት ኣደ ዝወለደቶ ኣብ እስራኤል ዝቕመጥ መንእሰይ እዩ። ስለዚ ብውዳቤታት ናይዚኦም ትሕበኑ ዶ? ንሕበን እምበር ከመይ ደይ ንሕበን? ትሕጎሱ ዶ? ንሕጎስ እምበር ከመይ ደይ ንሕጎስ? ከምዚ ረኺበን ሪኤን ስለ ዘይፈልጥ ከኣ ኣነ ኩሉ ግዜ ዋላ ኣብ ኣኼባ ደው ኢለ እየ ዝነቅፍ ኣነ። ዋላ ኣብ ኣኼባ ውዳቤታት የለን፣ ውዳቤታት ኣሎ ትብል ኢድካ ኣውፅእ እየ ዝብሎም። ዋላ እዞም ሕጂ ጓሶት ትብሎም ዘለኹም ኣብ ቅድሚኦም ዝዛረብ እየ ኣነ። ኣነ ወዳቢ ኣካል እየ ትብል እስኪ ኢድካ እስኪ ውፅእ። ከም ልምዳዊ መሕረሲ ኣዴታት ናይ ኣብዚ ኤውሮጳ። ወደብቲ ኣካል ናይ ህግደፍ ኣካል ኩሉ መንግስትና ዝኣክል ሰዲዱ ባዶ፣ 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 ባዶ። ባዶ እንተዘይከውን ኤርትራዊት ኣደ ኣብዚ ይትህረምን እያ። ትማሊ እዚ ኩሉ ዝተገብረ ቅያታት ካበይ ዝመጽእ? እዚ ኩሉ ዝተገብረ ዓወታት ግን ዋጋ ዝኸፈልሉ ብጾትናን ኣሕዋትናን ኣለዉ። 8 ዓመት ዘይኮነሲ ዳርጋ ንኽትኣምኑ ዘጸግመካ ነገር ዋጋ ከፊሎም። ምቅዋም ኣብ እስራኤል ጀሚሩ። ምቅዋም ኣብ እስራኤል እዩ ከዓ ክፍጸም፣ ክውዳእ እዩ። ኣብ እስራኤል ካብ ዝመፁ ብሴፍ ብጉራዴ ስጋዕ ሕጂ ኣለዉ። ንልዕሊ 10 ዓመት። ምናልባት ዘይፈለጦ ሰብ፣ ዘይበፅሖ ሰብ፣ እንታይ እዮም እዞም ኣብ እስራኤል ዘለዉ መንእሰያት ከምዚ ዝገብሩ ክብል ይኽእል እዩ። ንህላዌኻን ንድሕነትካን ዝፈታተን ህይወት እንተመፂኡ እንታይ ትገብር? ሰበይትኻ ክሕድገካ እንተመፂኡ፣ ህይወትካ ክሕድገካ እንተመፂኡ እንታይ ኢኻ ትገብር? ክትስየፍ ኢኻ እምበር እንታይ ደኣ እሞ ክትገብር? ኣብ ስራሕ ድወዓለ ህረም፣ ኣብ ቤተክርስትያን ዘሎ ህረም፣ ዲያቆን ህረም፣ ብኻራ ህረም፣ እንታይ ክገብሩ እዮም ዘለዉ መንእሰያት እዚኦም? ነዚ ዝተረድኡ መንእሰያት ግን በላሕቲ፣ ቅድሚ ሕጂ እውን ገሊፀ እየ። ውዳበ ናይዚኦም ሓደ እንተተሃሪሙ ከም ስንኩል ኮፍ ኣቢሎም ኣልይዎ ባዕሎም፣ ንስድርኦም ባዕሎም ይሕግዝዎ። ከምዚ ዓይነት ውዳበ ኣሎ ኢልኩም ትሓስቡ? ነዚኦም ከዓ ደይሽሞም ከዓ የጠምቖም እቲ ጓሳ። እቲ ጓሳ ደይሽሞም የጠምቖም። ደይሽሞም ኣጠሚቑ ደይሽሞም ከዓ ክብልሎም ፍትን። ሓቂ ግን ብለል ድዩ? ንጅግና እኮ ወኻርያ ኣይትብሎን ኢኻ። ንበሊሕ እኮ ጎዲም ኣይትብሎን ኢኻን፣ ወይ ከዓ ሓደ ዘይጠቅመ ሰብ ኣይትብሎን ኢኻን። በላሕቲ እዮም፣ ኣገልጊሎም፣ ተቓሊሶም፣ ሃገር ኣውሒሶም ተሰዲዶም ህይወቶም ክመርሑ። ኩሉ ፍልጠቶም ግን ኣብ ርእሶም ኣሎ። ኩሉ ጅግንነቶም ኣብ ግንግድዖም ኣሎ፣ ኣብ ግንባሮም ከ ኣሎ። ትማሊ ኸኣ ርኢናዮ ኢና። ስለዚ ነዚ ውዳቤታት እዚ ዝሰኣነት ኣደ ትህረም። ነዚ ውዳቤታት ዝሰኣነት ገዝኣ ፈርስ። ነዚ ውዳቤታት ዝሰኣነ ባንዴራኣ ከዓ ይቕደድ። እዚ ተሳኢኑ ከዓ ኢና ኩሉ ግዜ ውዳቤ የለን፣ ውዳቤታትና ክህሉ ኣለዎ፣ ውዳቤታትና ክሕይል ኣለዎ፣ እዚ ንብል ኩሉ ግዜ። ሽዑ እንታይ ይብሉኻ? እዚ ሰብ እዚ እምበር ዶ ተቃዋሚ ኣይኮነን? እቶም ጓሶት እዮም ከምኡ ዝብሉ። እምበር ዶ ሰብ እዚ ጥዑይ እዩ? እንታይ እዩ ዝዛረቦ ዘሎ? እወ ጥዑይ እዩ። ሰብ ክፈትወልካ እንድሕር ደኒንካ ትኸይድ ኮንካ፣ ንዘይ ጅግና ጅግና ተልካ ተጽድፎ ኣለኻ፣ ልቢ ዘይብሉ ኮይኑ እምበር። ሎሚ ግን እንታይ ትንእዶ ተጣቕዖ ንሰብ ሸለው ተብሎ ብገደል። ከምኡ ኣእምሮኦም ፍኹስ ዝበሉ መሊኦም ኣለዉ። ጓሶት መሊኦም። ጅግና ጥራሕ በሎም ሕጎሱ። ኣየናን እንተልካያ ሰብ ዋላ ሓደ ምሳኻ ተወደበ ሓርቕ። ንምንታይ ከምኡ ትብለና ብለካ። ዲዓ ኢኻ። ወላ ሓንቲ ኣየበርከትናን። እንታይ ኮይና ዘይነበርክት ትብለካ። ኣብ ፌስቡክ ሙሉእ መዓልቲ ክጽሕፍ ስለ ዝወዓለስ ዘበርከተ መስሎ። ኣብ ዩቱብ ሙሉእ መዓልቲ ኮሜንት ክርኢ ስለ ዝወዓለስ ዘበርከተ መስሎ። ኣየበርከትናላን ነዛ ሃገር። ኣይተወደብናን ምባል ከዓ ገበን ኣይኮነን። ውዳበ ግብሪ እዚ ናይ ትማሊ ዝረኣናዮ እዩ። ከምዚ ክንከውን ከዓ ኢና ንጽዓር ንብል፣ ከምዚ ክንከውን ከዓ ኢና ንወደብ ንብል። ውዳቤታትካ ሓያላት እዮም። ኣብዚ ኤውሮጳ ብዙሓት ነገር ሽግር ዘጋጠሞም ብጾት ኣለዉ። ምን ኢሉ ንዕኦም ብጥራጦም ዝስሕቕ ሰብ የለን። ገሊኦም ሰንኪሎም ኮፍ ድበሉ ኣለዉ። ሓንቲ ሓዲርኩም ኢሉ ኮኳ ደብፅሓሎም ሰብ ከማን የለን። እዚ ሕጂ ውዳበ ጠርናፊ ኣለዎ፣ ውዳበ ኣካል ኣለዎ ትብሎም የለን። እዚ ስለ ዝኾነ ኩሉ ግዜ ኣብ ነቐፌታ ቀዳማይ ኩሉ ግዜ ዝስራዕኒ። ንነብሰይ እውን ክንእዳ ኣይደልን እየ። እንተ ንኢደያ ሸለው ከይብል ስለ ዝኣምን እየ ኣነ። ናእዳ ኸኣ ሸለው ስለ ዘብለካ። ስለዚ ሓቂ ዝተመርኮሰ ግን ኩሎም እዞም ኣብዚ ዘለዉ ወደብቲ ኣካላት ድዩ ናይ ህግደፍ ድዩ ባዕሉ ተዛሪብዎ እዩ እቲ መንግስትና ቅድሚ ሕጂ። እዞም ረድዮ ናይ ሓሶት ዝዛረብዎ ዘለዉ፣ እዚ መንእሰይ ካብዚ ኣባይ ዘሎ ንላዕሊ፣ ካብዚ መሳርሕተይ ንላዕሊ ይዓዪ ኢልና። ባዕሉ ኸኣ እዩ ዝውደብ፣ ወዳቢ የብሉን ኢሉ። ዋላ ሚሽናት ይሃልዋ፣ ናይ ህግደፍ ይኹን ናይ ወደብቲ ኣካላት፣ ናይ ካድራት፣ ወዚአን ግን ኣይጠቐማን። ከምቲ ዝበለና መሪሕነትና ግን ንሕና ንኣምኖ፣ እሱ ኸኣ ይኣምነና። ንሕና ንፈልጦ፣ እሱ ኸኣ ፈልጠና። ነዚ መንእሰይ እዚ ዝፈለጦ ጥራሕ ደይኮነ፣ እሱ እዩ ኣቦና። ብኡ ኸኣ ኢና ንሕበን። ብኡ ኸኣ ኢና ሓያል ስነ ኣእምሮ ኣቋም ኣብ ርእስና ነፍሲ ወከፍ ኤርትራዊ ዘሪእናን ኣብቂልናን ንኸይድ ዘለና። ነዚ ድገጠመና ከይመጽእ ኸኣ ኢና ለይትን ቀትርን ጎረሮና ንነቅጽ ነርና። ንወደብ፣ ንወደብ፣ ንወደብ። ንምንታይ? ውዳቤታትካ ሓይሊ እንተለዎ ዝቐርበካ ሓይሊ ስለ ዘየለ ንፈልጥ ኢና። ስለዚ ነዚ ውዳቤታትካ ኣላሕሊሖም፣ ነዚ ውዳቤታትካ ኣዳኺሞም፣ ነዚ ዝፈልጦ ኸኣ እንታይ ይገብሩ ሽዑ? ሓደ ነገር ንግበር። ደይ ስቕ ኢሎም ኣብ ፌስቡክን ኣብ ዩቱብን እዮም ዝውዕሉ እምበር፣ ኣብ ቁም ነገር ደኣ መዓስ ኣለዉ ኮይኖም? ንሞት ፈርሕዋ እዮም፣ ንመሃረምቲ ፈርሕዋ እዮም። እዚ ስለ ዝብል እቲ ጸላኢኻ ሕጂ ገጽ ኣዴኻ መጺኡ ይጸፍዕ፣ ንዓኻ ካብ መገዲ ተረኺብካ ሃርመካ። እዚ ሕጂ ኣብ ሓውን ኣያን ከም ዘለካ እንተፈሊጡስ ንኤርትራዊ ጥንቅፎ ኣሎ ኢልኩም ትሓስቡ? ኣብ ንእስነቱ ዝወለዶም ሰብኣይሲ ጉልድብኡ ብኦም ምሉእ ዝኾነስ ዝቐርቦ የለን፣ ሕቡን እዩ ዝብል መጽሓፍ ቅዱስ ኣሎ። እወ፣ ምሉእ እንድሕር ኮይኑ ምሉእ እዩ። ስለዚ ነዞም መንእሰያት ናይ እስራኤል ትማሊ ዝገበርዎ ካብዚኦም እንታይ ንምሃር እዩ? ኣብ ግንባር ዓልቴና ኣይረኣና፣ ኣብ ግንባር መረብ ኣይረኣና፣ ኣብ ግንባር ቡሬ ኣይረኣና። ከምዚ ዓይነት ቅያ ኣይተሰርሐን። ብሕጂ ክስራሕ ተኾይኑ ኸኣ ሓቢርና ንርኢ። እዚ ቅያታት እዚ ግን ነፍሲ ወከፍ ኣብዚ ዘለኽን ሚሽናት፣ ኣብዚ ዘለኽን ወደብቲ ኣካላት፣ ኣብዚ ዘለኽን መራሕቲ ግን ክትወርስዎን ክትወርስኦን ይግብኣኩም። ክንወርሶ ኸኣ ይግብኣና ይብል ኣነ። ካብዚኦም ንምሃር፣ ካብዞም ጀጋኑ እዚኦም፣ ካብዚአን ንምሃር፣ ካብዘን ጀጋኑ እዚአን። እዚኦም እዮም እቶም ሃገራውያን ኤርትራውያን ዝበሃሉ። ነቲ ጸላም ደቕደቕ ብቕልጽሞም ዘውግሕዎ እዚኦም እዮም። ዋጋ ከፊሎምዎ ከፍሉ። ኮፍ ኢልካ ብድሕሪት ክትዛረብ ትኽእል ኢኻ። ኖ፣ ሞሳ ዝግብኦ ሞሳ ኢኻ ትቦ። ነዚ ትማሊ ንዓይን ንዓኹምን ዝነበረ ሽግርን ጸገምን ዝፈትሑልና ግን እዚኦም እዮም። ክጅመር ከለውን እኮ ኣብ እስራኤል እንተሪኢኹሞም፣ እዞም ኩለን ሕጂ ቁንጨታት ዘለዋ፣ ገሊአን ተጣዒስና ብላ፣ ገሊአን ደሓን ኢና ድብላ፣ ገሊአን እውን ላንጋ ላንጋ ዘለዋ ሚሽናት ናይ ተቃወምቲ ነበራን ዘለዋን ሕጂ እንተተማጻደቓ ክበቑላ ከለዋ ኣብ እስራኤል እየን በቑለን። ክበቑላ ከለዋ ኣብ እስራኤል በቑለን። እሰን ደብቆልኦ እዮም እዞም ቆልዑት እዚኦም ደዓቕልዎ ዘለዉ። ሕጂ ኣነ ገዲፈ እንደ ምቅዋም፣ ኣነ ከምዚ እንደ ክትምስርቶ ከለኻ ዓቕሚ ኣዳም ኔርካ፣ ኣገልጊልካ፣ ተጋዲልካ፣ ብድሕሬኻ ድመጽእ እንድሕር ዘይትፈልጥ ኮንካስ እንስሳ ኣብዲ ኢኻ። ሕማቕ ነገር ዘሪእኻስ ጽቡቕ ነገር ፍረ እንድሕር ትጽበ ኮንካ ዓሻ ኢኻ። ንስኻ እኳ ብዓቢኻ ዝተጋገኻ፣ ንስኺ እኳ ብዓባይኪ ዝተጋገኽስ፣ ሕጂ ነዞም ቆልዑት እዚኦም ተጋግዮም ኢልካ፣ ብዙሕ ዝዛረባ ኣለዋ እዘን ተቃወምቲ ዝነበራ እሞ ሕጂ ደሓን ኢና ድብላ ዝዛረባ ወይ ዝዛረቡ ዘለዉ። ባዕሎም ዝዘርእዎ ግን መን እዩ ክዓግተሎም ደኣ እሞ? እሳቶም እዮም። ናይ ዓዲ ዝመሃርዎም ንሶም፣ ናይ ኣውራጃ ዝመሃርዎም ንሶም፣ ናይ ዓሌት ዝመሃርዎም ንሶም ወይ ንሳተን። ሕጂ ነዚ ከይመጽእ ግን ንሕና ምናልባት ነዚ ናይ ትማሊ ናይ እስራኤል ከመስግን ኢለ ስለ ዝመጻኹ ምስጋና ግብኦም እዩ። እንታይ ነይሩ፣ እንታይ ውዒሉ፣ ኩላና ተኸታቲልናዮ ኢና። ብዛዕባኡ ብዙሕ ምዝራብ ኣየድልን እዩ። ምናልባት ግን ሓደ ክልተ ናይ እስራኤል ንሕና ሓደ ሓደ ዘጉደልካሉ ኣለና እሞ ክንምልኣሉ ትብሉ ጥራሕ ናይ እስራኤል እየ ድብል ዘለኹ። ናይ እስራኤል ቴሌፎን ክቕበል ይኽእል እየ። ሃይ ክትብሉኒ ትኽእሉ ኢኹም። ኣነ ኸኣ ክድውለልኩም እኽእል እየ። ጸገም ዘለዎ ኣይኮነን። ስለዚ እዚ ትማሊ ዝገበርኩሞ ሓበን ኤርትራዊት ኣደ ማህጸን ኢኹም እሞ ተሓቢንኩም ንበሩ፣ ተሓቢንክን ንበራ። ጸባ ስተዩ፣ ጸባ ኣስቲኹማ ንኤርትራዊት ኣደን ኣቦን እሞ ብኣኹም ዘይተሓበነ ኤርትራዊ የለን፣ ብኣኹም ዘይተራእየ ጅግንነት ግን የለን ክብለኩም እደሊ በዚ ኣጋጣሚ። ስለዚ ምኽንያቱ ምስጋና ነቲ ዝግብኦ ምስጋና እዩ። እዚ ኣብ ራብዓይ ግንባር ዝተፈጸመ ኣብ እስራኤል፣ እታ ምቅዋም ኣብ እስራኤል ተወሊዳ፣ ኣብ እስራኤል ከኣ ከምዛ ናይ ተንቤን ክትጠፍእ ኣለኹም ረኣዩኹም። ነዚ ኣቕሊሎም ዝርእይዎ፣ ብድሕሪ ኮምፒውተር ኮይኖም ዝምድሩ ዝምድሩ እንታይ መስሉ ሓደ ሓደ ክገልጾ እየ። ስጋብ ሃይ ትብሉኒ፣ እቶም ናይ እስራኤል ሃይ ክትብሉኒ ትኽእሉ ኢኹም። ዝኾነ ርእይቶ ክንዛረብ ኢና ትብሉ፣ ክፉት እዩ ንዓኹም። ኣሕፅር ሓፅር ሓፅር ኣቢልኩም ነቲ ዘሎ ኩነታት ክንገልፅ ኢና ትብሉ፣ መስመር ንዓኹም ንእስራኤላውያን መንእሰያት ሂበኩም ኣለኹ፣ ወይ ኣዴታት ኣቦታት ማለት እዩ። ሕጂ ግን ምናልባት ኣብ እስራኤል ዝተጀመረ ዕንደራ መጀመርትኡን መወዳእትኡን እንታይ እዩ? ስጋብ ሃይ ትብሉኒ እዩ። መጀመርትኡ ኣብ እስራኤል እዩ ተጠኒሱ ምቅዋም ዝበሃል። ክጥነስ ከሎ ብጥጁእ ኣጀንዳ ናይ ማለሊት እዩ ተጠኒሱ። ብስም ኤሪትራውያን ወረቐት ዝሓዙ፣ ሰበይቲ ትግራወይቲ ዝሓዙ፣ ሰብኣይ ትግራዋይ ዝሓዛ፣ በዚኦም እዩ ተጀሚሩ። መጀመርያ ኣብ እስራኤል ኣብኡ እዩ ተጠኒሱ፣ ኣብኡ ከዓ እዩ ተሓሪሱ። ካብ እስራኤል ንወያነ ክንጋደል ኢና ኢሎም ሻንጣ መሊኦም ዝኸዱ ሰባት ኣለዉ፣ ገንዘብ። ሕጂ ንሕና ደገፍቲ ኢና ኢሎም ክግዕሩ ዝውዕሉ። እዚኣቶም ዝዘርእዎ ሽግርን መከራን ግን ገና ስጋዕ ሕጂ እታ ኣደ ኤርትራዊት ትነብዓሉን ትሓዝነሉን ኣላ። ክጅምርዎ ከለዉ ምእንቲ ገንዘብ ጀሚሮሞ። ገንዘብ ምስ ሰኣኑ ከዓ ገዲፍናዮ ኢሎም ሕጂ ሃገራውያን ኮይኖም ይዕንድሩ ትሪኦም ኢኻ፣ ትሪኤን ኢኻ ከዓ። ስለዚ ኣብ እስራኤል ዝተጀመረ ዕንደራ ሎሚ ኣይኮነን። ቀደም ነይሩ፣ ሕጂ እውን ኣሎ። እዚ ዕንደራታት እዚ ግን ካበይ መጀመሪኡ፣ እንታይ እዩ ዕላምኡ ግን እቶም መንእሰያት ኤርትራ፣ መንእሰያት ናይ እስራኤል ካባይ ንላዕሊ ፈልጥዎ፣ ኣነ ከዓ ብደገ ኮይነ ድከታተሎ እየ ዝብለኩም ዘለኹ። ከም ኣክቲቪስት ድከታተሎ ኣሎ፣ ከም ኣክቲቪስት ከዓ ብፆት ዝረኽቦም ኣለውኒ። ነዚ ኣብ ልዕሊ መንእሰያት ኤርትራ ሰሪሖም ከይበልዑ፣ ስድርኦም ከይኣልዩ ኣብ ልዕሊኦም ዝተኣወጀ ዓሌታዊ ኣዋጅ እዩ ተኣዊጁ። መንእሰያት ኤርትራ ክጠፍኡ ኣለዎም ተባሂሉ፣ እቶም ብስም ኤርትራ ዝሽቅጡን ኣንስቶም ናይ ተጋሩን፣ እቶም ተጋሩ መንእሰይ ኤርትራ፣ መንነት ኤርትራ፣ ብስም መንነት ኤርትራ ወረቐት ዝወሰዱ እዩ። ብዝሒ ስለ ዝነበረ ብብዝሒ እዚኦም እዮም ካብ ናይ ማለሊትን ካብ ናይ ሓያላን ሃገራትን ዝተዋፀአ ገንዘብ ተመዊሎም ንመንእሰያት ኤርትራ ንኻህን ኣብ ቤተክርስትያን ከይቅድስ፣ ንዓለም ከኣ ሰሪሑ ከይበልዕ ለይትን ቀትርን ኣብ መገዲ ብኻራን ብሳንጃን ዝቐተሉ ኣብ እስራኤል እዚ ተጠኒሱ። ኣብ እስራኤል ከኣ እዩ ሕጂ ክዓርፍ። ከምታ ኣብ ተንቤን ተጠኒሳ ኣብ ተንቤን፣ ኣብ ዓድዋ ተጠኒሳ ኣብ ተንቤን ዝበነነት፣ ሕጂ ከኣ ኣብ እስራኤል ተጠኒሳ ኣብ እስራኤል ከኣ ክተብቅዕ እያ። ኣበይ እያ ክትመውት? ምኽንያቱ ኩሉ ግዜ እንታይ ይብል? በቂ ሕጊ፣ ዑመር ኣብል ዝብል ሕጊ ቀደም ተማሃርናዮ። ዓይኒ ዘንቆረ ዓይኒ፣ ስኒ ዝሰበረ ስኒ ዝበሃል ኣሎ። ኣብ እስራኤል ከምኡ እዩ። ምእታው እንተኸሊእካ ንኸይትኣቱ ነቲ መገድኻ፣ እንተኸልኣካ ነቲ መገድኻ ናትካ መፍትሒ ኢኻ ትገብረሉ። ከምዚ ኣብ ደገ ዘለና፣ ኣብ ኤውሮጳ ዘለና፣ ኣብ ኣሜሪካ ዘለና ኣይኮነን እቲ ህይወት። ሰሪሕኻ ኢኻ ትነብር፣ ሰሪሕኻ ምእታው ዝኸልኣካ ሰብ ናትካ ስጉምቲ ኢኻ ትወስደሉ። ናቶም ስጉምቲ ዝወሰዱ ከኣ መንእሰያት ኤርትራ ከኣ ካብ ቀደም ነይሩ፣ ሕጂ ከኣ ትማሊ ብኽብድ በለ ከኣ ተፈጺሙ። ስለዚ ኣብ እስራኤል ዝተጀመረ ዕንደራ፣ ዕንደራ ናይ ማሕበር ለማኖ ትግራይን ናይዘን ርእሰ ሓያላን ዝበሃላ ኩሉ ግዜ ንዛረበለን ሃገራትን እዩ። እዚ ኩሉ ግዜ እንታይ እዩ? ብድሕሪ ናትና ኣጀንዳ ጥጁእ ኩሉ ግዜ ኣሎ። ዕሱብ ናትና ብገንዘብ እዩ ድዕሰብ፣ ብዶላር እዩ ድዕሰብ። ዕሱብ ትግራዋይ ከኣ ብገንዘብ እዩ ድዕሰብ። መን እዩ ድምውሎ? እዘን ርእሰ ሓያላን ዝበሃላ እየን። ርእሰ ሓያላን ዝበሃላ ሃገራት እዚኤን እየን ነቲ ዶላር ድምውልኦ። ኣጆኻ ንትንባኾ ዘደልዮ ትንባኾ ህብኦ፣ ንሓሽሽ ዘድልዮ ሓሽሽ ህብኦ፣ ንባንዴራ መግዝኢ ድኸውን ከኣ ባንዴራ ህብኦ፣ ንመለይ መኽደኒ ድኸውን ካናቲራ ከኣ ገንዘብ ህብኦ። እዚኣ እያ እታ ናተን ምወላ። እተን ርእሰ ሓያላንን እዘን ንብለን ዘለና ናይ ዓድዋ ቁንጮን፣ ገሊኤን ኣንስቶም ተጋሩ፣ ገሊኤን ከኣ ሰብኡተን ተጋሩ ድኾና፣ ኣብኣ ማሕበር ልኽይ ኣቢሎም 10 ካብ ሚእቲ፣ እቶም ካልእ ግን ናይ ዓድዋ ናይ ደደቢት ሕነ መንደላይ ክንፈዲ ተባሂሉ ኣብ ጀርመን ተኻይዱ፣ ኣብ ሽወደን ተኻይዱ፣ ኣብ ካናዳ፣ ኣብ ኣሜሪካን ተኻይዱ፣ ኣብ እስራኤል ግን ከም ዘይከኣል ንፈልጥ ነይርና። ተሓቢሮም ግን ኣይሰምዑን እዮም። ንምንታይ? ኣብ እስራኤል ዘሎ ንሳቶም ከምኡ ኣይመሰሎምን። እቲ ዝፈልጦ ይፈልጦ እዩ። እቲ ኣምዲ ግን ኣይፈለጦን። ስለ ዘይፈለጦ ከዓ ነዚ ዋጋ እዚ ከፊሉ ትማሊ። ዋጋ ኣኽፊሎምና ንዓና፣ እወ ከፊልና። ደም ፈሲሱ ኣሕዋትና፣ ደም ፈሲሱ። እወ ኣብ መጨረሽኡ ግን ሓቀኛ ይዕወት እዩ። ዳዊት እኮ ወዲ እስራኤል እዩ። ብደንጎላ ዝዕወት ነይሮም እንተዝኾንኩ ፍልስጤማውያን እኮ ስጋብ ሕጂ ብደንጎላ 70 ዓመት 80 ዓመት እኮ ዋግኡ ኣለዉ። ብደንጎላ ሰብ ዝሰዓር ድዩ? ብደንጎላ ሰብ ትስዕሮ ዲኻ? ፍልስጤም ዳ ዘይስዕርዎም እስራኤል። ፍልስጤም ዳ ዘይስዕርዎም እስራኤል። ምኽንያቱ ብደንጎላ ዝስዕሩ፣ ብደንጎላ ፍታሕ ዝመፅእ ነይሩ ተትኾኑ፣ ፍልስጤም ምሰዓርዎም ንእስራኤል። ንሕና እኮ ናፅነት ጠፊኣትና ንሳሕል ከይድና እምበር ኣብ ኣስመራ ዘላ ኣምሓረይቲ ኣይሃረምናን። ኣብ ጋሽ ባርካ ዘላ ትግራወይቲ ከይድና ከ ኣይሃረምናን እኮ ንሕና። ናፅነት ክነምፅእ ዘይስገር መስገደል ሰጊርና፣ ዘይስከም መስገደል ተሰኪምና፣ ዘይስገር ገደል ሰጊርና ኢና እኮ ኣብ በረኻ ከይድና ናፅነት ኣምፂእና እምበር፣ ኣብ ገዛ ዘላ ኣምሓረይቲ፣ ኣብ ገዛ ዘላ ትግራወይቲ ብእምንን ብመስፈን ሃሪምና ኣይኮንናን እኮ ናፅነት ኣምፂእና። ወይ ነቲ ኣብ ኣዲስ ኣበባ ዝነበረ ስርዓት ክሳዱ ቆሪፅና ንዚምባብዌ ደፋነናዮ እኮ፣ ኣብ በረኻ ሓዲርና ዘይክፈል ዋጋ ከፊልና ኢና እኮ ንዚምባብዌ ኣባሪርና፣ ነቲ ፋሕ ዝብል ሰራዊት ከዓ ፋሕ ኣቢልና እምበር፣ ኣብ ገዛ ዘላ ኣምሓረይቲ፣ ኣብ ገዛ ዘላ ትግራወይቲ ሃሪምና ዲና ናፅነት ኣምፂእና? ብርጌድ ንእምኑ ዝበሃልሲ ብእምኒ ጌርካስ ናፅነት ክመፅእ ኢሉ ድሓስብ? እሞ ፍልስጤም ዳ ናፅነት ከምፅኡ ሪእዎም ዶ ይፈልጥ? ካበይ እዩ መፂኡ እዚ ስነ ሓሳብ እዚ እንተኢልና ግን፣ ካብተን ርእሰ ሓያላን ዝበሃል ደይ ኩሉ ግዜ ናይ ትሩፋ ምሩፋ እዮም እሞ ኣብኡ ንእትዎም ተባሂልካ፣ እቲ ኣብ ዓድዋ ዝሰኣንዎ ዓወት ኣብዚ መንእሰያት ኣብዚ ከዓ ክንረኽቦ ኢና ተባሂሉ ተስፋ ዝተገብሮ ውዳቤታት ዘይብሉ ናይ በጋሚንዶ ዕንደራ እዩ ነይሩ። በጋሚንዶ ንዓይ ክሃርመኒ እንድሕር መፂኡ ኣብ ገዛይሲ እንታይ እዩ ደልዩ እንተኢልካዮ፣ ኣእምርኡ ስለ ዘይፈልጥ እዩ። ንሓንቲ ሄለን ክሃርማ እንድሕር ከይዱ ኣእምርኡ ስለ ዘይፈልጥ እዩ እንታይ ገይራቶ። ኣብ እስራኤል ዘሎ መንእሰይ ደንጎላ ገይረ ክሃርሞ፣ ኣብ ጀርመን ዘሎ መንእሰይ ኣብ ኣስመራ ለውጢ ከምፅእ የድሊ ሰብ ኣሎ? ኣእምሮኦም ዝሰሓቱ መንእሰያት ጥራሕ እዮም ነዚ ዝሓስቡ። ገሊኦም ከዓ ገን ደኾንቲ ናይ ዓድዋ ስሕነ ንፈዲ ዝበሉ ኣለዉ። ኣብኡ ዝሰኣነት እዛ ናይ ሓያላን ሃገራት ከዓ ኣብዚ ከዓ እንታይ ርእሲ ሓያላን ሃገራት ንፈትን ተባሂሉ እዩ። ክነሰንብዶ፣ ከይውደብ፣ ብሓንሳእ ባህሉ ከየብዕል፣ ብሓንሳእ ደቁ ታሪኹ ከይውርስ ተባሂሉ ዝተማህዘ ሓደ ፍሹል ዝኾነ ጭጁእ ናይ ዓመት ዘይምልእ ዝተወሃሃደ እሞ ከዓ ዘይውሁድ ዝነበረ ውዳቤታት ናይ ትማሊ ዝረኣናዮ ኣብዚ ኤውሮጳ ዝጀመረ እዩ። ምናልባት እቶም ንዕኦም ዝውድብዎም ኩላህና ርኢናዮም ኢና። እንታይ እዮም ዝመስሉ? ካበይ እዮም ኣምፂኦም እንተኢልካ፣ ነብሶም ኣየመሓድሩ፣ ስድሮኦም ኣየመሓድሩ፣ ቁም ነገር የብሎም። ገሊኦም መዓኮር ትግራወይቲ ዝለመዱ፣ ገሊኦም መዓኮር ትግራዋይ ዝለመዳ እንተዘይኮይነን፣ ሓደ ንፁር ራእይ ዘለዎ ፖለቲካዊ ኣሎ ተቃውሞ እንተዝብለኒ፣ ኤርትራ ምሓሻ። ኣነ ኣብ ሶሻል ሜድያ መሰቱ እየ ነዚ ሶሻል ሜድያ። ተቃዋሚ ንኤርትራ ስጋዕ እዛ ሕጂ ርእየላ ኣይፈልጥን እየ። ጋዜጠኛ ረኺበላ ኣይፈልጥን እየ። ካድር ረኺበላ ኣይፈልጥን እየ። መምህር ረኺበላ ኣይፈልጥን እየ። ዶክተር ረኺበላ ኣይፈልጥን እየ። ኩሎም ወላ ሓንቲ ነገር ናይ ምቅዋም ኣምር የብሎምን። ናይ ምፅራፍ ባህሊ እንተዘይኮይኑ፣ ናይ ምቅዋም፣ ናይ ቅዋም ኣምር ዘለዎም እንተትኾኑ፣ ማኒፌስቶ ዘለዎም እንተዝኾኑ ንኤርትራ እኮ ምሓሸ። ንእስያስ ኣብ ዝኾንካ ፀሪፍካ ስልጣን ተውርዶ? ዕድለኛ እንዶ እስያስ። ምፅራፍ ዳ ፅረፍዎ። ነቲ እሱ ዝኸፈሎ ዋጋ ከፊሉ ናፅነትን ዝጨበጦ ሓርነትን ግን ንዕኡ ክኸፍል ዝኽእል ኣብ ኣሜሪካን ኣብ ኣውሮጳን የለን። ኣብ ዝኾንካ ኸ ናፅነት ኣይመፀን እኮ። ኩሎም ኣቦታትና እኮ ኣብዚ ተማሂሮም ከዮም ከይዶም። ነዚ ምቹእ እናረኣዩ፣ ነዚ ብርሃን እዚ እናረኣዩ እኮ እዮም ንፀልማትን ንጥሜትን ንዕርቃንን ንሳሕል ወሪዶም። ኣብኡ ከይዶም እዮም ናፅነት ካብ ፀላኢ መንዚዖም ናፅነቶም ኣብታ ትምልከቶም ሃገር ኮፍ ኢሎም ዝነብሩላ ዘለዉ። ከምዚ ዝገበረ መሪሕነት ኣብዚ ፀሪፍካ ተውርዶ? ኣብ ሳሕል ወሪድካ፣ ጠሚኻ፣ ፀሚእኻ ከማን ንጋዳ። ስለዚ ነዚ ሕጂ ንሕና ኣልዕል ኣቢሎም ብደንጎላ ደምፅኡ ካበይን ናበይን መኸዲኦም ዘይፈልጡ ትማሊ ዝተገብረ ኣብዚ ኤውሮጳን ኣሜሪካን ኣብ እስራኤል ከዓ ዝተደግመ እዚ እንታይ እዩ? ፍሹል ናይ ፍሹላት ስቕ ኢልካ ዓቕሊ ፅበት ዝተገብረ ናይ በጋሚንዶ እምኒ ምድርባይ እየ ዝብሎ ኣነ። በጋሚንዶ እምኒ ክድርቢ ይኽእል እዩ፣ ክፃረፍ ይኽእል እዩ። ራእይ ግን የብሉን። መሪሕነት ከዓ ኩሉ ግዜ የብሉን። ስለዚ ቀደም እንታይ ነርና? ስመር ዝበሃል፣ ስመር ዝበሃል ውዳቤን መሪሕነትን ማኒፌስቶን የለን። ደንጎላ ንሓመዱ ከዓ ኢሉ፣ ደንጎላ ንሓመዱ ዝብል ማኒፌስቶን ወይ ከዓ ሕግን ዝመርሕ መሪሕነት ከዓ የብሉን። ኣሎ ዝብለኒ ማይ ክቦኽ እያ። የለን ግን። ስለዚ ኣነ ሓደ ሽም የውፅእ ኣብዚ ማስ ሜዳ ኮይኖሞ ንዑ ሒዙ ይስዑ ክስቶ ንሓመዱ ብሎ። ክዶ ክስቶ ከዓ ንጨርቁ ብሎ፣ ክስቶ ከዓ ንባንዴሩ ኢሉ። እዚ ትማሊ ዝረኣናዮ ዝነበረ ናይ ቅድሚ ሕጂ ብሩህ መጻኢ ሰሚዕና፣ እቲ ሓደ ተወደብ ዶ፣ ንዓ ስመር ዶ፣ ንዓ ገለ፣ ኣበይ ኣለዉ እዚኦም ኢልኩም ትሓትዎም? ዘይነበረ። ብመን ተቐይሩ? ሕጂ ተስፋታት ኣሎ ብለኻ። ንምንታይ? ደንጎላ ስለ ዝደርበ። ተስፋ እንድሕር ኣሎ፣ ንፍልስጤም ከይድኩም ሕተትዋ እሞ፣ ብደንጎላ ተስፋ ረኺባ ተኾይና ፍልስጤም፣ ካብ ፍልስጤም ትመሃሩ ማለት እዩ። ስለዚ ኣብ እስራኤል ዝተጀመረ ዕንደራ መጀመርትኡን መወዳእትኡን ብመንን ንመንን እዩ ነይሩ። ምናልባት ከምዚ ዝበልኩኹም በቶም ናይ ትግራይ መበቆልን ናይ ትግራይ ዘለዎምን ዕሱባት ናይ ትግራይን በተን ርእሰ ሓያላን ዝበሃላ ሃገራት ዝተመወለ እዩ ነይሩ። ስለዚ ምቅዋም ኣብ እስራኤል ተጠኒሳ፣ ኣብ እስራኤል ተሓሪሳ፣ ኣብ ኤውሮጳ መጺኣ ጥምቀት ተገይርላ፣ ኣብ እስራኤል ከኣ ትማሊ ተገኒዛ ማለት እዩ። ኣሊኹም ራእዩ፣ ተገኒዛ እየ ድብለኩም ዘለኹ። ዝተገንዘ ምንታይ ኢኻ ትእትዎ? ኣብ ጉድጓድ ኢኻ ትእትዎ። በቶም ሓያል ስነ ኣእምሮኣዊ ኣቋውማ ዘለዎም መንእሰያትና ካብ መጀመሪኡ ክሳዕ መወዳእቱ ዋጋ እናኸፈሉ ክሳብ ሕጂ ዝጸንሑ እዮም። ስለዚ ኣብኣ ተጠኒሳ ነይራ፣ ኣብዚ ኤውሮጳ ኸኣ ተጠሚቓ፣ ኣብ መጨረሻ ግን ተገኒዛ ኣብ እስራኤል። ድሕሪ ሕጂ ኣሊኹም ራእኹም ኣብ እስራኤል ካልእ ሓይሊ ክመጽእ እዩ ዝብል እንድሕር ኮንኩም ሓቢርና ክንሪኦ ኢና። ክበኩም እየ ዕድል፣ እቶም ሃይ ትብሉኒ ዘለኹም ሃይ ደውለለይ ጥራሕ ኢልኩም ጸሓፉለይ፣ ክበኩም እየ ዕድል ማለት እዩ። ሕጂ ስለዚ እዚ ጥጅእ እዚ ብመንን ብምንታይን እዚ ክገልጾ ዝጸናሕኩ እዩ። ምቅዋም እንታይ ማለት እዩ? ምናልባት ምቅዋም እንተዝፈልጡ ነይሮም፣ ንተቃወምቲ ዝመርሑ መሪሕነት እንተዝህሉ ነይሩ፣ ንኤርትራዊ ምሓሻ፣ ንዓና ኸዓ ምሓሸና። ኣነ እመኑኒ እየ ድብለኩም ዘለኹ። ጋዜጠኛ ተቃዋሚ ሪአ ይፈልጥ፣ ዶክተር ተቃዋሚ ሪአ ይፈልጥ፣ ኣመሓዳሪ ተቃዋሚ ሪአ ይፈልጥ፣ ርእሲ ደሎ ተቃዋሚ ሪአ ይፈልጥ። በጀካ ብደንጎላ፣ በጀካ ብጸርፊ፣ በጀካ ብሓሶት፣ በጀካ እዚ ኣነ ኣብ ውልቃ ወሪዱ ንሓደ ሓስዩ፣ ንሓደ ኸዓ ጸሪፉ፣ ንሓደ ጥራይ ነብሱ ኣውጺኡ፣ ንሓደ ጥራይ ነብሳ ኣውጺኡ፣ እዚኣ ዝዛረብ እንተዘይኮይኑ፣ ማኒፌስቶ ዘለዎ ተቃዋሚ ኤርትራዊት ኣደ ወሊዳ ኣይትፈልጥን እያ። ኣነ ኸዓ ስጋዕ ሕጂ ኣጋጢሙኒ ኣይፈልጥን እዩ። ኣብ ህይወተይ ብዙሕ ነገር ዕንቅፋት ሪኤ፣ ብዙሕ ነገር ምቅዋም ሪኤ፣ ብዙሕ ነገር ንህይወተይ እየ ድብለኩም ዘለኹ። ኩሉ ኮፍ ኢለ ሓቲተዮም ግን ክምልስ ዝኽእል ተቃዋሚ ግን ስጋዕ ሕጂ ረኺበ ኣይፈልጥን። ስጋብ ሕጂ በትሪ ኣልዒሉ ክሃርም ዝደሊ ኣለዎ። እንታይ ደኣ ሕኑቕ እንታይ ኣውጽእ ዓፍራ እዩ። ናይ ሕማቕ ሰብ በትሪ ጌርካ ወስ ምባል፣ ካራ ጌርካ ምህራም፣ ወይ ከዓ ምሕሳው፣ ወይ ከዓ ዴሎ ምኽሳስ ናይ ዕሱብነት ማለት እዩ። ካልእ ዋላ ሓንቲ ግን የለን። ሓያል መሪሕነት ግን ከምኡ ኣይኮነን ዝገብር። ስለዚ እዚ እዩ እሞ እዚ ትማሊ ንብሎ ዘለና ምቅዋም እንታይ ማለት እዩ? ምቅዋም ማለት እኮ ነቲ ዘሎ ስርዓት ዲክታተር እንተኢልካዮ ዲሞክራሲያዊ ኩን። ኣነ ጸሪፈካ ዓቕሊ ግበር። ኣነ ሃሪመካ ኣረድኣኒ። እወ ኣረድኣኒ። ብበትሪ ጌርካ ግን ኣይትረመኒ። ሽጉጥ እንተ ሒዝካ ደኣ እንታይ ክትገብር? ክትቀትለኒ? እሞ ንስኻ ደኣ እንታይ ኢኻ ዲሞክራሲ ትብል ዘለኻ? ዲሞክራሲ እንታይ ምዃኑ ትፈልጦ ዲኻ? ዲሞክራሲያዊ መሰል ዘለዎ ክዛረብ ከም ድሌት እዩ። ዝተረኣዮ ዝዛረብ፣ ንዝተረኣዮ ዝዛረብ ከዓ ጥንቅፍ ኣይተብሎን ኢኻ። ምኽንያቱ ኣብ ዲሞክራሲ ዘለዎ ዓዲ ሰፊርካ ንዲሞክራሲ ብእዝንኻ እምበር ብተግባር ርኢኻያ ዘይትፈልጥ፣ ክትዓየላ ከዓ ዓቕሚ ዘይብልካ ኢኻ ኣብዚ ደገ ዘለኻ። ዲሞክራሲያዊ ምንቅስቓስ እንተዝህልወኩም ነይሩ ንኹሉ ህዝቢ ኤርትራ ምሰሓብኩሞ። ንኹሉ ህዝቢ ኤርትራ ምሰሓብኩሞ፣ ምሰሓበኩም። ንህዝቢ ብሽጉጥ እንዳቐተልካ፣ ብደንጎላ እንዳሃረምካ፣ ኣነ ንህዝቢ ሓላዪ እንተኢልካኒ ንነብስኻ ትዕሽዋ ኣለኻ። ንነብስኻ ትዕሽዋ ኣለኻ። ብደንጎላ ጌርካ በዚ ክልተ ደም ኣውጻዮ መተንፈስ ምስ ረኸብካ ክትፈልጦ ኢኻ። ዲሞክራሲያዊ ክትከውን ብእምንን ብኻራን ዲሞክራሲያዊ የለን። እቲ ንስኻ ትብሎ ዘለኻ ዲክታተር ከምኡ ከማን ኣይገበረን። ንስኻ ትፈልጦ ባዕልኻ ብዓይንና ንሪኦ ገበን እንዳፈጸምካ ነቲ ገበን ዘይብሉ ግን ገበን ከም ዝገብር ኣሎ ምባልካ ግን ገበን እዩ። ንባዕሉ ገበን እዩ። ስለዚ እዚ ምቅዋም ዝበሃል የለን። ምቅዋም እንተዝህሉኻ ንዓና ምሓሸና ነይሩ። ስለዚ ክበኩም እየ ዕድል። ምናልባት ናይ እስራኤል ዝድውሉለይ ኣለዉ፣ ዕድል ክህበኩም እየ። ስለዚ ጥራሕ ናይ እስራኤል፣ ንኻልኦት ግን ኣይትደውሉ ማለት እዩ። ኣብ ናይ እስራኤል ዕድል ክበኩም እየ። ሰላም ሰላም ክቡር ብጻይ፣ ከመይ ኣምሲኻ? ኣሎ፣ ሰላም ሰላም፣ ከመይ ኣምሲኻ? መርሓባ መርሓባ፣ ከመይ ኣምሲኻ? ደሓን ዶ ኣምሲኻ? ሰላም እዩ ክቡር፣ ንስኻ ከመይ ትኸውን? እግዚኣብሔር ይመስገን። ኣብ ላይፍ እየ ዘለኹ፣ ትከታተለኒ ተለኻ ተስፋ ገብር። ኣዎ፣ ክከታተለካ ጸኒሐ። ሕራይ እሞ ምናልባት ኣብዚ ኣርእስቲ ልዒልናዮ ዘለና ክትብሎ ትደሊ ወይ ከዓ ክተመሓላልፎ ትደሊ ክኸውን ኣለዎ ትብሎ ኣነ ንዓኻ ዕድል ክህበካ። ኦኬ፣ የቐንየለይ። ብዝኾነ ናይ ብሓቂ ጽቡቕ እንዲኻ ትዛረብ ጸኒሕካ። እሱ እታ ሓቂ ማለት እዩ። ሓድነት ኣደልዲልካ እንድሕር ከይድካ ወይ ስሙር እንድሕር ጸኒሕካ ዝኾነ ነገር ዝመጸካ ነገር የለን። ብሓፈሻ እንታይ እዩ ኣብ እስራኤል ሕጂ ዘይኮነ ንነዊሕ ዓመታት ኣብ 2012 እዩ ተጀሚሩ ማለት እዩ። ንሰብ ኣብ መንገዲ ምቕታል፣ ኣብ መንገዲ ምህራም፣ ስጋዕ ኣብ ገዛኻ በዓል ናፅነትን መዓልቲ ስውኣትን ወይ ካልእ ከምዚ ናይ በዓል መስከረም ኣብዒልካ ተባሂሉ ሰብ ዝቕተል ህረም ነይሩ። ስጋዕ ባንዴራኻ ኣብ ቁልፍኻ ጌርካ ኣብ ክሳድካ ሰንሰለት ጌርካ ካርታ ኤርትራ ተባሂሉ ክንደይ ሰብ እዩ ዝህረምን ዝጭፍጨፍን ነይሩ። ካብኡ ቀፂሉ ቀፂሉ ነዊሕ ዓመታት ከይዱ ማለት እዩ። ኣብ 2017 እንዳገደደ ከይዱ፣ 2018 ልዕሊ ዓቐን ከይዱ ማለት እዩ። 2018 ልዕሊ ዓቐን ኣብ ዝኸደሉ ግዜ በቃ ብዙሕ ግዜ ግደፉ ኢልና ክርድኡ ስለ ዘይከኣሉ ግን ኩሉ ግዜ ዝተወድኦ በቃ ልዕሊ ዓቐን ስለ ዝኾነና ተወዲብና ተቢልና ኣብቲ ናቶም ደረጃ ክንወርድ ክኢልና ማለት እዩ። ኣብቲ ዝነበረሉ ኣብቲ ናቶም ደረጃ ክንወርድ እኳ ዘይደለናዮ ግን ተገዲድና ዝኣተናዮ ኣብ ናቶም ደረጃ ወሪድና ኣብቲ ናቶም ለቨል ስለ ዝመፃና ብዕርቂ ወይ ብሰላም ክዛዘም ኣለዎ። ኩሉ ህዝቢ ወፂኡ ሰላም ግበሩ ናይ እስራኤል ዝበሃለሉ ነበረ። ከም ዝበሎ እቲ ትማል ትርሳዕ ክትርስዕ እያ እታ ትዝክር ግን ክትዝክሮ እያ ዝበሎ። ስለ ረሳዕቲ ዝኾንና ክንርስዖ ንኽእል ኢና፣ ግን ሽዑ እቲ ዝኸፍአ ደም ስጋዕ ህይወት ዝወሰደ ነይሩ ማለት እዩ። ሽዑ ንግዜያዊ ዕርቂ ተባሂሉ ዝኾነ እተን ሽዑ ኣለና ዝብላ ተቃወምቲ ማለት ተቃወምቲ እኳ ይብለኒ ሳክት ምሽ ኣለካ። ደንበ ዕንክሊል ኣብቲ ግዜ እቲ ነበራ ንሕና ክንዕረቕ ኢና፣ ንሕና ክንዕረቕ ኢና በብናተን ክመፃ ጀሚረን። ከምዚ ክኸውን ኣይክእልን እዩ። ነቲ ንፈልጦ እንድሕር ዕርቂ ኮይኑ ብሓባር ዕርቂ ትመፁ ኮንኩም ብሓባር ተባሂሉ ሽማግለታት ወፂኦም። ዝኾነ ኤርትራዊ ዝኾነ ከይትንከፍ ድኳኑ፣ ባንዴሩ ውዒሉ ሃገራዊ በዓሉ ውዒሉ ክምለስ ከይትንከፍ። እሶም ከዓ ናትኩም እንድሕር ሃልይኩም ኮይኑ ሓደ እዚ 11 ለካቲት ድዩ ኣሸንዳ ድዩ ዋላ ዝኾነ በዓላት ኣብ ዘብዕልዎ ተደልዮም ደራፋ የምፅኡ ንኸይንትንክፎም ተንኪፍናዮም ኣይንፈልጥን ኢና፣ ግን ንኸይንትንክፎም ንሕና ከዓ ንኸይትንክፉና ተወዓዒልና ፖለቲካዊ ሕቶ እንድሕር ሃልይኩም ግን መንግስቲ ኣሎ፣ ኤምባሲ ኣሎ፣ ከይድኩም ኣብኡ ሕተቱ። ንሕና ከማኹም ስደተኛታት ኢና። ዝኾነ ስደተኛ ግን ተኸቢሩን ተኸባቢሩን ክኸይድ ተባሂልና ብኸምዚ ሓፈሻዊ ስምምዕ ነይሩ። ከምዚ ከዓ ቁሩብ ካብቲ ዝነበሮ ሃዲኡ ንቁሩብ ግዜ ከይፀንሑ ድሮ 4 ዓመት 5 ዓመት ኮይኑ እቲ ሰብ ዕሪፉ ነንሕድሕዱ ፍቅርን ሰላምን ገይሩ ሰሪሑ ክኣቱ ፀኒሑ ማለት እዩ። ስለዚ ዝረኣናዮ ትማል ኣብ በዓል ጀርመን፣ ሽወደን፣ ከምኡውን ኣብ ኣሜሪካ፣ ኣብ ካናዳ ነዚ ምስ ረኣዩ ከዓ ዓይኖም ደም መሊእዎም ብኡ ኮይኖም ዝጉስጉሱ፣ ብኡ ኮይኖም ዘራስኑ፣ ነዞም ኣብዚ ደቂሶም ዝነበሩ ወይ ስቕ ኢሎም ተኸባቢሩ ዝኸይድ ነበረ ሰብ ጎስጒሶም፣ ዘየለ በቃ ክነጥፍኦም ኢና ክነፍርሶም ኢና እንዳበሉ ኣብ ቲክቶክ ይኹን ኣብ እንታይ ዝበሃል ስጋዕ ብዓለም ወፂኦም ካብ ናቶም ግደፉ ኣብ እስራኤልሲ ነዊሕ ክኸይድ እዩ። ምክንያቱ ፀቢብ ዓዲ እዩ እዚ። ነንሕድሕድና ንፋለጥ፣ ነንሕድሕድና ብሓደ ንነብር፣ ግደፉ ንነዊሕ ክኸይድ እዩ። ኣብ እስራኤል ዝኾነ ነገር ከይትገብሩ ኢሎም ግን እቲ በዓል ኣቋርፅዎ። በዓል ኣይቋረፅን እዩ። ሃገራዊ በዓላትና ንሕና ኣይነቋርፅን ኢና። ኣና እዚ ናይ መንግስቲ ወይ መንግስቲ መፂኡ ኣይኮነን ዝገብሮ። ህግደፍ ይብሉና። ናይ ህግደፍ ኣይኮነን እቲ በዓል። እዚ ሃገራዊ ናይ ኤርትራ በዓል እዩ። ኣና ባንዴራና ክንሕዝ፣ እታ ንኣምነላ ክብርታትና ክንሕሉ መሰልና እዩ። ንሓደ ሰብ እኳ መሰሉ ኣይትኽልክሎን እያ። እሶም እኳ ድላዮም ክገብሩ መሰሎም እዩ። ኣብ ናቶም እኳ ተንኪፍናዮም ኣይንፈልጥን፣ ከይድናዮም እውን ኣይንፈልጥን ከም ንሕና ከም ህዝቢ ማለት እዩ። እዞም ሰባት እዚኦም ግን ሕጂ እውን ኣይሰምዑን። ብዙሕ ኣብ ሜድያታት ወፂና እውን ግደፉ፣ ጽባሕ ንግሆ ካልእ ክባጻሕ እዩ፣ ከቢድ እዩ ዝመጽእ ዘሎ ኢልና ስጋዕ ተዛረብናዮ ኣሎ። ኣብዚ ናይ በዓል ሳሙኤል ኣቲና ማለት እዩ። ኣብ ገለገለ ከምኡ ናትና ቲክቶካት እንዳኣተና ግደፉ ተባሂሉ ብዙሕ እውን ሰብ በብናቱ ግደፉ፣ እስራኤል ከቢድ ይከውን። ግን ድሕር ዘይሰምዕ ኮይኑ እቶ ናይ በዓል ኣውሮጳ ዝረኣዩ ግን በቃ ሰኺሮም ዓንዲሮም እዮም ክበሃል ዝከኣል። ነዚ ሰብ ገሊኡ ብድሌቱ ገሊኡ ብዘይድሌቱ ኣኪቦም ምስ በዝሑ ምስ ተኣከቡ ሪኢኹሞ ኢኹም። ከይዶም ነቲ ዝነበረ ናዕቢ ማለት እዩ፣ ናዕቢ ክበሃል ዝከኣል ከይዶም ዳሳት ኣፍሪሶም፣ ዳስ ምፍራስ ዘይኮነ ስጋዕ ኣብ ፖሊስን ጎንፂን ገለን ኣትዮም። ብድሕሪ ንሱ ከይኣክል ናብ ህዝቢ መፂኦም ናብ ህዝቢ ክሃርሙ ማለት እዩ። ሕጂ ማለት መሰላት ንሰባት ምጉዳል እዩ። ሰብ ከዓ ኩሉ ግዜ ስኢካ ንክሃርመካ ኢሉ ዝመፀካ ወይ ተወዲቡ ንዝመፀካ ሓይሊ ኩሉ ግዜ ናትካ ውዳቤታት እውን ስለ ዘሎ ግደፉ ተባሂሉ ኣይንሃርምን ኢና። ተባሂሉ ብኸምዚ ማለት እዩ። ግን ክሰምዑ ስለ ዘይከኣሉ መወዳእታ ጎንፂ መፅዩ። እቲ ጎንፂ ከዓ ኣብ ዘይተደለኻዮ ስለ ትኣቱ ኩሉ ግዜ እቲ ዝረኣናዮ ማለት እዩ። ስጋዕ ደም ምፍሳስ ነይሩ፣ ስጋዕ ጭኳ ህይወት ሓሊፉ ዝብል ኣይሰማዕኩን፣ ግን ብሓፈሻ ከቢድ ነይሩ ማለት እዩ። ብጣዕሚ ኣብ እስራኤል ዘስካሕክሕ ነይሩ። መወዳእታ ግን እቲ ዘድሊ ተኸባቢርካ ክትከይድ እንድዩ ዝግባኣካ፣ ኣይገበርዎን። በቲ ዝነበረ ግን ሓፈሻዊ ኩሉ ሰብ ርእይዎ እዩ። ባዕሎም እውን ዝገልፅዎ እዮም። ብዙሕ ተሃሪምና፣ ብዙሕ ሰንኪልና፣ ብዙሕ ከምዚ ኮይና ክብሉ ጀሚሮም። ከተሰንክል ኢልካ ዝመፃኻ ግድን ኢኻ ክትስንክል ማለት እዩ። ምክንያቱ ማይ ሒዙ ይፀንሓካ ድዩ እቲ ፀላኢኻ፣ ወይ ጠጠው ኢሉ ኣይፅበየካን እዩ። ንክትሃርሞ ኢልካ ዝመፃኻ ጠጠው ኢሉ ይፀንሓካ እዩ። ጌጋ ገይሮም በዓላት ከተልዕል ዝኽልክል እንታይ እዩ? ንኣብነት ኣነ እዚ እንታይ ዋላ 1000 ግዜ ንምንታይ እዩ እቲ ዕላማ ክርዳእኒ ዘይክእል ዕንደራ እዩ ዝበሃል። በዓል ገይሮሞ ግን ኣብ መወዳእታ ኣይተዓወትሉን። እቲ ዝሓሰብዎ ካሊእ ነይሩ። እንተቲ ካልእ ተትኸውን ነይሩ በቲ እሶም ተበገስዎ፣ ስጋዕ ሕጂ ኣይመስፈሩናን። ናይ እስራኤል ንፈልጦ ኢና፣ ናብራ እስራኤል ኣይመስፈሩናን ማለት እዩ። ገዛ ገዛና ምኣተውና ነይሮም። ግን ኣንሕና ነቲ ሽዑ ክብርታትና ስለ ንሕሉ፣ ንክንሃርም ኢልና እውን ስለ ዘይንብገስ፣ እታ ባእሲ ምስ ተወደአት፣ ምስ ተዛዘመት፣ ብድሕሪኡ ክንሃርም ኢልና ንንቀሳቐስ ኢና። ሰላም ጌርና እውን ንጓዓዝ ኣለና። ሰላም ተገይሮም ሕጂ እውን ሰላም እዩ። እንድሕር ክንመጽእ ኢና ኢሎም ከዓ ፈልጥዎ እዮም እታ ጉዕዞ ማለት እዩ። ንሕና ኣብ መትከልና ኣለና። ኩሉ ከዓ ሓቢሩ ንስለ ባንዴሩን ንስለ ሓድነቱን ከዓ ኤርትራዊ ተባእሰ ይመስሎም እምበር፣ ኤርትራዊ ብሓድነትናን ኣብ ፍቕርናን ንሓንቲ ዕላማ ስለ ዝኾነ፣ ንሳ ዕላማና ስለ ባንዴራና ከዓ ዋላ ሞት ተኾነ ጸገም የብሉን። ሕራይ ክቡር ብጻይ፣ ምናልባት ሕጂ ሃገራዊ በዓላት ምስ ህግደፍን ምስ መንግስትን ምትእስሳር ኣለዎ ዶ ትብል? እቲ ዝብልዎ ንሳቶም ብኸመይ ትገልጾ ነዚ? ኣነ ዝብሎ እዚ ናይ ህዝቢ እዩ። ሃገራዊ በዓል፣ በዓል ናጽነት ይኹን በዓል ሰማእታት ይኹን ዋላ ሓንቲ ምስ መንግስቲ ወይ ምስ እቲ ህግደፍ ዝብልዎ ዘተኣሳስር የብሉን። በቃ ኣብ መሪሕነት ኣሎ መንግስቲ፣ ግን እዚ ምስኡ ዘተኣሳስር የለን። ህዝቢ ኣብ ስደት ወፂኡ ዝኾነ ይኹን ዋላ እዚኦም እስራኤላውያን ሕጂ እስራኤል ኣለና፣ ኣብ በዓል ኣሜሪካ ኣለዉ፣ ኣብ በዓል ገለ ኣለዉ፣ ናጽነቶም ኣብዕሉ፣ ገሊኦም ኣብዕሉ ዝኽልክሎም የለን፣ መሰሎም እዩ። ተደልዮም ክቃወምዎ ነቲ ዘሎ መሪሕነት ቢቢጂ ዘሎ ኣብዚ፣ ተደልዮም ክቃወምዎ፣ ተደልዮም ክድግፍዎ። ኣብ ክብርታቶም ግን ዋላ ሓንቲ ክስታይ ኣይኮኑን እዮም። ሓደ ዓይነት እዮም ኣብ ክብሮም። ዝኾነ እስራኤላዊ ሓደ ስጋ ኣብ ክብሩ ትንክፎ የለን። ባንዴሮም ሓደ እዮም፣ ብሓንሳብ ንሃገሮም እኳ ዝጎዩ። ኣነ እንደ እዚ ወሪዱና ዘሎ ብካልእ መንገዲ ክገልጾ ዝኽእል ከቢድ እዩ። ሕራይ፣ ምናልባት ኣብቲ ናቶም ፌስታታት ይኹን በዓላት፣ ኣብቲ ናቶም ዝገብርዎ ውራይ ኣቢስኩም በዲልኩም ትፈልጡ ዶ? እቶም ሃገራውያን ትብልኹም ንሳቶም ደሓን ኣቢስኩም በዲልኩም ትፈልጡ ዶ? ወይ ናቶም ዳስ ኣዕኒኹም ትፈልጡ ዶ? ወይ ዘይዲሞክራሲያዊ ሓይሊ ተጠቒምኩም ትፈልጡ ዶ? ሎ፣ ዘይበዓልና እሞ ካበይ ዝመፀ ከነምፅኦ ዝበሃል እዩ። ናይ ባህልና እዩ። ከምኡ ከዓ ተባሂሉ ወይ ኣብ ፌስቡክ ወይ ኣብ ገለ ወይ ኣብ ቲክቶካት ብድሕሪ ኢኻ ትሪኦ እምበር፣ ርዳእኒ መዓስ ደራፋይ ኣምፅኦም እንታይ ኣምፅኦም ገለ ሰባት ክሰምዕዎ ይኽእሉ ይኾኑ። ግን መዓስ መፂኡ ነይሩ ከይዱ፣ ትማል ከምዚ ነይሩ፣ ኣብዚ ምስ ተዘርግሐ ገለ መለ ትሪኦ፣ ክትሃርሞ ወይ ክትትንክፎ ኢልካ መሰሉ እዩ። እንታይ እንታይ እሞ ክትከዶ እዞም ሰውራይ ኣትውን እዮም። ኩሎም እዮም እዞም ደረፍቲ ኣትዉ፣ እዞም ኩሎም ናቶም ማለት እዩ። ዜሮስ ኣትዩ ይፈልጥ፣ በዓል ቆርጫጭ፣ በዓል ገለ ኩሎም መፁ እዮም እዞም ደረፍቲ። በዓል ወትካቦ መፁ ነይሮም። መን ተንኪፍዎም ድዩ? ዋላ ናይ ተጋሩ ደረፍትስ መፁ እዮም። ብዙሓት ተጋሩ ኣትዮም ነይሮም እዮም ደረፍቲ። ሕራይ ክቡር ብጻይ፣ ምናልባት ብዙሓት ይድውሉ ኣለዉ። ኣብ መወዳእታ ትብልዎ መልእኽቲ ክተመሓላልፍ እንታይ ምዕዶ ትሕልፈሎም ነዞም ከምዚኦም ዓይነት ሰባት? ኣነ ሓንቲ ደቂቕ ክህበካ ዕድል። ሕጂ ኣነ ክብሎ ዝደሊ እንታይ እየ ማለት፣ ኣብ እስራኤል ነናደድና ዋላ 90 ፐርሰንት ንፋለጥ ኢና። እዚ ትማሊ ነበረ ወይ ርኢና ኢና ኩሉ ማለት እዩ። ተዓዛዚብና ኢና፣ ተረኣኢና ኢና። ሕጂ እውን እዛ ሰላም በዛ ቀፂላታ ዘላ እንተቐፀለት ፅቡቕ። እዚ ክንሃርሞ ኢና፣ ሰልሚትና ክንትንክፎ ኢና፣ ከምዚ ከምዚ ንዓና ከምኡ ዕላማ የብልናን። እንድሕር ከምኡ ጀሚሮም ግን ፈልጥዎ እዮም ንዓና እውን ስቕ ኢሉ ከም ዘይርእዮም ሰላም ጌርና፣ ሰላም ፍቕርን ጌርና ክንከይድ ኢና ተኢሎም በዛ ተቐፂላታ ዘላ እዚ ፌስቡካት ምዝርጋሕ፣ እዚ ከምዚ፣ እዚ ከምዚ ኢልካ ተኸረታት ዘይኮነ ሰባት ከዓ ከቋርፅዎ ኣለዎም። ኩሉ ነገር እዚ ዘውፅዎ ዘለዉ ንዕዘቦም ኣለና። ናሶ ኢልካ ምዕዛብ ጥራሕ እምበር እንታይ ይገብሩ ኩሉ ስለ ንዕዘቦም ዘለና እንተቋረፅዎ ፅቡቕ፣ እንተዘይቋረፅዎ ከዓ ብሓደ ኣለና እስራኤል ማለት እዩ። ኦኬ፣ ታንኪዩ፣ የመስግነካ ደንደን፣ ስለቲ ኩሉ የመስግነካ፣ ስለቲ ኩሉ ዝሃብካኒ መብርሂ። ቀኒለይ። ባይ። ባይ። ኦኬ፣ ታንኪዩ፣ ታንኪዩ። ሕራይ እቶም ደውለልና ትብሉ ዘለኹም ኣነ ክድውለልኩም እየ። ምናልባት ሕጂ ኦኬ። ኦኬ። ቶማስ። ሕራይ፣ ኣብ ካልኦት ክሰግር እየ፣ ብርከ ብዙሓት ዝደወልኩም ኣለኹም። ናይ እስራኤል ጥራሕ እንተኾንኩም ግን ተመራፂ ይኸውን። ምኽንያቱ እንተን ግዜ ደለዋና ክንጥቀመን። ሕራይ። ኦኬ፣ ምናልባት፣ ኦኬ። ኦኬ፣ ገሊኹም ፍሬንድ ስለ ዘይጸናሕኹም እዩ። ምናልባት እዞም ዝብለልኩም ዘለኹ ኣብ ላይፍ ኮይነ፣ ሃይ ዝብለኩም ዘለኹ። ኦኬ። እቶም ሃይ ትብሉኒ ዘለኹም ኣብ ላይፍ እየ ዘለኹ። ኣነ ምናልባት ዘለኩም ሓሳብ ዝግለጽ እንተዘይኮይኑ፣ ከምዚ ካልእ ንብሎ ነገር ነቲ ግዜ ክንቁጥብ እየ ዕድል ክበኩም። ሕራይ፣ ምናልባት፣ እቶም ደዊልኩም ዝጸናሕኩም፣ ብጻይና ደንደን እውን ባዕሉ ወዲእዎ ኸውን መስለኒ። ምናልባት ሕጂ እዚ ናይ እስራኤል ብምስጋና እንተዘይኮይኑ ብዙሕ ነገር፣ እስኪ ምናልባት ትድውሉ ኣለዉ። እቶም ትድውሉ ምናልባት ናይ እስራኤል ጥራሕ እንተኾንኩም ጽቡቕ እዩ። ዕድል ክበኩም። እቶም ድውለልኩም ዘለኹ ኣልዕል እንተዘይኮይነ ሓንሳብ፣ ምናልባት መርሓባ፣ መርሓባ፣ ሄኖክ። ኣሎ፣ ኣሎ፣ ናቕፋ፣ ከመይ ኣምሲኻ? ሰላም፣ ሰላም፣ ደሓን ድዮም? ሰላም እዩ፣ ሰላም፣ ሰላም። ምናልባት ካብ እስራኤል ክትከውን ተስፋ ገብር። እወ፣ እወ፣ ካብ እስራኤል እየ። ሕራይ፣ ምናልባት ናቕፋ በዚ ኣጋጣሚ ትብሎ ነገር እንታይ ኣሎ? ምናልባት ትከታተለና እንተለኻ። እወ፣ ክከታተለካ እንድዮም። እንታይ መሲልካ ሄኖክ? ንሕና፣ ኣብ ክብርታትና፣ ኣብ ክብሪ በዓላትና፣ እሞ ኸዓ ኣብ ነብስና፣ ኣብ ክብርና ኩሉ ግዜ ድልዋት ኢና። ምኽንያቱ ናይዚኦም ስጋብ፣ ናይዚኦም ኩሉ ነገራት ዝገብርዎ ናይ 12 ዓመት ተመክሮ እንዲ ምስዚኦም ኮለል፣ ኣብዚ ኩሉ በዓላትና ዝገብሩና። ኩሉ ግዜ እቲ ኤርትራዊ ኸዓ እቲ ጸገማት እንታይ እዩ እንተ ኢልካ፣ ውዳበ የለን። እቲ ውዳበ ደይ ምጽናሕ ንዕኦም፣ ኣሻዲንዎም እዩ። እሶም ጥራይ ሓያላት እዩ ኣምሲልዎም። ሓደ ግዜ እዚ 2018 ኣነ ክነግረካ፣ እስከ እንተለበሙ እንተገደፉና ለይቲ ንግደፎ እሞ ቀትሪ ንፈደስ ዝተባህለሉ ግዜ ነይሩ። ኩሎም ኣብ እስራኤል ዘለዉ ዝፈልጥዎ ማለት እዩ። ናብ 24 ጉንበት ሓዲርና ክንመጽእ ከለና ማለት እዩ። ግን መሊሹ እቲ ሽዑ መሊሹ ዝገደደ ንዖ መሻደኒ ኮይኑ ኣብ ኣፍ ደገ ገዛና ኣብ ኩሉ ቦታታትና ጸኒሖምና ማለት እዩ። እዚ እንታይ እዩ? ንዕኦም ዲል፣ ፍርሒ ድመስሎም። እቲ ሰብ ለቢሙ ነቲ ሃገር ደይ ምስላ ከይንህባ፣ ጽባሕ ንጎ ጽቡቕ ሽም ኣይኮነን፣ ኤርትራውያን ከምዚኦም ክንበሃል ድሌት የብልናን ዝብል ዕላማ እዩ እምበር፣ እዚኦም ወላ ሓንቲ፣ ማለት ኣነ እምኒ ምድርባይ ይፈልጥ፣ ኣብ ሃገረሰብ ዓብየ፣ በትሪ ጌርካ ሰብ ምህራም ይፈልጥ፣ ከመይ ጌርካ ኣብ ምንታይ ሃሪምካ ሰብ ተውድቆ ይፈልጥ፣ ኩሉ ንፈልጥ ንሕና ኣብዚ ዘለና። ግን እንታይ እዩ መምፅኡ ንዑ? ስለዚ ካብ ባእሲ ዝርከብ መኽሰብ የለን ዝብል ዕላማ ዳ እዩ ንዓና ነዞም ሰባት እዚኦም ትም ኢልና ከርእየና ፀኒሑ እምበር ካብ 2018 ክገርመካ ንሕና ክንሃርሞም ምጀመርና፣ ክንጎዮም ምጀመርና፣ ህግደፍ ሰብ ጎያ ክብሉና ጀሚሮም፣ ትፈልጥ ዶ? ስለዚ ማዕረ ክንደይ ንዕቐት ነይርዎም ፅቡቅ ጌርና ርኢናዮም። እንታይ ጌርና ተጋጊና ፀኒሕና፣ ኣይተሓዙልና፣ ንተዓረቕ ኣቢልናዮም ከዓ ፅቡቅ ገይሮም ንሶም ፈልጡ፣ ንሕና ከዓ ፅቡቅ ጌርና ንፈልጥ። ግን እቲ ንሕና ዝገበርናዮ ውዳቤ፣ እቲ ንሕና ነዞም ሰባት እዚኦም ኣብ መስመሮም ከብፅሖም ዝኸኣለ ጥርናፈ፣ በቶም ከማና ሃገራውያን እንታይ ዓይነት ፀለመ መፅዎ፣ እንታይ ዓይነት መከራ ኣሕሊፍና፣ እንታይ መከራ ንሕልፍ ኣለና ስጋብ ሕጂ 5 ዓመት ጌርና ኣለና ንሕና ደቂ ሓደ ልቢ። ግን ንሕና ሃገራውነትናን መንነትናን ኣሕሊፍና ንህብ ሰባት ኣይኮናን። ሕጂ እውን እዞም ኣሕዋትና በዞም እዚኦም ዕሱባት እዚኦም ክጉድዑ የብሎምን። እዚኦም ንኣሕዋትና እንተተዓዊቶምሎም ንዓና ከም ተዓወቱልና ስለ ንሓስቦ ኣብ ጎኒ ኣሕዋትና ደው ንበል ኢልና ናይ በይንና ውሳነ እዩ። ወላ ሓደ ንዓና ፍቓድ ዝሃበና የለን። ናይ በይንና ውሳነ ጌርና ግን ትማሊ ኸዓ ንሕና ኣሕዋትና ኣድሒንና ኢና። ምክንያቱ ጥራይ ኢድካ ናብ ሓደ መዓት ደናጉላን መዓት መሳርሕን ዝሓዘ ሰብ ጥራይ ኢድካ ኣይእቶን እዩ። እቲ ዝተገብረ እውን ከምኡ ይኮነን እቲ ውዳበ። ከምኡ ጌርካ ከዓ ኮንካ ናብ ሓደ ፀላኢ ኢኻ ትኣትዎ። እንታይ ጌርካ ትኣትዎ ንሕና ፅቡቅ ጌርና ንፈልጥ ኢና። ግን እቲ ነገራት ሃንደበት ኮይኑ ንዓና ከዓ እቲ ድመፀ እንታይ ሽሙ ሃንደበት ስለ ዝኾነ እምበር ብኸመይ ትኣትዎም፣ ከመይ ጌርካ ነዞም ሰባት እዚኦም ትዕወተሎም ፅቡቅ ጌርና ንፈልጦም ኢና። ንሕና ግን እንታይ ሰዓት ገበርናያ? ኣሕዋትና ጥራይ ከነድሕን ኣለና። ንሕጂ ናይ 5 ደቂቕ 10 ደቂቕ እታ ባእሲ ኢልና ስለ ዝኣተና እምበር ከመይ ንገብሮም፣ እንታይ ንገብሮም፣ ድሕሪ ተወዲብና እንታይ ንሰርሖም ነዞም ሰባት እዚኦም ፅቡቅ ገይሮም ፈልጢዮም። ንሕና ግን ኣብ ከምዚ ዓይነት ደረጃ ክንወርድ ኣየንደልን ኢና። ኣብ ባእሲ እንታይ ይርከብ? መወዳእታ ሞት እዩ ድመፅእ። ንሕና ካብ እዞም ሰባት እዚኦም ከማና ፍጡራት እዮም፣ ክንመዋት ኣይንደልን ኢና። ግን ንሓደ ወዲ ሰብ ኣይትነብርን ኢኻ ዝበለካ እሱ ከዓ ክነብር ከም ዘይብሉ ከተፍልጦ ኣለካ። ንሕና ብሓይሊ ንኣምን ኣይኮነን፣ ብሕጊና ንኣምን። ንሕና እዞም ሃገራውያን ኣሕዋትና ንሕና እውን ኣብቲ ኣዳራሽ እኮ ሰብ ዘይነበረሉ ሕጊ ክቢሩ ሰብ ትም ኢሉ ኣብ ዝነበረሉ ምስ ፖሊስ እዮም ተጋጭዮም እዞም ሰባት እዚኦም። ምክንያቱ ዕላምኦም ነታ ኣዳራሽ ረብሾም ቪድዮ ተቐዲሖም ዳስ ህግደፍ ኣፍሪስና ክብሉ። እዚ ህግደፍ ኣይኮነ ገለ ኣይኮነን፣ መንነትና እዩ፣ ክብርና፣ ክብሪ ኤርትራውነትና እዩ ዝድፈር ዘሎ። ማንም ሰብ ምስ መንግስቲ ከራኽቦ የብሉን። ማንም ሰብ ከዓ ዝኾነ ምኽኒት ክህቦ የብሉን። ምንባር ደይ ምንባር እዩ ዝሕቶ። ስለዚ ንሕና ከዓ ሄኖክ ሓወይ ክንነብር እንተኮይንና ነቲ ክትነብር የብልካን ዝብለና ንሕና እውን ክነብር ከም ዘይብሉ ኢና ንገብሮ። ካልእ ዘረባ የብሉን። እዚ ፈኸራ ኣይኮነን፣ ገለ ኣይኮነን። ኣነ ዝኾነ ሰብ ከይደ ክሃርም ኣይደልን እየ። መፂኡ ክሃርመኒ ዝመፀ ግን እንታይ ስጉምቲ ወስደሉ ንዓይ ይምልከት። ስለዚ ኣብ ኩሉ ዓለማት ዘለኹም ኤርትራውያን ኣሕዋትና ብናይ እስራኤል ኣይትሸገሩ። ትፈልጡና ንፈልጦም፣ ከመይ ጌርና ትም ነብሎም ፅቡቅ ገይሮም ይፈልጡ። ካልእ ዘረባ የብሉን። ንሕና ኣብ ማስ ሜድያ ወፂና ዘይንዛረብ ስለምንታይ ኢና? ክንፍክር ኣይንደልን ኢና። ኤርትራዊ ፈካሪ ስለ ዘይኮነ፣ ኤርትራዊ ተግባሪ ጥራይ እዩ። እምበር 10 ግዜ ከምዚ ሶም ዝገብርዎ ኣብ ማስ ሜድያ ወፂና ከምዚ ገብርዎ ከምዚ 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 ማልና ነርና። ኣብ ናቶም በዓላት ከድና ምርባሽ ይጠፍኣና። እንታይ ፀገም ኣለዎ ድዩ? ኣዳራሽ ተኻርዮም ምስ መፁ ነታ ኣዳራሽ ኬድካ እንዲኻ ምስ ነብሶም ምስ ኣዳራሾም ሕውስ ሕውስ ተብሎም። እንታይ ኣሎ ድዩ? ሽዑ ወይ ሃርሙኻ ወይ ትህረም። ኣብ ባእሲ ምስ ኣተኻ ትሃርም ትህረም። ንስኻ ጥራይ ትሃርም ማለት ኣይኮነን። ኣብ ናቶም ዝኾነ ኣዳራሽ ከ ከይድኩም ናዕቢ ጌርኩም ትፈልጡ ዶ? ካብ ዝዝከረካ ናቕፋ? ንሕና ኣብ ናቶም ኣዳራሽ ከይድና ኣይንፈልጥ ኢና። ኣዳራሾም ርኢና ኣሎም ኣይንፈልጥ፣ ዝገብርዎ በዓላቶም ርኢና ኣሎም ኣይንፈልጥ። ኣነ ክነግረካ 2020 ድዩ ወትካቦ መፂሉ ዝነበረ ኣብ ናህና እንዳ ሻሂ መፅዩ ቤት መግቢ ስራሕና መፅዩ በይኑ እዩ መፅዩ ወትካቦ። ክንሃርሞ እንተንደል ወትካቦ በይኑ እዩ መፅዩ። ዘይንሃርሞ ንሕና ኣብኣ ዝነበርና ኩላህና ኤርትራውያን ኢና። ኣብኣ መፂኡ ወትካቦ ተዘራሪብና ከይዱ ንሕና ከዓ ነጊርናዮ። እንታይ ደኣ ትማል ከመይ ነይሩ ፀወታ ኢልና ንሕና መፀና ናብኡ ናህና ጉዳይ ኣይኮነን እሲ ኢልና እንታይ ኮንኩም ኢልና ጉዳይና ስለ ዘይኮነ ኢልና ተረዲኣቶ እሱ ኣይተዛረበናን። ኦኬ ኦኬ ኢልና ገዲፍና ከይዱ። ንሕና በይኑ ስለ ዝነበረ ሕጂ ንሃርሞ ዶ ነዚ ንሕና? ድንቁርና ጥራይ ክነግረካ እሶም ዝገብርዎ እዚኦም ድንቁርና እዩ። ምክንያቱ ኤርትራ ዝጸልም፣ ኤርትራ ትኽፋእ፣ ናይ ኤርትራ ሕመቕ ትሕቲ ባይታ ቀበር ዘገድሶም ኣይኮነን። ንሕና ግን ኤርትራውነትናን ነብስናን ሒዝና ሓፍ ክንብል ኢና ንደሊ እምበር ከምዚ እሶም ዝገብርዎ ክንገብር ኣይንደልን ኢና። ራይ ናቕፋ ካልኦት ዕድል ክንህብ ኣብ መወዳእታ እንታይ ተሕልፎ መልእኽቲ ኣለካ? ኣብ መወዳእታ ኣነ ዝብሎ ሄኖክ ሓወይ፣ ንሕና ሕጂ እውን ኤርትራውያን ኣብ ዝሃለና፣ እዚ ናይ እስራኤል ጉዳይ ጥራይ ንብለሉ ምኽንያት የለን። ኣብ ኩሉ ዓለም እዩ ዘሎ። ኣብ ዝኾነ ዓለም ዘሎ ኤርትራዊ ተወዲቡ፣ ተዳልዩ፣ ዝኾነ ነገራት መፍለጢ ኣርማ ገይሩ ነዞም ሰባት እዚኦም ሰላም ተገይሮም መርሓባ፣ ሰላም ተደገይሮም ደንጎላ ሒዙ ዝመፀካ ደንጎላ ጌርካ ኢኻ ትግስሞ፣ ካልእ ዘረባ የለን። ጥራይ ኢድካ ይኮንካ ዝፀንሖ ንዝኾነ ሰብ። ስለዚ ንሕና ኤርትራውያን ንወደብ። እዚ ዝግበር ዘሎ ኣብ ናይ ኮሚኒቲ ነገር ኩሉ ንፈልጦ ኢና፣ ናይ ፀገማት ዝግበር ኣሎ ንፈልጥ ኢና። ነዚ ንጎኒ ገዲፍና ኤርትራውያን ንሕና ንንሕና ባዕልና ተወዲብና ፀላእትና ላሽ ነብል። ካልእ ዘረባ ዋላ ሓንቲ የብለይን። የቐንየለይ ሄኖክ ሓው። Thank you ናቕፋ፣ ኣዝየ የመስግነካ። ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ የቐንየለይ ኣነ። ራይ ምናልባት እቶም ድህውኸኩም ዘለኹ ናይ ብዙሓት ምድዋል ስለ ዘሎ ኣነ ንዕኦም ዕድል ክህቦም ስለ ዝደለኹ እየ። ዕድል ክህቦም እሞ ሓንሳብ። ኣሎ። ሰላም ሳሕል፣ ከመይ ኣምሲኻ? መርሓባ፣ መርሓባ፣ መርሓባ። ከመይ ኣምሲኻ? ደሓን ዶ ኣምሲኻ? እግዚኣብሔር ኣምላኽ መስገን። ከመይ ኣምሲኻ ንስኻ? እግዚኣብሔር ይመስገን። ራይ ኣብ ላይፍ ኢና ዘለና። ምናልባት ትከታተለና ተለኻ ወይ ካብ እስራኤል እውን እንተኾንካ ገለ እንታይ ክትብለና ትደሊ ብዛዕባ እዚ ናይ ሎሚ ምሸት ፕሮግራምና? እወ፣ ብዙሕ እኳ ሕጂ ርእየዮ ኣብ ስራሕ ስለ ዝጸናሕኩ፣ እከታተለኩም ኣለኹ ማለት እዩ። እዚ ጉዳይ እዚ ብሓቂ ኣጋጢምና ዘሎ ዘይሓሰብናዮ፣ ዘይደለናዮ ብምዃኑ ንዓና ነበርቲ ሃገረ እስራኤል ኣጋጢምና ዘሎ ንሕና ከምቲ ቅድሚ ሕጂ ኣጋጢሙና ዝነበረ ኣብዚ ዓዲ 7 ዓመት ኣብ ሃገረ እስራኤል በዞም ሃሱሳት ከምዚ ዝበልዎ ብዙሕ ተኻይዱ እዩ። መንነትና ንምህሳስ፣ ሕብርና ንምድምሳስ ዘይገበርዎ የለን። ኮይኑ ግን ብዙሕ ፈተነታት ተኻይዱ እዩ። ኣስታት 6 ወርሒ ተጫፋጪፍና፣ እሶም ክመፁና ንሕና ክንከላኸል ክሳብ እዛ ዕለት እዚኣ ዘለናያ ኣስታት 6 ወርሒ ካብ 2018 ምስ ተኻየደ እዚ ጉዳይ እዚ ብዕቱብ ሒዝናዮ ከዓ ንሕና ነዚ ጉዳይ እዚ ክንከታተሎ ጸኒሕና ኢና። ሎሚ እውን ከምቲ ልማዶም ሰላም ኢና ንደሊ ኢሎምና ድሕሪ 6 ወርሒ ዝሰንከለ ምስ ሰንከለ፣ ዝጎደለ ምስ ጎደለ ስጋዕ ሞት ከፊልናሉ። ከምኡ እውን ኣብ ቤተክርስትያናት ስጋዕ ደም ሰላማውያን ሰባት ዝሳለሙ ተደፊኦምሉ። ሰላም ኢና ንደሊ ምስ በሉና ከዓ ሰላም ስለ ንደሊ ህዝቢ ኤርትራ ሰላም ኢልናዮ። ሰላም ድሮም ግን ዝኸዱ ሰባት ኣይኮኑን እዚኦም። ኣብ ውራይና ኩሉ ግዜ ህዝባዊ በዓላትና ከነኽብር ድሌቶም ኣይኮነን። 20 ሰነ መዓልቲ ሰማእታት፣ 24 ግንቦት በዓል ደቂ ኣንስትዮ፣ 8 መጋቢት ኣብ ኤምባሲ ከይትጥርነፉ፣ ብዛዕባ ጉዳይ ሃገርኩም ከይትከታተሉ፣ ኣብ ትሕቴና ተጨኮኑ ስለ ዝመፀና፣ ንሕና ከዓ እዚ ህዝባዊ በዓላት ናይቲ መንግስቲ ዘይኮነስ ናይቲ ህዝቢ ስለ ዝኾነ፣ ንሕና ከዓ ከም ህዝቢ መጠን ደው ኣይነብሎን ኢና ብምባል ክሳብ ሕጂ ፃዕርና እንዳካየድና ፀኒሕና። ትማሊ ከዓ እዚ ዝግበር ዘሎ ናይዚ 1 መስከረም ብእምባሲ ክግበር ተሓስበ። ሰሙን ከለዎ ካብ መላእ እስራኤል ተኣኻኺቦም ባዕዳውያን ዘይ ደቂ ሃገር ተሓወሶ። ነዚ ጉዳይ እዚ ከዓ ከምዚ ዝረአየ ዓለም ተኻይዱ ማለት እዩ። 5 ሰዓት ኣባላት ኣብ ትሕቲ ጽላል እምባሲ ተጠርኒፉ እንከሎ ምስ ፖሊስ ብቐዳምነት ተጋራጭዮም ነዳራሽ ዘይተሰለመ ዘይተኸፍተ ናይ ሃበትም እስራኤል ንፖሊስ ጥሒስካ ንፖሊስ ሃሪምካ ሕጊ እስራኤል ኣፍሪስካ ናብ ኣዳራሽ ኣቲኻ ቦቶ ዘሎ ኣዳራሽ ንብረቱን ቤትሩን ሰባቢርካ ማንኪና መንግስቲ እስራኤል እውን ናይ ፖሊስ ሰቢርካ ካብኡ ብምብጋስ ድማ ናብዚ ሰላማዊ ሰብ ብስነ ስርዓት ብትዕግስቲ ተኣኪቡ ዝነበረ እኩብ ህዝቢ ባዕሉ ክጽምብል ሓደጋ ምስ ወደቕዎ ካብዚ ተበጊሹ ከዓ ንሱ ድሕሪ ሞት ጥዕና ቀበፂ ስለ ዝበለ ክገጥም ክኢሉ። እቲ ግጥም ከዓ ዓለም ብምሉእ ሪኣቶ ኣላ። ንሕና ሃገርናን ህዝብናን መንግስትናን ንጸልእ ሰባት ኣይኮንና። ደየድየና ዘይትኾነና። እዚ ከዓ በዞም ጎረቤትና ዝልእክዎ ዘለዉ ወይ በዘን ምዕራባውያን ዝቕለስ ዘሎ በዚ እንተፈተናዮም ስንዕወት ዶ ዝብል ደኣ እምበር እዚ ናይ ቅብፀት እዩ ዝግበር ዘሎ። እዚ ከዓ ወላ ሓንቲ ንዓና ናብ ሃገር እስራኤል ንቕመጥ ክብሪ ህዝባዊ በዓላትናን ባንዴራናን ምስ ነደደ ዝኣተናዮ ኣብቲ ናቶም ደረጃ ክንወርድ ዝገደዱና እዩ። ሕጂ እውን እታ ናይ ቀደም ንዕኦም ሰላም ኢና ንደሊ ዘበለቶም ሕጂ እውን ኣብ ቦታ ኣሎ። ንሕና ሰላም ንደሊ፣ ሰላም ኢና ንደሊ። ደም ኤርትራዊ ክፈስስ ኣይንደልን ኢና። ኣብ ስደት ኣለና፣ ተሓቋቒፍና፣ ተሰማሚዕና ክንከይድ ሕጂ እውን ድልዋት ኢና። ንሰላም ዝደሊ ሰላም እዩ። ንሰላም ዘይደሊ ግን ገዛ ኣሕዋቱ፣ ገዛ ኣዴታቱ፣ ገዛ ኣቦታቱ፣ ሃገሩ ከፍርስ ዝመጽእ ግን ሕጂ እውን ድልው ኣሎ። እዚ ሃገራዊ ህዝቢ፣ ሃገራዊ ህዝቢ ከዓ ክትንክፍ ዝመጸ ኣይነፍቅደሉን ኢና ንሕና። ቆፎ ንህቢ ተንኪፉ ኣሎ ማለት እዩ። እዚ ጉዳይ እዚ ሓደ ልቢ ካብ ነዊሕ ሒዛቶ ዝጸንሐት ጉዳይ እዩ። ነዚ ሰላም ኣብ እስራኤል ነጊሱ ዝነበረ ሓደ ልቢ ደምጽኣቶ እያ። ምስ ተጨፍጨፈት፣ ምስ ተደግደገት፣ 7 ዓመት ዝኣተወቶ ኣብቲ ናቶም ደረጃ ዝወረደትሉ እዩ። እምበር ንሕና ጸላኢ ይብልና፣ ጽልኢ ኣቦ ይብልና፣ ጽልኢ ኣደ ይብልና፣ ደም ምስ ኣሕዋትና ኣየድልየናን ብመሰረቱ። ግን ከ ኣነ ደምካ ክኹዕ እየ ኢሉ ገዛኻ ከፍርስ ዝመጸ ደምካ ዝሰዓወ ስቕ ኢልካ ክትርእዮ ኣይትኽእልን ኢኻ፣ ወላ ሓውኻ ወዲ እኖኻ እንተኾነ እውን። ምኽንያቱ እዚ ልኡኻት ተላኢኾም ዝገብርዎ ዘለዉ። ነዚ ኸዓ ኣብ ዝሓጸረ ህዝቢ ኤርትራ ቆላሕታ ገይሩ ዝምልከቶ ኣካል ነዚ ጉዳይ እዚ መፍትሒ ክገብረሉ ንጽበ። ምኽንያቱ ንሕና ዝሓዝናዮ ንብረት ኣይጸንሐናን። ኣብ ትሕቲ ጽላል ኤምባሲ እዩ ተኣኪቡ ነይሩ ህዝብና። ዝኾነ ነገር ከይትሕዝ ተባሂሉ ዝሓዞ ንብረት እውን ኣይነበረን። እንታይ ደኣ? ምኽንያቱ ሕጊ ከኽብር ተገዲዱ። እዚኦም ግን ተጋሩ ሓዊሶም፣ ኢሮብ ሓዊሶም፣ ምስኦም ተደሚሮም ክሳብ ሽጉጥ ጠይት እዩ ኣብኡ ውዒሉ። እንታይ ስለ ዝኾነ፣ እንታይ ስለ ዝገበርና? ንሕና እኮ ኤርትራውያን ኢና። ግን ኣብ ውሽጥና ከም ሽንፍላ ሓጺብካ ዘይጸሪ ስለ ዘሎ ጥራይ እዩ። ኣብዚ ሃገረ እስራኤል ሕጂ እውን ሰላም ዝደሊ ሰላም ኢና ንደሊ፣ ሰላም ዘይደሊ ከዓ እታ ሓለንጊ ኣላ ቦታኣ። ሰላም ከም ነምጽኣ ከዓ ንፈላለጥ ኢና ንሕና። እሞ ኣብዚ ከምዚ እንዳልኩ ዘረባይ ክዓጹ፣ ዕድል ከዓ ነቶም ዝተረፉ ክህቦም። ቴንኪዩ ሳሕል፣ ኣነ እውን ኣመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ የመስግነካ ሳሕል። ቴንኪዩ። ሓራይ፣ ምናልባት ኣለኹም ብዙሓት ሃይ ዝበልኩም ንሓደ ወይ ንክልተ ዕድል ክህብ እየ፣ ምኽንያቱ ግዜ እውን ይኸይድ ስለ ዘሎ ማለት እዩ። ስለዚ፣ ኦኬ። ባህታ፣ ኦኬ። ሰላም፣ ሰላም። መርሓባ፣ መርሓባ፣ ሄኖክ ሓወይ። ግርም ሃሎ፣ ከመይ ኣምሲኻ? ሰናይ፣ ሰናይ፣ ኣምላኽ ይመስገን። ኣጋጣሚ ኣብ ስራሕ እየ ዘለኹ። ሕጽር፣ ሕጽር ከብለልካ እየ ሄኖክ ሓወይ። ሕራይ፣ ሕራይ፣ ሕራይ። ግዜ እውን የብልናን፣ ሕጽር፣ ጉምድ፣ ጉምድ ኣብሎ። ሕጂ እንታይ ኣሎ መሲልካ ሄኖክ ሓወይ? ኩሎም እዞም ኣሕዋተይ ክዛረቡ ዝጸንሑ ቅድመይ ኩሎም ገሊጾሞ እዮም። ሕጂ ኣይተገንክዎ ትርጉም ዝበሃል የብሉን። ግን ብሓፈሻዊ ግን እንታይ እየ ክብል ዝደሊ? ሕጂ ከማን እንተ ደኣ ሰላም ኢና ንደሊ ኢሎም ከምዚ ንሕና ኣብ በዓልና ብስነ ስርዓት ነኽብር፣ ስድራና ብስነ ስርዓት ንኣሊ፣ ሰሪሕና ብስነ ስርዓት ንኣቱ ዘለና እንተ ገይሮም መርሓባ። ላ እንተ ዝብሉ ኮይኖም ግን ከምዚ ኣቦና ወልደኣብ ወልደማርያም ወይሉ ነዚኣ ዝትንክፍ ዝበላ ወይሉ። ንሕና ኤርትራውያን ኢና። ዋላ ሓንቲ ካብ ዝመጸ መጺኻ ድምብርጽ ኣይብለናን እዩ። ግን ብሓፈሻዊ ግን ሰላም ዝደሊ፣ ሰላም ስለ ዝደሊ፣ ሰላም እንተገበሩ ዝሓሸ ኢና ንብል ዘለና። ሄኖክ ሓወይ፣ ብዝያዳ ስራሕ ቢዚ ስለ ዘለኹ ግን ሕራይ፣ ቴንኪዩ፣ ኣመስግነካ ገምሃሎ። ኩሉ ግዜ የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ቴንኪዩ። መርሓባ፣ መርሓባ። ሕራይ፣ ንሓደ ሰብ ጥራይ ዕድል ክንህብ ኢና። ምናልባት ሕጂ፣ ኦኬ። ብዙሓት እንዲኹም ደዊልኩም ዘለኹም፣ ንኹላኹም ዶ ዕድል ክንህብ? ኣብ ስራሕ ስለ ዘለኹም ኢኹም መስለኒ። በል ነዛ ዕድል እዚኣ ንሓደ ክንህቦ ኢና። ኦኬ፣ ምናልባት ሕጂ ከምዚ ዝበልኩኹም ንኹላኹም ዕድል ኣይንህብን እንዲና። ሕጂ ክህበኩም እየ ንሓደ ማለት እዩ። ኦኬ። ኦኬ። ሄሎ። ሄሎ፣ ሽምብሊና፣ ከመይ ኣምሲኻ? መርሓባ፣ ሄኖጋ። ሰላም ድዩ ኩሉ? ሰላም እዩ፣ ሰላም። ዓዲ ከመይ ኣሎ እሞ፣ ደሓን ዶ? ዓዱ ኩሉ ማሻል ሓል እዩ፣ ኸይር እዩ ዘሎ። ብወገንካ ከመይ ኣሎ? ኩሉ ሰላም፣ ኩሉ ሰላም እዩ። ሻሽ፣ ሻሽ። ሕራይ ትከታተለና ኣለኻ መስለኒ ወኒ ግዜ ክንቁጥብ መታን። እወ። ሕራይ። እከታተል ኣለኹ ሄኖጋ። ሕራይ። ስማዕ ኣለኹ ድየ? እወ፣ ስማዕ ኣለኻ፣ ስማዕ ኣለኻ። ኣብዚ ኣልዒልካያ ዘለኻ ኣርእስቲ ብዛዕባ ናይ ስርያል ብጣዕሚ ጽቡቕ እዩ። እቲ ቀዳማይ ኣርእስቲ ዝድለ፣ ሃክዳውነትካ ኣኻዕቢትካ ንቅድም እንዳመረሽካ ንየማን ንጸጋም እንዳስተውዓልካ ጸላኢኻ እንዳማዕደኻ ምጉዓዝ እዩ። ልክዕ ከምዚ ቅድመይ ክዛረብዎ ዝጸንሑ ብጾተይ ተመሳሳሊ እዩ። ምኽንያቱ እቲ ቀዳማይ ኣርእስቲ ጸጊምና ዝጸንሐ ኣብዚ ሃገረ እስራኤል ናይ ጉዳይ ናይ ደቂ ሓደ ልቢ እዩ። ንሕና ከም ጥርናፈ ሃገራውያን ሓደ ልቢ ንልዕሊ 5 ዓመት ተጠርኒፍና። እቲ ከጠርንፈና ዝኸኣለ ከዓኒ ቅድሚኡ ዝነበረ ዓመታት 6 ዓመት፣ 7 ዓመት፣ 24 ጉንበት ሓዲርኩም ተባሂሉ ወይ ውዒልኩም ኣብ መገዲ ገዛኻ እንዳኣተኻ ሸውዓተ ሸሞንተ ግሩፕ ገይሮም ይዓግቱኻ፣ ስራሕ እንዳወፈርካ ይፈጥሩኻ። ሕጂ እቲ መጀመሪኡ እቲ ሓደ ልቢ ክበሃል ከሎ፣ 24 ጉንበት ሓዲርናስ ኣብ መገዲ ምስ ዓጎትና ሰባት ኣባላት ምስ ሃረሙና ድሕሪኡ እቲ ጥርናፈ ክካየድ ክኢሉ። በዛ ዘላታ ንቐጽላ ተባሂሉ ሓደ ልቢ ከዓ ክምስረት ተኻኢላ። እቲ ሽዑ ሓደ ልቢ ክምስረት ከሎ እቶም ሽዑ መራሕቲ ጉጅለ ኣብ ኤምባሲ ዝነበሩ ኩሎም እቶም መራሕቲ ጉጅለ ተደዋዊሎም ተደዋዊሎም ነብስና ክንከላኸል ንጠርነፍ ተባሂሎም ወላ ኣብቲ ሰሚናር ሰሎሞን ዝገበረልና ግዜ ጎይትኦም ስለ ነበረ ሽዑ ውክልና ንጎይትኦም ሓቢርና ኢና ክንጥርነፍ ከለና ኢሎም እቶም መራሕቲ ጉጅለ ሽዑ ሽዑ ነበሩ። ካብኦም ሕጂ ሰለስተ ኣርባዕተ ሰባት ነቲ ጥርናፈ ስለ ዘይደለይዎ እንታይ ዘይመድለዮም ባዕሎም እዮም ዝምልስዋ። ሰለስተ ኣርባዕተ ስለ ዘይደለይዋ ምስቶም ሰለስተ ኣርባዕተ መራሕቲ ጉጅለ ወጊኑ ሰሎሞን ነቶም ኩሎም መራሕቲ ጉጅለ ኣንጻሮም ኮይኑ ማለት እዩ። ኣነ ግን ዝሰማዕክዎ ኣብ ሰሚናር እየ ዝዛረብ ዘለኹ። እዚኣ ጥርናፈ እዚኣ ኣነ ስለ ዘይፈልጣ ፋሕ ኣብልዋ ክብል ክኢሉ ማለት እዩ። ኣብ ሰሚናር ብመራሕቲ ናይ ሰሎሞን ዝሰማዕክዎ እየ። ፋሕ ኢላ እንታይ ከመይ ጌርና ሰሪሕና ክንኣቱ ህይወትና ከይወሓሰናስ ከመይ ጌርና ሃገራውነትና ከነፋዕብት እንተበልካ ፋሕ ኣብልዋ። እዚኣ ሓደ ልቢ ዝበሃል ከይዝክር ስጋብ እዚኣ ሎሚ እዚኣ ኣብ ዝኾነ ሰሚናር ዝዛረባ ሰሎሞን ንሓደ ሃገራዊ ነብሱ ክከላኸል ነብሱ ተኸላኺሉ ንሃገራውነቱ ንኸዕብት ዝተጠርነፈ ጥርኑፍ ኣካል ሓይሊ ፋሕ ብል ማለት እንታይ ቁንቁን እዩ? እንታይ እዩ ትርእስቱ? ነብስና ከይተኸላኸልና ሃገራውነትና ከነኻዕብት ስለ ዘይንኽእል ንሕና ኸዓ 5 ዓመት ዋጋ ከፊልና። ዝገርመካ ሄኖክ፣ ንሕና ሕጊ ኣለና ናይ ደቂ ሓደ ልቢ። እቲ ሕጊ እንታይ እዩ? ሓደ ኣባል ወዲ ሓደ ልቢ እንድሕር ደኣ ተኣሲሩ ንወርሒ 6,000 ሸክል በዚ ናይዛ ዓዲ ንኸፍሎ። ተኣሲሩ ከሎ ናይ ሻሂኡ 1,000 ሸክል ንሰደሉ፣ ምስ ወፀ ከዓ እቲ 5,000 ነስዕበሉ። ሕጊ እዩ። ብነብሱ ክኢሉ ዝሓደ ልቢ እዚ ከዓኒ ን5 ዓመት ክስጉም ጸኒሑ። ኣበይ ኣለኹም? እንታይ ትገብሩ ኣለኹም? እሱራትኩም ከመይ ኣለዉ? ክንደይ እሱራትኩም ኣለኹም? ዝበለና ኣካል ቆንስል ድዩ ኤምባሲ የለን። ኣንኮራ ከምዚ ንስኻ ትዛረቦ ጸኒሕካ ኣንኮራ ተመሊሶም ደቂ ኣውራጃ ዶ ደቂ ሳምቡእ ዶ ደቂ ሓደ ልቢ ዶ ደቂ ከባቢ ኢሎም ከዓ ከናሽዉኻን ዘይተፈልጠ ኣካውንቲ ፌስቡክ ከፊቶም ኣስማት ናይ ኣባላትና ኣብ ፌስቡክ እንዳጠቅዑ ሞራሎም ንክሰብሩ ወዲ ክስቶ ከምዚ ዝሓስብ ወዲ ክስቶ ሰልዲ ሰሪቑ ወዲ ክስቶ ወዲ ክስቶ ዓዲ ወዲ ክስቶ ደቂ ክስቶ እንዳበልካ ኣብ ፌስቡክ ኣብ ምጥቃዕ ኣለካ። ደይ ባህሪ ናይ ኤርትራውያን። እዚ ሕጂ ኣነ እንታይ እየ ዝብሎ ሕጂ ሓንጎል ምልማስ፣ እቲ ሓንጎሎም ለሚሱ ኣሎ፣ ንድሕሪት ተመሊሱ ኣሎ። ነቲ ናቶም ናይ ዓዳዊ ኣካይዳ ዝኸድዎ፣ ነቲ ወዲ ሓደ ልቢ ዋጋ ዝኸፍል ዘሎ ብንብረቱ ብንዋትን ብሓንጎሉ ኣተሓሳስባን ንኸልምሱ፣ እቲ ናቶም ኣተሓሳስባ ናይ ዓዳዊ ኣካይዳ ኣባኻ ክመልስዎ ደልዩ። እሞ ከዓ ዋጋ እንተኸፈለ መንእሰይ። ክገርመካ ሄኖክ፣ ትማል ኣብዚ ምጅማር ብረታዊ ቃልሲ 1 መስከረም ክበዓል ከሎሲ፣ ምናልባት እዚ ብኤውሮጳን ብካናዳን ኣሜሪካን ዝመፅእ ዘሎ ተልእኾ ናይ ወያኔ ማዕበል ዝኾነ ሽርሕታት ካብ ክልቴና ኣብ ሓንቲ መዓልቲ ነብዕሎስ፣ ቅድም እዚ ናይ ኤምባሲ ይበዓል እሞ ኣብ ክልቴና ፋሕፋሕ ንኸይድ ምእንታን ለዘበን እዚ 1 መስከረም ነዚ ሰብኣይ ክሕተት ኣለዎ፣ ብሓንሳብ ክንውዕል ተባሂሉ ወረቐት ብደንቢ ተዋሂብዎ እዩ ሰብኣይ። ወረቐት ፅሑፍ ተዋሂብዎ ብሓንሳብ ክንውዕል፣ እዚ ዝመፅእ ዘሎ ናይ ሽርሕታት ናይ ወያነ፣ እዚኦም ልኡኻት ናይ ወያነ ብሓንሳብ ኮይና ክንውዕል፣ ንሕና ከዓኒ ክንሳተፍ ከም ደቂ ሓደ ልቢ ብደንቢ ፅሑፍ ተዋሂብዎ። ስጋብ ዓርቢ ምሸት ዕለት 1 ሙሉእ ወዲ ሓደ ልቢ መልሲ ናይ ኤምባሲ ናይ ሰሎሞን ክፅበ እዩ። ነዲኹም ኣይውረደላ ኢልና። ንሓደ ሃገራዊ ጥርኑፍ ኣካል ሓሙሽተ ኣካል 5 ዓመት ጥርናፊኡ ከኻዕብድ ዝፀንሐ፣ እዋ፣ ይዕበ ይንኣስ እኳ መልሲ ፅቡቕ እዩ። ሓለፍትና ሲ ከምዚ ዓይነት ባህሪ ኣለዎም ኣይብልን። እዚ ዓይነት ባህሪ ንሓደ ኤርትራዊ ጥርኑፍ ኣካል ባዕልኻ ትፈልጥ ዝብል ባህሪ ካበየናይ ሓለፍቲ ይመፅእ? ኣነ ክርዳእኒ ይከኣለን። እዚ እኮ እሞ ዘዛርበና ዘሎ። ኦኬ፣ ቀዳም ወጊሑ ንሕና ሃገራውነትና እዩ ዘገድሰና፣ ባንዴራና እዩ ዘገድሰና፣ መንነትና እዩ ዘገድሰና ብዝብል ከዓ ዝዓበየ ዝነኣሰ ወዱ ጓሉ ሙሉእ ለይቲ የማን ፀጋም ክብል ተራእዩ ክሕሎ ሓዲሩ ኩሉ በየን ይንቀሳቐሱ፣ በየን ይመፁ፣ እቶም ጓሓላሉ በየን ይብገሱ ክብል ሓዲሩ ኣብ ኣርባዕተ ቦታ፣ ኣብ ሰለስተ ቦታ ኮይና ክንዕዘቦ ኢና ኩሉ ኩነታት ዝግበር። ስጋብቲ ነቲ ኣዳራሽ ዝደንዝዎ ዝነበሩ ቦታ ብታክሲ እንዳኸዱ ኣባላትና ይዕዘብዎ ነይሮም። ኣበይ ይንቀሳቐሱ፣ እንታይ ኣንድዱ፣ ሰዓት ክንደይ፣ ከመይ፣ ምስ ፖሊስ እንታይ ይራፀሙ ኣለዉ፣ ኣብቲ ጎረቤት ኢና ናብቲ ጥቖም። ኣብ ዘይ ኣርእስትና፣ ኣብ ዘይ ቦታና ግን ስለ ዘይንኣቱ ንሕና ብመልክዕ መሪሕነት ወይ ከዓ ብመልክዕ ትእዛዝ ስለ ዘይንኸይድ፣ እታ ናይ 0 ሰዓት ስለ ዘይተደወለት ናይ ደቂ ሓደ ልቢ ብስልያ ጌርና ወይ ከዓ ብየማን ፀጋም እንዳተሓዘና ኩሉ ንዕዘቦ ጌርና። እቶም ማሕበረኮም ከዓኒ ኣብቲ ቀፅሪ ናይ ኤምባሲ ኣብ ጎልጎል ካብ ሰዓት 6 ስጋብ 1:30 ቆለውዕኒ ኣንስትን መረውዕኒ ጥኑሳትን ኣደ ቆለውዕኒ ማይ የለ፣ መግቢ የለ፣ ኣብኡ ጨቢጦም እዩ። ኣብዚኣ ሽምብሊና ደው ከብለካ እየ ድሓን፣ እንዳነፀረ ሒዘካ ስለ ዘለኹ። ምናልባት ነዞም ሕጂ ዓጊትዎም ዝወዓለ ብሕጊ ናይቲ ፖሊስ ድዮም ጠጠው በሉ ተባሂሎም ሲ እንታይ ንክገብሩ እዮም ኣብኡ ንክኸፍሉ ድዮም ናብቲ ኤምባሲ ከይዶም ገንዘብ ሲ ዋላ ካብኡ ንክብገሱ እዮም? እንታይ እያ እታ ኣብኣ ኣኪብዎም ዝወዓለስ እንታይ እያ እዚኣ? ሕጂ ከምቲ ዝብሉካ እቶም ኣብኡ ማሕበረኮም ዝወዓሉ ካብኡ ሰልዲ ከፊልናስ ብኣውቶቡስ ኣብቲ ኣዳራሽ ክንከይድ እዩ እቲ መደብ። ኣብቲ ኤምባሲ ሽዑ እቲ ፌስታ መዓልትስ ገንዘብ ክኸፍል ዝኩሉ ህዝቢ? ከፊሉ እንዲ ኩሉ። ኣብቲ ኤምባሲ ውሽጢ? ኣብኡ ከፊሉ ኣብ ኤምባሲ ግዳ ፅላል እኮ ኣብ ፀሓይ እምበር ኣብ ጎልጎል ኣብ ካትራመ ኣብ ጎልጎል ኣብቲ ኣፍ ደገ ኤምባሲ ኣብኡ ከምዚ ማይ ክሰትያ ዝውዕላ ኣባጊዕ ትእክበን ኣብኡ ኣኪቦም ውዒሉ ብፖሊስ ተኸቢቦም። እቲ ዝገርመካ ሄኖክ ዝኾነ በላሕቲ ዝኾነ ንሰብ ክሃርም ዝኽእል ብፖሊስ ፈትሾም እዮም እትዮም። ዝኾነ ከይትሕዙ ብሕጊ ክልኩል ኢልዎም። ትእዛዝ ኣመሓላሊፉ ብድሮ ዓርቢ ሓሙስ እዩ። ድዕጠቆም ነይርዎ ድዩ? ሕጂ በላሕቲ ነገር ሒዝኩም ኮይትመፁ ክብሎም ከሎስ ድዕጠቆም ነገር ነይሩ ዲኹም ኢሉ ትእዛዝ ዘመሓልፍ ዘሎ? ምናልባት ምዝህሉ ኩነታት በላሕቲ ነገራት ሒዝኩም ንኸይትኣትዉ እቶም ፖሊስ ከይሕዝኹም በላሕቲ ነገራት ኣይፍቀድን ኢሉ ትእዛዝ ኣመሓላሊፉ። ኦኬ። ኤምባሲ። ሕጂ እዚ ግን ነቲ ክትከላኸለሉ ዝግባእካ ንፀላኢኻ የማርኸካ ኣሎ። እሞ ከዓ ኣብ ሕማቅ እዋን ሕማቅ ግዜ ከሎ እዚ ኩሉ ኤውሮጳን ኣሜሪካን ካናዳን እንዳተዓዘብናዮ ጥራሕ ኢዶም እዮም ኣብታ ጎልጎል ኣትዮም። ብፖሊስ ተኸይቡ። ክገርመካ ገሊኦም ክዕልሉኻ ከለዉ እስቲ ኣንስታውቲ መርወን መሊአን ሲ እቶም ኣሰብኡት እቶም መንእሰያት እቶም ኣወዳት ሲ ዝሸኑሉ ቦታ እዮም ስኢኖም። ተቆሪጦም 8 ሰዓት ተቆረፂኻ ሓደ እሱር ከማን ሽንቲ ትኽልክሎ። ሕጂ እቶም ኮረጂ ዝኾኑሎም ወላ እቶም ደቂ ትግራይ ዝኾኑሎም ካብቲ ኣዳራሽ ካብ ሰዓት 6 ሒዞም ስጋ ሰዓት 1ን ገለን ምስ ፖሊስ ክራፀሙ ምስ ወዓሉ ነቲ ሰብ የብሉ ስልማት የብሉ ኣዳራሽ ተልእኾም ፈፂሞም ስርሖም ምስ ወድኡ ካብቲ ኣዳራሽ ከፍርስዎ ክበላሽውዎ ዝወዓሉ ናይ ፍርቂ ሰዓት መገዲ ኣብቲ ትካላት ናይ ኤርትራውያን ዘለዎ ከይዶም ካሕሳ ከብሉ ነቶም ናይ ሃገራውያን ትካላት ከፍርሱ። ነቲ ሆል ኣፍሪሶም ዝመሾም ናብቲ ትካላት ናይ ኤርትራውያን መፅኦም። ሕጂ እቲ መደብ ዝተዋሃቦም ወርሒ ከለኹ ንከታተሎ ከም ዝቐኒና ዝኾነ ባንዴራ ናይ ኤርትራ ቀይሕ መይሕ ማልያ ወዲ ማልያ እዚ ከምዚ ናይ ሓደ ልቢ እና ቀይሕ መይሕ ዝበሃል ዘሎ ንኸይርአ ኣብ ፅርግያ ናይ እስራኤል ሓደ ካልኣይ ትካላት ናይ ህግደፍ ወይ ከዓ ትካላት ናይ ማሕበረ ኮማት ኤርትራውያን ወይ ከም ዝሶም ዝብልዎ ደገፍቲ ኣብ ዝኾነ ትካላት ክኽፈት ከም ዘይብሉ ክሰርሑ ከም ዘይብሎም። ሕጂ ቦታ ቀዳመይቲ ፕሮግራም ፈፂሞማ ነታ ኣዳራሽ ነታ ስእሊ ክሰኣሉ ወይ ላይቭ ክሰኣሉ ብርጌድ ንሓመዱ ብርጌድ ንሓመዱ ኢሎም ኢዶም ሓፍ ከብሉ ምእንታን ኣብኣ ተሳኢሎም ከይዶም ኣለዉ። ነታ ካልኣይቲ ፕሮግራም ክምድቡ ኣብተን ትካላት ናይ ኤርትራውያን ናይ ህግደፍ ዝብልዎ ወይ ከዓ ናይ ብፆትና ከይዶም ማለት እዩ። ሕጂ ንበል ኤግዛምፕል ነቶም ኣኪቦም ዘለዉ ከባቢ 1200 ሲ ሒዝዎም ኣሎ እዚኦም ኣባላት እዚኦም። ኣብ እስራኤል 1200 ጥራይ ዘሎ ኣብኡ ዓቂድካ ከለካ ቆልዓ ሰበይቲ የለን። ኣብ ካልእ ከተማ ኣብቲ ሹቅ ሰብ ትካላት የለውን፣ ሰብ ኤርትራውያን ኣይኮኑን። ሕጂ ነዚ ኩሉ ማዕበል ልዕሊ 3000 ትግራይ ዝተሓወስዎ ኣብ ጎላጉል እስራኤል ወይ ኣብ ከተማ እስራኤል ኣብ ሹቅ ሆ እንዳበሉስ ነዞም 6200 ኣባላት ሒዝካ ጥራይ ሲ ክንደይ እዩ ዝብሉ ኣብ እስራኤል ኤርትራውያን? ኩሉ ድዩ ኣብቲ በዓል ዝኣቱ? ነዚ ጥራይ ጨቢጥካ ሲ ክንደይ ሺሕ ትኸስር ኣለካ? ክንደይ ቆልዓ ሰበይቲ ከኽብሮም እዩ? ንሕና ሕጂ በቲ ድፋዕ ሒዝና ነበርና ዝጥቆም ትብል ነጣ ንካተት ካብ ናይ መጨረሽታ ድሓር ትካላት ከፍርሱ ቤትሮታት ከፍርሱ ምስ ጀመሩ እዞም ናይ ማሕበረኮም 1200 ዝኾኑ ኣብቲ ኤምባሲ ምስ በዓሉ መሪርዎም ብጥሜት ምግቢ ማይ ፅምእ መይቶም ኣዳራሽ የፍርሱ ኣለዉ ምስ ሰምዑ ፈንጢሶም መፂኦም ካብቲ ቦታ። ብሓይሎም ተመፂኦም ፊዙ ዝበሎም የለን። ካብኣ ፈንጢሶም መፂኦም ልክዕ እታ መጥቃዕቲ ተወሃሂድና ኢና ሰሪሕና። እሶም ኣትዮም ቅድሜና ንሕና ከዓ ንብፆትና ንኣሕዋትና ንክንረድእ ኢልና ከዓ ኣቲና ከዓ ብሓደ ካብ በዲህናዮ ከዓ ወዲእናዮ ከዓ። ሕጂ እቲ መደብ ተሓሲቡ ነበረ። እሱ እተን 1200 ሰባት ኣብኡ ዓቂጥዎም ቆልዓ ሰበይቲ ክልከም እዞም ኣብዚ ንሕሉ ዘለና ወይ ከዓ ንዋርድያ ወፂና ዘለና ደቂ ሓደ ልቢ ከዓኒ እዮም ክልተ ሰለስተ ወስ ወስ ተወስ ክብሉ ይክእሉ እዮም። ደቂ ሓደ ልቢ ክሪኡ ከለዉ 7 ኪሎ ሜትር 8 ኪሎ ሜትር እዮም ዝሃድሙ። ነዛ ማልያ ሓደ ልቢ ንሕዳር እዮም። ዝኣትዋ ይትኸውን። ማልያ ቃል ከለዉ ማልያ ሓደ ልቢ ተሓወሻታ ሃልያ ኣብቲ መጥቃዕቲ ወዲኦም ኣለዉ። ሕጂ እንታይ እዩ ክብል ኣነ ሕጂ ሄኖካ፣ ንሕና ከም ኤርትራውያን ሓደ ኣካል ኮይንና ሰሚርና እንተዘይከይድና ኣብ ሙሉእ ዓለም ዘሎ ማለት እዩ። ኣብ እስራኤል ጥራይ ዘይኮነ ውዳቤኻ ክሕይል ኣለዎ። ጥርናፌኻ ክፅገን ኣለዎ ከም ብሓድሽ። ካልኣይ ወይ መንግስትና ዳ ገፊሕዎ እምበሪ ኤምባሲታት ዝበሃል የለውን። ባይታ ደምጮም ኣለዉ፣ መይቶም ኣለዉ። እንታይ እዩ ፀገሙ ማለት ክርዳእኒ ይከኣለን። መንግስቲ ኤርትራ ንወያነ ከጥፍእ 20 ዓመት ገይሩሉ ወሲድሉ። ማይ እንዳሰተዩ ኣብ ድፋዕ ቁሪ እንዳተሃረሙ 20 ዓመት። እዚኦም ኣብ ደገ ነበሩ ኤምባሲ ፓርቲ 20 ዓመት እንታይ ሰርሑ ነይሮም? ማይ ዝሑል ክሰትዩ እንታይ ኣፍርዮም? ኣነ የፍርዩን እዩ ዝብል ሓንቲ የፍርዩ። ዶላር ዳ እንታይ ከኽፍሉ እዮም? ክልተ ክንዲ ዳ እንታይ ከኽፍሉ እዮም? መንእስያት ንምትሕዳድ ዘይመልመሉ ጥርናፊኦም ምትሕዳድ ይሕየሉ። ጥርናፊኻ እኳ ትሕየሉ ትገብረካ መንእሰይ ክትሕብብ ትገብረካ። ቤት ፅሕፈት መፂካ ሰብ ብትሕትና ብኣካይዳ ብጠባይካ ተደሒስካሲ ስለዚ ንመንእሰይ ትህድሞ ኣለኻ። ዝገርመካ ናይ ሓደ ልቢ ምንፃር ወይ ከዓ ናይ ሓደ ልቢ ኣይፈጠኩም ነጣ ዘይኮነ ኣብ እስራኤል ገበናት ጌጋታት ተፈጢሩ ኣለዉ። ደበስ ስውኣት እዚኦም ፍኖተ ሰማዕታት። ፍኖተ ሰማዕታት ህዝቢ ዲብሉ ደበስ ሰማዕታት ዝኸይድ ነታ ፍኖተ ሰማዕታት ሰሎሞን ይፋሕ ብልዋ 5 ዓመት ናይ ፍኖተ ሰማዕታት ንደበስ ሰማዕታት ክኸይድ ዝግብኦ ንኤርትራ እስከ ኣርባሕ እየ ተመኑ። መንግስትን ህዝብን ኤርትራ ክንደይ ኣጉዲሉ ኣሎ ሰብኣይ? ኣብዚ ኣሎ ክሳራ መንግስትን ህዝብን እንተኸስር ኣብቲ ፍኖተ ሰማዕታት ዘይኣተወ ሎሚ ፅባሕ ድሕሪ ፅባሕ ክንኣቱ እንዳበልካ ክኣቱ ዝግብኦ ክንደይ ህዝቢ ኣብ ስሪያ ዘሎ ኣብኡ ክኣቱ ዝግብኦ ክንደይ ስልቲ ክንደይ ዶላር ኣብዚ ጉዳይ ክኣቱ ዝግብኦ ክንደይ ክሳራ ተፈፂሙ ኣሎ። ስለዚ ሕጂ ሽምብሊና ምናልባት ነዞም ደቂ ሓደ ልቢ ትበሃሉ ግቡእ ኣገልግሎት ከ ትረኽቡ ዶ ኣብቲ ኤምባሲ? እዚ ምኻድ ይሕሰም ድዩ ሎካ? መሰል የብልኩምን ኣብኡ፣ መሰል የብልኩምን ኣብኡ። ወላ መሰል ዝበሃል የለን። ወይ ሓደ ልቢ ግደፎ ክትግልገል ተኾንካ ግደፎ ካብ ኣፍታሕ በሎ። ኣነ ንባዕለይ እዚ ኤምባሲ ከይደ ይፈለኒ ሓደ ልቢ ካብ ዝኣቱ 5 ዓመት ወላ ሓንቲ ዝቕበለካ ኣካል የለን። እንታይ ኣብ ገብረኻ ወላ ቪድዮ ዋን እኳ ተኸይድካ ኣብቲ ታሕቲ ኣብቲ ደገ ካሜራ ኣላ በይ ኣም ዝሪኡኻ። መለስዎ። ትረኢኻ ነቲ ዋርድያ ከይተጥፍኦ ብልዎ። ኣነ ከምዚ ስራሕ እንደ ሪኤ ዘይፈልጥ መንግስትን ህዝብን ዝለኣኾ ወኪል የማን ፀጋም እንዳረኣየ ንኩሉ ብማዕረ እዩ ከመሓድሮ ዝግብኦ ነይሩ። እዚ ግን እንታይ እዩ ኣለዉ ኣርባዕተ ሓሙሽተ ኣብቲ ቤት ፅሕፈት ኣሳሰይቲ ናይ ሻሂ ናይ ካፈ ከም ድላዮም ዘማእዝንዎ ነቲ ቤት ፅሕፈት። እዚ ኩሉ ቤት ፅሕፈት ናይ እዚ ኣብ እስያ ዘሎ ማሕበረ ኮማት ተሓታትዩ ወይ ኣበላሽዎ ዝኸደ ካብ ጎይትኦም ጥራይ እዩ ካናዳ ከይዱ ዘሎ። ጎይትኦም ነዚ ታሪክ ናይ እስራኤል ዘሎ ናይ ማሕበረ ኮማት ናይ መንእሰይ ከም ሓተላ በኪልዎ ዝኸደ ነዚ ሰብኣይ ናቱን ዘይናቱን ኣብዚ እስራኤል ዘሎ መንእሰያት ወይ ከዓ ማሕበረ ኮማት ብላሽ ዝኾነ ኦርኔት ሂብዎ ዝኸደ ጎይትኦም ጥራይ እዩ። ጎይትኦም ካብ ግዚኡ ካብ ክሕተት እዩ። እዚ ብ ካናዳ ገዛ ገዚኡ ከይዱ ዘሎ ካብ እስራኤል ዝኸደ ድዩ? ካናዳ እወ፣ ካናዳ ጽባሕ ንጎስ ብሕጊ ክሕተት እዩ። ጎይትኦም ኣብ ቤት ፅሕፈት እንዳሰርሐ ከሎ ከም ፀሓፋይ ኮይኑ 6,000 ሸክል ናይ ዝዓዲ ደሞዝ ነይሩ። ክግርመካ እየ። ሰበይቱ 6 ወርሒ፣ 7 ወርሒ፣ 8 ወርሒ ሓራስ ቅና ሰሪሓ ኣይትፈልጥን እያ። ኣብ ፃባና ነይራ። ካበይ ውፅኡ ኣብ ካናዳ ገዛ ክገዝእ ክኢሉ? እዚ ለካ ክሕተት መንግስቲ። ገና ግዜ ግዜ እንድሕር ተራኺቡ ክነተሓሳሰብ ኢና። ገንዘብ መንግስቲ ኣብ ድላይካ እንዳዘረራኻ ሽም ኦርኒክ ናይ ሃገራውያን ኣባላሽኻ ምኻድ ዝበሃል የለን። እዚኦም ዳ ሰልዲ ሰረቕቲ እዮም፣ እዚኦም ዳ ዓዳውያን እዮም፣ እዚኦም ሓደጋ እዮም፣ እዞም ደቂ ከባቢ እዮም እንዳበልካ ክገርመካ እዚ ጥርናፈ ናይ ሓደ ልቢ መበገሲ ቀሊል ኣይኮነን። ወዲ ባሻይ ከሎሲ ሓደ መራሒ ጉጅለ ናይ ኤምባሲ እንድሕር ዳ ኮይኑ ትፈልጦ ሰብ ኣምፅኡ እዩ ነይሩ። ትፈልጦ ሰብ ከዓኒ ኣየናይ ተቃዋሚ ኣየናይ ዓጋመ ኢልካ ዘይኮንካ ወዲ ከባቢኻ ትፈልጦ ኢኻ ትምፅእ። በዚ ከምዚ ናይ እስራኤል ማሕበር ኮም ወይ ከዓኒ ሃገራውያን ጥርናፈ ተመስሪቱ ነይሩ። ቅድሚ ሓደ ልቢ ምስረታ። ንስኻ መራሒ ጉጅለ እንድሕር ዳ ኮንካ ትፈልጦ ሰብ ኢኻ ተምፅእ። ወዲ ባሻ ማለት እዩ። ሕጂ እቲ ሓደ ልቢ ክትምስረት ከለካ ከዓኒ ትፈልጦ ኣብቲ ኤምባሲ ዝነበረ መራሒ ጉጅለ ከዓ ሒዝካ ኢኻ ሓደ ልቢ ተመስሪቱ። ዋ፣ ካበይ እንድሕር ደኣ ኣብ ካልእ ዞባ እንድሕር ደኣ ውሑዳት ኮይኖም እንድሕር ደኣ ሃልዮም ኣብቲ ኤምባሲስ ብሓይሊ ዲኻ ከም ወጠጦ ጎሲስካ ከተምፅእ? ዝገርመካ ኣብዚ ሓደ ልቢ ከዓኒ ካብ ሽዱሽተ ዞባ ካብ ትሽዓተ ብሄር ኣለዎ። ከምዚ ጌርካ ግን ንመንእሰይ ኣይትበክል ኢኻ። ከምዚ እንዳገበርካ ሃጠቆጦም እንዳተዛረብካ ከዓኒ ንመንእሰይ ወይ ንጥርናፈ ነብሱ ዝከላኸል ዘሎ ኣካል ፋሕ ትበል ኢኻ። እዚ ከዓ ባህሪ ናይ ኤርትራውያን ኣይኮነን። ሕጂ ክሕዘካ የንጓ። Thank you። ንኻልእ ዕድል ክትህብ። ሽምቤና የመስግነካ፣ ምክንያቱ ግዜ ስለ ዝኣኸለ ምናልባት ካልእ ግዜ እውን ድሕር ጥዒሙ ካልኣይ ክፋል ክንገብረሉ። ንሎም ምሸት ግን ኣዝየ ደመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ደጊመ ንዓኹም ንኩልኩም ምስ ብፆትካ ክብርን ምስጋና ንግባኣኩም እሞ የመስግነኩም። Thank you ሽምቤና። ኣስዒበ እውን ኣኺኖ ከለኹ ንዓኻ ኣዝየ ዘመስግነካ። ከምቲ እቲ ተገዲስካ ከም ሃገራዊ፣ ግዱስ ሃገራዊ ኣብዚ ማስ ሜድያ ደቢቖሞ ወይ ከዓ ደብዲቦሞ ነበሩ ጥርናፌና ናይ ሓደ ልቢ ኣልዒልካ፣ ልሳንካ ወርዊርካ ብትብዓት ክትትንትኖ ከለኻ ኣዝየ ዘመስግነካ። ተባዕ ሃገራዊ ካ ኢለካ ኣለኹ፣ ጅግና ኢለካ ኣለኹ። የኖጋ ተቐኒለይ። Thank you ሽምቤና። Thank you ሽምቤና፣ ቀኒለይ። ሓራይ። Thank you። ሓራይ ተኸታተልቲ መደብና መደብ ደቂ ሓደ ልቢ፣ እዚ ክንሰምዖ ዝጸናሕና በቶም ተቐማጦ ናይ እስራኤል እዩ። ክንውደብ ኢና ንዝበለ መንእሰይ፣ ክንጥርነፍ ኢና ንዝበለ መንእሰይ፣ ኣብ ነፍሲ ወከፍ ሕቶኹም እንተዝሓተኩምስ እንታይ ኢልኩም ምመለስኩም? ውድባት ኢና እሞ ምሳኹም ክንውደብ ኢና ዝበለ፣ ጥርኑፋት ኢና እሞ ክንጥርነፍ ኢና ዝበለ ሰብስ እንታይ ምበልኩሞ ሕጂ? ኣነ ንሓደ ጓሳይ ናይ ህዝቢ ደይኮነስ ከም ታራ ሄኖግስ እንታይ ምበልክዎ ነይረ ይመስለኩም? ኣነ ከም ኣክቲቪስቲ ሓንቲ ናተይ ኣላትኒ፣ በታ ዝተዋህበትኒ ዕድል ማለት እዩ፣ ብዕድል ፈጣሪ። ንዝደኸመ ሃገራዊ ንቕሓት ዘይብሉ ከነቅሕ፣ ንዘላገሰ ናብቲ መስመር ንኽመልስ፣ ንዝተጋገየ ንኽእርም በታ ደላትና ዓቕመይ ኣነ ላይፍ ድወፅእ። በታ ዓቕሚ ናተይ እንተላትኒ ፅቡቕ፣ እንተዘይብለይ ከዓ ዓቕሚ ዘለዎም ሰባት ኣምፅአ ከዓ ነቲ ሃገራዊ ንቕሓት ዘይብሉ ሃገራዊ ንቕሓት ትዕጥቆ። ነቲ ኮብሊሉ ዝፀንሐ ከዓ ናብ ቤትካ ንዓ ተመለስ ትብሎ። ቤት ፅሕፈትና እኮ ንቻይናውያን ከገልግል ኣይኮነን ተኸፊቱ። ቤት ፅሕፈትና እኮ ንፋሕ ዝበሉ ክጥርንፍ እምበር ንዝተጠርነፉ ክብትን እኮ መንግስትና እኮ ካብ ዓዲ ኣይሰደደን። ክንፈልጦ ዘለና ኩላህና ማለት እዩ። ጓሳ እኮ ንፋሕ ዝበላ ጥሪት ክእክብ እምበር ንዝተጠርነፋ ክሰጉግ ኣይኮነን ዝመፅእ። ንሃገረይ ክሕግዝ እየ ዝበለ ኣይትሕግዝን ኢኻ ኣይትብሎን ኢኻ። ንሓይልታት ምክልኻል ኤርትራ ገንዘብ ክነውፅእ ኢና ኣብ ዝበልናሉ ግዜ መን ኢልኩም መን ልኢኹኩም ዝተባሃልኩ ሓደ ሰብ እየ ኣነ። ብኣካል እየ ነዚ ዝዛረበኩም ንሓደ ጓሳ ማለት እዩ። መን ኢልኩም? ዋ፣ መን ኢልኩም? መንግስቲ ኤርትራ ዶ ነፀላ ሒዙ ድልምን ኣለዩ? ባዕልና እምበር ንሓይልታት ምክልኻል ኤርትራ ድራር ሓይልታት ምክልኻል ጠጠው ኣብልዎ። ጠጠው ክነብሎ ተገዲድና። መን ልኢኹኩም? እዋ፣ ኣበይ ዲና ዘለና ኢልካ ንነብስኻ ትምርምር ማለት እዩ። ምስ መን ኢና ኸ ዘለና ኢልካ ነብስኻ ክትምርምር ግድን እዩ። ኣነ ብደቂቕ ነገር ደጽናዕኽዎ እምበር ብሃበ ተረኽበ ይዛረብኒ። ዓው ኢለ ስለ ዝዛረብ እንታይ ይብሉ መስለኩም ገሊኦም? እዚስ እምበር ዶ ጥዑይ እዩ፣ እዚስ እምበር ዶ ካብዞም ተቃወምቲ ይኮነን ይብሉ እቶም ሓደ ሓደ ሰባት ማለት እዩ። ዓው ኢለ ምዝራብ ስለ ዝለመድኩ እየ። ዓው ኢለ ዝዛረብ ከዓ ነቲ ዓው ኢለ ዝዛረበሉ ብሓቂ እምበር ስቕ ኢለ ብሎቕመጽመጽካ ይዛረብኒ ኣነ ብባህረይ። እዞም ንሪኦም ዘለና ብጾትና እንታይ ይብሉ ምስል ኣቦታትና? ደም ስንስ ካብቲ ቱፍ ትብሎስ ትውሕጦ በዝሕ ኢሎም። መሪሕነት ህዝባዊ ግንባር ክንዲ እምባ ዝኸውን ሽግር ኣለዎ እሞ ካልእ ሽግር ከይፍጠር ኢልና ኢና እናወሓጥናዮ ንኸይድ ኩላህና። ኣነ ብደቂቕ እፈልጦ እየ። ሓንቲ መዓልቲ ነዞም ብጾትና ሽግር ናቶም ግን ኣብቲ ነዊሕ ዝነበረ ግዜ ዘይኮነስ ኣብቲ ውዑይ ዝነበረ ግዜ እስከ ዓቕሊ ግበሩ። ዓቕሊ ምግባር ጽቡቕ እዩ። ክጓሱ ኢሉ መንግስቲ ጓሶት ተሰዲድልና ዕድል ተገይርና ንፉዓት ይኾኑ። ሕማቓት ተኾይኖም ዕድል ተዘይገርና ከዓ ሕማቓት ክኾኑ እዮም። ዓቕሊ ንግበር ዝብል ኣነ ኩሉ ግዜ ምርጫ ንብጾተይ ይጸቅጥ ከምዚ ኢለ ማለት እዩ። ኣብ ነፍሲ ወከፍ ንሕና ንገብረሉ ሓደ ነገር ውዳቤታት ነዚ ሃገር ክጠቅም፣ ንስድራ ሰማእታት ክጠቅም ብዙሕ ነገር ንሰርሕ ኢና። ከምቲ መንግስትና ዝብሎ እዚ ወዲብካ እዚ ይኮነን ግን ውዱባት ኢና፣ ጥርኑፋት ኢና፣ ሓያል ስነ ኣእምራዊ ውዳቤታት ከዓ ኣብ ነፍሲ ወከፍ ኤርትራዊ ኣለና። ኣነ ነዞም መንእሰያት እዚኣቶም ኣብ ቤት ኤምባሲ ኣይግልገልን እየ እንድሕር ኢሎምኒ፣ ንመን ዳኣ እዩ ደገልግል እቲ ኤምባሲ? ክንውደብ ኢና ዝበለ ኣይትውደብን ኢኻ፣ ኣብ ፌስታ ክንሳተፍ ኢና ዝበለ ኣይትሳተፍ። 20 ዓመት ዝኮብለለ ተቃዋሚ ዝነበረ፣ 40 ዓመት ዝቆመ፣ ኣነ ክኣቱ እየ እንተኢልና ኣይትኽእሎን ኢኻ። ከመይ ጌርካ ትኽእሎ? ኤርትራዊ እንድዩ። ገበን ኣለዎ፣ ድሓቶ መንግስቲ ኣሎ። ኣብቲ ኤርትራ ክኣቱ እንድዩ፣ ክኣቱ እየ ኢሉ ይእቶ። ገበን ተገይሩ ብገበን ድሓቶ ኣካል ኣኽባሪ ሕጊ ገበን ኣሎ። ኣብ ኤምባሲ ኣይትግልገልን ኢኻ ትብሉ። ዋ፣ ሳሙኤል እኮ እዩ። ሳሙኤል እዚ ትሪእዎ ዘለኹም ወዲ ጓሎም ነዞም ትግራይ፣ ወዲ ወዶም ላይፍ ሒዙ እኮ ኣብቲ ኤምባሲ ዝዛረብ እዩ። ዋ፣ ንዕኡ እንድሕር ዝፍቀዶ ኮይኑ ይፍቀዶ፣ ጽቡቕ። ዋላ ተቃውሞ ኹን፣ ኣነ ገበን ኣይኮነን። ዋ፣ ኣነ እንድሕር ኤርትራዊ ኮይነስ ንምንታይ ዳ ኣይፍቀደኒ? ውድብ እየ፣ ንምንታይ ከ ኣነ ኣይትውደብን ኢኻ ድብለኒ? ተኣኪበ ኣለኹ፣ ተወዲበ ኣለኹ፣ ተፈንጣሕ ድብለኒ ስመን እዩ። ዝምልከቶ ኣካል ክሓቶ፣ ኣነ ኣይሓትትን እየ። መን እዩ እቲ ከምኡ ዝገብር? እቲ ከምኡ ዝገብር ከዓ ዝምልከቶ ኣካል ኣለዎ። ንሕና ነዛ ሃገር እዚኣ ፈሪሕና ደኒና ንኸደሉ ኣብነት የለን። ነዛ ሃገር እዚኣ ከዓ እቲ መንደላይ ግንባር ክኸፍል፣ ግንባሩ ክኸፍል፣ ኣብዚ ከዓ ንሕና ከዓ በቲ ዝከኣለና እንተ መቕፃዕቲ እንተ ማእሰርቲ ከዓ እናኸፈልና ንኸይድ። ግቡእና ኸ እዚ። ምናልባት እዞም ናይ ጎረቤትና ይኽፈሉ እዮም ኢልና ኾኑ፣ ንኸፍል እምበር ኣይንኸፍልን ኢና። ነፍሲ ወከፍ ኤርትራዊ ኣብዚ ክፈልጦ ደሎ። መንግስትና ንዓና ኣይከፍለናን እዩ። ንሕና ግን እናኸፍልና ኢና ንነብር። ንምንታይ? ዝመፀና መቕፃዕቲ ንኸፍል፣ ዝመፀና ማእሰርቲ ንእሰር። እዚ እንዳገበረ እዩ ዝኸይድ መንእሰይ። ንምንታይ እዩ? ንሓንቲ ሪም ህላውነት ሃገራዊ መንነት ኤርትራዊ ጉዳይ። ነዚ መንነትና እዚ ንሕና ንኸፍለሉ እምበር ንኸፍለና ኣካል የለን። ከምኡ እንተዝኸውን ፋሕ ምበለ። እቲ ጸገም መፂኡ ዘሎ ንምንታይ እዮም ነዞም ዝተጠርነፉ ፋሕ በሉ፣ ነቶም ዝተወደቡ ፋሕ በሉ፣ ንምንታይ ኢኹም ናይ ዓዲ ናይ ዓውዲ ትበሃሉ? ዋ፣ ስለ ዝሓየልካ፣ ስለ ዝነፋዕኻ ሞራል እምበር ይወሃበካ ግባእ። ሞሳ እምበር ክወሃበካ ግባእ። እስከ ነቶም ተጋገዩ ኣሕዋትኩም ምለስዎም፣ ነቶም ጠፍኡ እስከ ኣሕዋትኩም ምለስዎም እዩ ድበሃል። ከም ሓደ ጓሳ፣ ከም ሓደ መራሒ፣ ከም ሓደ ታራ ኣክቲቪስት ከማን ኣነ ናተይ እሱ ስራሕ እዩ። ኣነ ብደገ ምስ ወፃኹ ካብ ምስ ሃገራውያን ምስ ተቃወምቲ ምዝራብ እየ ድፈቱ። ምስዞም ተቃወምቲ ድብሎም ባዕሉ ምስኦም እየ ዝዛረብ። ብፍላይ ንኣሽቱ ቆልዑት ኣለዉ፣ ወላ ሓንቲ ነገር ዘይፈልጡ ፋፋ ዝበልዑ ዝነበሩ፣ ምስኦም ምዕላል እየ ድፈቱ። ናቶም ሓሳብ ከዓ ክወስድ ኣለኒ። እንታይ ይመስል እቲ ሓሳቦም? ኣነ ከዓ ናተይ ሓሳብ ሂበዮም ይኸይድ። ሕጂ ሽዑ ይተቐበልዎን፣ ኣብ ገዝኦም ምስ ከዱ ግን ይወቅል እዩ፣ ማይ ምስ ሃረሞ። እዚ ከዓ እዩ ናይ ሓደ ኤርትራዊ ንሓደ ዝተጋገየ ክትእርሞ፣ ነቲ ዝጠፍአ ክትመልሶ ደኣ እምበር፣ ገዛ ከፊትካ ነቲ ዝተወደበ ሃገራዊ፣ ሃገራውነትካ ኣይትግልገልን ኢኻን፣ ነዚ ፋሕ ተዘይቢልካዮ፣ ነቲ ውዳቤኻ እንተዘይበቲንካዮ፣ ዋ፣ ንዝክር ኢና እኮ ግንባር ባድመ ክፈርስ ከሎ እኮ መድፍዕ ዘየለ መድፍዕ ኣለ ተባሂሉ። ከፋት ቦታ ከሎ ሙሉኣት ኢና ዘለና ተባሂሉ እኮ እዩ ድፋዕና ፈሪሱ እኮ። ኩላና ንፈልጦ ኢና እኮ ወታደራት ዝነበርና ኣብቲ ግዜ። ዋ። ከምዚ ዝበሃል እንድሕር ነይሩ፣ እወ፣ ሕጂ እውን ነዚ ሃገራዊ ሃገራውን ኢኻ ክትብሎ እንድሕር ኮንካ ካልእ ቁንቁኛ ኣለዎ ማለት እዩ። ነቲ ውድብ ተወዲቡ ተጠርኒፉ ዘሎ ፋሕ በል እንተኾይኑ፣ እዚ እውን ካልእ ሕቶ ኣለዎ። ድሓታ ኣካል ተሎ ግን፣ ነዚ ዝምልከቶ ኣካል፣ ነዚ ወሪድዎም ዘሎ መንእሰያትና፣ ነዞም ወሪድዎም ዘሎ ኣሕዋትና፣ ኣቦታትና ግን ዝምልከቶ ኣካል ቆላሕታ ክገብረሎም በዚ ኣጋጣሚ መልእኽትና ክነመሓላልፍ ይፈቱ ኣነ። እዚ ሕጂ ናይ ተቃወምቲ፣ ናይ ገለ፣ ናይ ገለ፣ ናይ ገለ፣ ከምኡ እውን ኣይኮነን ኣርእስተይ። እዚኦም ዓቕሚ ኣለዎም ድዩ የብሎምን ርኢናዮም ኢና፣ ርኢናዮ ኸዓ ኢና ክጓዓዝ ካ እዩ እቲ ጉዕዞ። ካብ ጸርፊ ናብ ደንጎላ፣ ናብ ካራ፣ ካብ ሓሶት ኣይወፁን እዮም። ሕጂ እዚ ንዕኦም ለውጢ ደምፃሎም ድዩ ኣየምፃሎም ናቶም ኣጀንዳ ስለ ዝኾነ ንዕኦም ንግደፎ። በትሪ ሃሪምካ ናጽነት ክመጽእ እዩ ዝብል ሰብ ተሎ ንኣእምሮኻ ኳሓኳሓዮ ምባሉ ጥራይ ኢና ንገድፎ። ጸርፊ ጸዲፍካ መንግስቲ ክቕይር እየ ዝብል ተሎ ንኣእምሮኡ ፈትሾ እዩ ዝብል። ሓደ ዝኾነ ይኹን ማኒፌስቶ፣ ሕግን ንድፍን መርሒነት ዘይብሉ፣ ጥርናፈ ዘይብሉ እንታይ ኢኻ ትብሎም? ከም ጓና ህባይ እዮም ጥራሕ ኢኻ ትብሎም። ውሕ ውሕ ጥራሕ። ህበይ እውን ጓውና መራሒ ኣለዎ። ክበልዕ ከሎ ዋርድያ ውፅኢ ዝበልዕ ህበይ። ሑሕ ተይሉ ኩላኻ ተጠንቀቕ ማለት እዩ። ብዘይ ዋርድያ ህበይ ኣይበልዕን እዩ። እዞም ጉሪላ ህበይ ንብሎም። እዚ ሕጂ ጥርናፈ ዘይብሉ መንእሰይ ኣብዚ ዘሎ የደንግፀካ እምበር እዩ። ወላ እቶም ተጋሩ እኮ ደንግፁኻ እዮም። ናይቶም ዝኽፈሉ ዘለዉ መጋርያ እኮ እዮም ዝኾኑ ዘለዉ። ናይቶም ዝኽፈሉ ዘለዉ ኣጀንዳ እኮ እዮም ዝኾኑ ዘለዉ። ናይቶም ገበንን ቂምን ዘለዎም ኣብ ልዕሊ ህዝቢ ኤርትራ ናቶም ኣጀንዳ እኮ እዮም ዝኾኑ ዘለዉ። እምበር ኣነ እኮ ድኻ ኣደ እኮ ኣላቶም እቶም ተጋሩ እውን እኮ። ድኻ ኣቦ እኮ ኣለዎ። ዝጠመየት ዝዓረቐት ክዳና ዘይቀየረት ኣደ እኮ ኣላቶም። ንዓኣ እኮ ከኣልዩ ምስ ተገበኦም እኮ። ዋላ እቶም ኤርትራውያን ኣሕዋት እኮ ድኻታት ኣዴታት እኮ ኣለዎም። ኣብ ከምዚ ደውርድ እኮ ይምሃለዎም። እዚ ግን እንታይ እዩ ድምፆ? ስነ ኣእምራዊ ዘይምህላው እዩ። ብድሕሪት ውሕድ በለ ኣኽላባት እንድሕር ስእልካ ዝረኣኻዮ ድብልካ ውሕድ ትብል ተኾንካ፣ ከምኡ እንታይ እሞ ዝዳ? ኣነ እዚ ናይ ስነ ኣእምራዊ ኣይኮነን፣ ናይ ጸገም ዘለዎም እዩ። ገሊኦም ካብቲ ሃገር ሰሪቖም ድመፁ፣ ኣብቲ ሃገር ሰብ ኣባሳቢሶም ድመፁ፣ ብረት ሒዞም ድመፁ፣ እዚኦም ድልየቶም ክዛረቡ መሰል ኣለዎም። ወይ ሓላፍነት ድብህጉ ድልየቶም ክዛረቡ መሰል ኣለዎም። እቲ መጋባርያ ናቶም ድኸይድ ዘሎ መንእሰይ፣ ትሕቲ ዕድመ መንእሰይ ግን ደንግፀካ እዩ። እንተቐተልካዮ ናትካ እዩ፣ እንተሃረምካዮ ናትካ እዩ፣ እንተሃረመካ ናቱ ኢኻ። እዚ እቲ ቀንዲ ጸገም። ኤርትራውያን ነንሕድሕድ እዮም ተሃራሪሞም። ንሕና ኤርትራውያን ተሃራሪምና ይንፈልጥና ነድሕሪ። ብሓቂ ድብለኩም ዘለኹ። ጌጋ ርድኢት እዩ፣ ዋላ እተን ማዕኸናት ዜና ዓለም ከምዚ ኢለን፣ ንሕና ኤርትራውያን ዝተሃራረሙ ነይሮም ዘዝኾኑ እቶም ናይ ትማሊ ምርኣኹሞም እኮ። እቶም ኤምባሲ ዘይተኣትዋ ኤምባስያን ኢኹም ተባሂሎም፣ እቶም ዳኣትዉ ከዓ ሃገራውያን ተባሂሎም፣ ነዚኦም እኮ ምስ ተባእሱ እኮ፣ ሕራይ ገበርዎም እኮ ምስ ተባሃሉ። ከምኡ ግን ኣይኮነን መፅንነት ኤርትራዊ። ብጥይት ትጸላእ ዝነበርካ ኣብ ታንኪ ደይቡ እኮ እዩ ሰላም ዝበሃል። እዚ እኮ እቲ ኤርትራዊ መንነት እዚ። ስለዚ ምናልባት ነዚኦም ኣብ እስራኤል ወሪድዎም ዘሎ ብጾትና ኣነ ካብ ቀደም ኣትሒዘ ይፈልጥ እየ፣ ብደቂቕ ከ ድከታተል ከምዚ ድብለኩም ዘለኹ ብኣካል እውን ነቲ ጓሳ ረኺበ ሓደ መዓልቲ ከምዚ ጌርና ኣለና፣ እሞ ገንዘብ ነዋፅእ ኣለና ንሓይልታት ምክልኻል ኤርትራ፣ ንዓኹም ከዓ ደገፍ ይኾነኩም፣ ብኤምባሲ ደረጃ ከዓ ክኸደልና። ስለዚ ከምዚ ጌርና እንተሓገዝናኩም ንዓኹም ፍና ንኸውን፣ ነቲ መንግስትና ከዓ ሓገዝ ይኸውን። እዚ ግን ኣይደለይዎን፣ ናቶም ጉዳይ እዩ። እቲ ዝግበር ንገብር፣ ዘይግበር ተኮይኑ ከዓ ርእስና ኣይንሓምምን። ሕጂ ምናልባት ኣብዚ ግን ኩሉ ግዜ ንሕና ክውደብ እየ ዝበለ ሰብ ተፈንጣሕ ኣይትብሎን ኢኻ። ውድባት ኢና ድበል ፋሕበል ኣይበሃልን እዩ። እዚ ነውሪ እዩ፣ ነውሪ እዩ ብሓቂ። ሓላፊ ኹን ተራ ኹን ነዚ ዓይነት ቃል ተውፅእ ሰብ እንተለኻ እንተለኺ ብሓቂ እየ ድብለኩም ዘለኹ፣ ንሓንጎልኩም ፈትሽዎ፣ ደቂስኩም መርምርዎ። ዋላ እውን እኳ ሕማቕ ኣረኣያ ሕማቕ ዓይነት እንተሃለወኩም ኣብዚ ህዝቢ እዚ ብሰብ ተዘይኮነ ብፈጣሪ እውን ምፍዳይ ኣሎ። ኣነ ብሓቂ እየ ድብለኩም ዘለኹ፣ ይምክሐ ብፈጣሪ ዋላ እየ ድምክሐና፣ ብፈጣሪ እውን ሃየንታ ኣለዎ። እዚ ህዝቢ እዚ ከምኡ ሞሶ ኣይኮነን። እዚ ህዝቢ እዚ ናቱ ዕጫ ኣይኮነን። እዚ ህዝቢ እዚ ፍጹም መንፈስ ቅዱስ ዋላ እንተተጋገየ ኣሪምካ ሓቂፍካ ክስዕሞ ይደለካ። ፋሕ በል ተበተን ግን ካልእ ኣርእስቲ። ጸላኢና ካብኡ ሓሊፉ እንታይ ኢልና ድዩ? ንሓድነትና ፈሪሑ ዶ ኣይኮነን እዩ ለይትን ቀትርን ባእሲ ዘሎ ኣብ ልዕሌና? ሓድነትና ፈሪሕዎም ዶ ኣይኮነን እዮም ሓያላን ሃገራን ለይትን ቀትርን ክብትኑና ብዓሌትን በውራጃን ከይደቀሱ ዝሓድር ዘሎ? ንዑ እኮ ኢና ንሕና ኣክቲቪስት ኮይና ንቃለስ ዘለና እኮ። ንሕና ኤርትራውያን ኢና። ንእኮሎ ግዛይ ጅግና፣ ንእኮሎ ግዛይ ውኻርያ፣ ንሓማሴን ውኻርያ፣ ንሓማሴን ጅግና ኣይበሃልን እዩ ኤርትራ። ከምኡ እንተዝኸውን ናጽነት ኣይመምጻናን፣ ከምኡ እንተዝኸውን ከዓ ልእላውነት ኣይመዓቀብናን። ብስም ሓደ ዘይጠቅም ውኻርያ ንእኮሎ ግዛይ ኣይትጸርፎን ኢኻን። ብስም ሓደ ዘይጠቅም ንሓማሴናይ ከዓ፣ ሓማሴናይ ከዓ ንሓማሴናይ ትጸርፎን ኢኻን። ሓሶት እዩ፣ ጌጋ እዩ። ኩላህና ማዕረ ከም ስናኣድጋ ሃገራዊ መንነት ኣለና። ንሃገራዊ መንነትና ዋጋ ዝኸፈልና ህዝቢ ኢና። ምእንቲ ስልጣንካ፣ ምእንቲ ሓላፍነትካ፣ ምእንቲ ቁሩብ ቁራቦ ክትብል ነዚ ህዝቢ እዚ ናዕቢ ክትፈጥረሉ ዝተኣከበ ክትብትን ግን እዚ ኤርትራዊ ሞራላዊ ሓላፍነት ዘለዎ ኣይብልን እየን። ንዝሓመመ ምሕረት ኣውርደሉ፣ ንዝተጋገየ ከዓ ይኣርሞ ኢልካ ኢኻ ጥራሕ ትሓልፎ። ዝምልከቶ ኣካል ከዓ ስነ ልቦና ይሃቦም እሞ ነዚ ዝተወፅዐ መንእሰይ ከዓ ረድኤት ይግብኦ እዩ። ንፉዕ ጓሳ ምስዳድ፣ ነቲ ዝተጎድለ፣ ነቲ ዝተፈጸመ ጌጋታት ከዓ ኤዲት ምግባር ከዓ ናይ ኤርትራዊ ሓላፍነት እዩ። ንኤርትራዊ ዝምልከቶ ኣካል ከዓ ንገድፎ ንብል ማለት እዩ። ስለዚ ኣብ ነንሕድሕድና ሕጂ እውን ጌጋ እንተሎ ንተኣራረብ፣ ኣብ ነንሕድሕድና ጸገም እንተሎ ንፍታሕ። ጓሳ ከም ጓሳ ጽቡቕ፣ ኣጣልካ ኣባጊዕካ ምጉሳይ ጽቡቕ እዩ። ተናጣል ኣባጊዕካ ጸባ ሕለባ፣ እ? ጽቡቕ ከዓ ፍረ ህባ ይበዝሓ። እዚ ከዓ እቲ ናይ ጓሳ እሞ እቶም ጓሶት ሓደ ሓደ ግዜ ጉድለት ዘለኩም ጉድለትኩም ምእራም እውን ኣይትጽልእዎ። ከምዚ ዓይነት ግን ነዚ ህዝብን ነዚ መንእሰይ ጽቕጠት ግን ክፍጠሮ ኣይግባእን እዩ። ነቲ ዘየገልገለን ዘውደልደለን ፓስፖርት ሂብካ ንካናዳ ምስዳድ፣ ነቲ ድጠመየ ነዚ ሃገር እዚኣ ድኸርተተ ስድራ ሰማእታት ዝሕግዝ፣ ስድራ ተጋደልቲ ድሕግዝ፣ ንመንግስቲ ድሕግዝ ኣይግባእካን ኢልካ ኣብ ኣፍ ኤምባሲ ኮንካ ምምላስ ግን እዚ ኣይ ናይ ጣቋን እዩ። ብደቂቕ ስለ ዝፈልጦ እየ ድብለኩም ዘለኹ፣ ጌጋ እዩ። ከም መሰረቱ እውን ነዚ ጌጋ እዚ ይቕሬታ ሓቲትካ ነቲ ዝምልከቶ ኣካል ዓቕሚ እዩ እንተይ ዘይብልካ እውን ነዚ መንእሰይ እዚ ንዝምልከቶ ኣካል ሒዝካ ምሃብ ተዘይኮይኑ ከምዚ ዓይነት መሪሕነት፣ ከምዚ ዓይነት ግፍዒ ነዚ መንእሰይ እዚ ብሰብ እንተዘይተሓተትኩም እቶም ከምኡ ትገብሩ ብእግዚኣብሔር እውን ሕቶ ኣለዎ። ብሓቂ እየ ዝብለኩም እግዚኣብሔር ሕነ ፈዳ እዩ። ዳዊት ንምንታይ ተዓዊቱ? ምስ እግዚኣብሔር እናተራኸበ እኮ ዳዊት ተዓዊቱ። ንሃገርካ ምክልኻል ካህን ይኹን ዓለም እኮ ንቡር እኮ እዩ። ቅንዕና እንተዘይብሉ ግን ዓወት የብሉን። ስለምንታይ መንግስትና ዕወት ኣሎ? ኩምራ ጸላእቲ ኣለዎ መንግስትና። ኩምራ ሓሰውቲ ኣለዎ ብድሕሪኡ ብቕድሚኡ። ብምንታይ ዕወት እንተልኩም ብቕንዕና እዩ። ንግስነት ናይ እግዚኣብሄር እዩ። መሪሕነት ናይ እግዚኣብሄር እዩ። ዘይተኣደነ ዶላር ለሚድካ፣ ዘይተኣደነ ፓውንድ ለሚድካ፣ ዘይተኣደነ ኤሮ ለሚድካ ንህዝብኻ ምብስባስ፣ ንህዝብኻ ፋሕፋሕ ምባል ዘይጠቅም ቁሩብ ቁራቦ ገና ትምህርቲ ዘድልየካ ደረጃ ኣብ ዓሌትን ኣብ ኣውራጃን ወሪድካ ንህዝቢ ምብዳል ግን ብእግዚኣብሄር እውን ፍዳ ኣለዎ እሞ ልቢ እንተ ንገብር ጽቡቕ ነይሩ ይብል፣ ልቢ እንተ ትገብሩ ኸኣ ጽቡቕ ነይሩ ይብል እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዓጹ ኢና። እዞም ኩላህና ንሕና ምናልባት ባዕዳውያን ኣብ ልዕሌና ዘውርድዎ ማህሰይቲ ብሓድነትናን ብውዳቤታትናን ቀኒኦም እንተዘይኮይኖም ኣብ ናቶም ዳስ ከይድና ኣይንፈልጥ፣ ዳስ ናቶም ርኢና ኣይንፈልጥ፣ ናቶም ደራፊ ርኢና ኣይንፈልጥ፣ መን ከም ዝኾነ ኣይንፈልጥ። ኣብ ናቶም ውራይ እውን ኢድ የብልናን፣ ኣብ ናቶም ውራይ እውን ቅንኢ የብልናን። ቅንኢ፣ ሰይጣናዊ ቅንኢ ኣብ ውራይ ናተይ፣ ኣብ በዓላት ናተይ ክዘርግ ዝመጽእ ሰብ ዘይኮነ ሰይጣናዊ ቅንኢ እየ ዝብሎ ኣነ እዚ። እዚ ኸኣ ድንቁርና እዩ። ሃገራዊ በዓላት እንታይ እዩ? ህዝባዊ በዓላት ፈላሊኹም ተትፈልጥዎ ጽቡቕ እዩ። ህዝባዊ በዓላትና በዓልና ክነኽብር ናብ ውሉድ ወለዶ ክነመሓላልፎ ምስ መንግስቲ ዝተኣሳሰር የብሉን። ህግደፍ ኣብ ኣስመራ ኣሎ፣ ዳንጋ ኣለኒ ዝበለ ኣብኡ ይኺድ። ንሕና ከም ኤርትራውያን ተሰዲድና መጺና፣ ብሳህራ ብባሕሪ መጺና፣ ንሕና ማሕበራዊ ህይወትና ከነዕቢ መጺና፣ ማሕበራዊ ህይወትና ከኣ ነፍሲ ወከፍ ኤርትራዊ ክሓልፈሉ ከኣ ይምነ ኣነ ከም ሄኖክ። ንስራሕ፣ ንምሃር፣ ንጠርነፍ፣ ንወደብ፣ ንዘለኣለም ክንነብር። እዚ ጥራሕ እዩ፣ ካልእ ጭርሖ የብለይን ኣነ። ነዚ ዝጸልእ ሰብ እንተሎ፣ ወኺና ሓጹር ኪዱ። ንሓያል ህዝቢ ዓለም ከይደቀሰትሉ ትሓድር ክትብትኖ። ኣብ ኣፍሪቃ ዝሓየለ ህዝብን ሓደ ሃይማኖትን ዝነበረ መን እዩ እንድሕር ኢልኩም፣ ሶማል እዩ። ሶማል ኣበይ ኣሎ እዩ? ተባታቲኑ ሶማል። እንታይ እዮም እትየምሉ? ቀቢላ። ፑንትላንድ፣ ሶማሊላንድ፣ ሞቃዲሾ ኢሎም። ዝሓየለ ህዝቢ ኣብ ኤርትራ ብኣውራጃ ክገዛዝእዎ ፈቲኖም። ጣልያን ፈቲኑ፣ እንግሊዝ ፈቲኑ፣ ደርጊ ፈቲኑ፣ ወያነ ፈቲኑ። ሕጂ ዝፍትኖ ዘሎ ኩሎግዛይ ዘመድና ኢኹም፣ ሓማሴን ጸላእትና ኢኹም፣ ሰራየ እውን ደቂ ሓብትና ኢኹም፣ ከምኡ እንዳበልካ ናይ ወያነ ጎስጓስካ። እዚ ግን ሓቅነት ኣለዎ ድዩ? 90,000 ህዝቢ ክስጎግ ከሎ ብግፍዒ ሓማሴናይን ሰራየን ኢሉ ተሰጎጎን። ኤርትራዊ መንነት ኣለዎ ተባሂሉ ብጎዞሞ ተሰጒጉ ካብ ትግራይ፣ ካብ ኢትዮጵያ ብምሉእ ማለት እዩ። እዚ ኢኻ ኤርትራዊ ደለካ። ነዚ ኸኣ እዩ ኤርትራዊ ነዛ ሃገር እዚኣ ኣደ ሓማሴን፣ ኣደ ሰራየ፣ ኣደ ኣከለጉዛይ፣ ኣደ ሰንሒት ዋጋ ከፊላን ዋጋ እናኸፈለትን ትዕቅባ ደላ። እዚ ናትና ምስሊ ናትና። እዚ ኸኣ እዩ ክዕቀብ ደለዎ። ስለዚ እዞም ኩልኹም ትጋገዩ ደለኹም፣ ሓላፊ ይጋገን እዩ፣ ጓሳ ይጋገን እዩ፣ ይጋገ እምበር። ነቲ ጌጋ ግን ክእርሞ፣ እዎ ክእርሞ ኣለዎ። ዲፕሎማሲ ዝበሃል እኮ ምስ ህዝብኻ ጌጋ ኢሂን ሚሂን እንዳተባሃልካ እምበር፣ ነዚ ሎማዓንቲ ደለካ ስልጣን ጽባሕ ንግሆ እንኮ ክትስእኖ ትኽእል ኢኻ። ጽባሕ ንግሆ እኮ ክትስእንዮ ትኽእል ኢኻ። ምስ መን ኢኻ ክትሓድር? ኮሪኻ ክትነብር ኣይኮነን። ዋላ ካብ ስልጣን ክትእለ ከለኻ ብዲፕሎማሲያዊ እንድሕር ምስ ህዝብኻ ትነብር ኩሉ ፈትወካ እዩ። እዎ፣ ወዲ ባሻይ ከይዱ፣ ንወዲ ባሻይ ብሕማቕ ደልዕሎ ሰብ የለን እኮ። ዋላ ሕማቕ ገይሩ ድዩ፣ በዲሉ በዲሉ ድዩ፣ ህዝቡ ከም ህዝቢ ግን ኣይጸልኦን እዩ ንወዲ ባሻይ። ንምንታይ? ስርሑ፣ ተምሃሩ፣ ንስድራኹም ሓግዙ ዝብል። ገበን ዝገበረ መንግስቲ እዩ ዝሓቶ። ንሕና ከም ተራ ህዝቢ ግን ኣይንጸልኦን ኢና ንወዲ ባሻይ። ኣብ እስራኤል ጸሊኤ ንወዲ ባሻይ ድማርር ሰብ ኣይፈልጥን እየ። ገበን ግን ገይሩ፣ እዎ ገይሩ። መን እዮም ኣጋግዮሞ? ሰባት። ዶላር እንድሕር ኣሎ ሽግር ኣሎ። ኣብ ዓለም ሰነፍ ሰብ ብዶላር እዩ። እመኑኒ እየ ድብለኩም፣ ኣነሲ ክጋገ ደልየ ነይረ እንተዝኸውን፣ ኣብ መጀመርያ ኣክቲቪስት ክኾነሉ ከለኹ ክንደይ ሚልዮናት ዶላራት ንዓይ ዝሓተቱኒ ሰባት ነይሮም። ኣነ ንትምክሕቲ ንጃህራ ኢለ ግን ኣይኮንኩን። ኣብ ደስ ዝበለካ ዓዲ ክነንብረካ፣ ክእለት ኣለካ፣ ህዝቢ ክትውድበልና፣ ደድልየካ ገንዘብ፣ ደድልየካ ዶላር ክንወሃብ ዝተባሃልኩ ሄኖክ እየ ኣነ። ኣነ ክጃሃር ኢለ ግን ኣይኮንኩን እየ ድብለኩም ዘለኹ። ክመጽእ ከለኹ ግን ኣነ ገንዘብ ሰሪሐ ከምጽእ ብረሃጸይ እየ መጽየ። ንሃገራዊ መንነተይ ሸይጠ ዝበልዖ ገንዘብ ግን ንመዓስ እዩ ክኾነኒ እንድሕር ኢለ፣ ዋ፣ ኣድጊ እኮ ለባም እዩ። ኣብ እኽሊ ዘለዎ ጥራሕ ኣይኮነን ዝኸይድ፣ ንገዝኡ መሕደሪ ይፈልጥ እኮ። ኣነ ኸኣ ኣድጊ ኣይኮንኩን። መማሲ ከሎስ መሕደሪ እየ ይኸይድ። ሰብ እንድሕር ኮይኑ ኸኣ ንሃገራዊ መንነቱን ንህዝቡን ኣቃሊሉ ገንዘብ ክበልዕ ድብል ዓሻ ሰብ እዩ። ኣብ መጨረሻ ከም ናይ ኣድጊ ምስ ሞተ እዩ ድጓሓፍ። ትበልዖ ትኽእል ኢኻ፣ ብምብላዕ ሰብ ኣይነብርን እዩ። ብምብላዕ ሰብ ኣይከብርን እዩ። ብገንዘብ ሰብ ኣይከብርን እዩ። ድኸብሩ ነይሮም ተትኾኑ ኩሎም እዞም መራሕቲ እንድሕር ሪኢኹሞም ኣብ መጨረሻ ከም ናይ ኣድጊ እዮም ድጓሓፉ። 70 ቢልዮን ዶላር ነይርዎ ናይ ግብፂ። ሙባረክ ካብ ስልጣን ክወርድ ከሎ ኩሉ ኣብ ባንክታት ኣሎ። እንታይ እሞ ጠቒምዎ? ትማሊ ኣብ ኣፍሪቃ ዕልዋ ዝገበሩ ሪኢኹሞም ኢኹም። ህዝቢ ኣፍሪቃ እናሞተ ከሎ ዘይተኣደነ ሚልዮናት ዶላራት ጸኒሑ። እንታይ እሞ ክዓብሰሎም እዚ? ሓደ ካብኡ ዝተምሃርክዎ ከኣ ካብ መንግስትና ዝተምሃርክዎ እንታይ እዩ? ምእንቲ ትካቦን ምጽወታን እንድሕር ትሰግድ ኮንካ ሞይትካ ኣለኻ ማለት እዩ። ዶላር ከሽክዓካ የብሉን። ዶላር ሰይጣናዊ ስራሕ እዩ ዝሰርሕ። ሃገራዊ መንነትካ ንዓኻ ከም ትሸይጥ ገብረካ፣ ምስጢር ህዝብኻን ሃገርካን ከም ትሕልፍ ገብረካ። እዚ ሓደ ንገንዘብ ዘይፈልጥ እዩ። ገንዘብ ንሰብ ኣየኽብሮን እዩ። ንሰብ ከኣ ኣየንብሮን እዩ። ወዲ ሰብ ብክብርታቱ ክነብር ይኽእል እዩ። ክብርታቱ እንተዓቂቡ ንሰብ ንዝበልዖ እምበር ገንዘብ ዶላር ሒዙ ኣይከይድን እዩ። ዋላ ገዛ እንተሰራሕካ ንስኻ ኣይትሰፍሮን ኢኻ። ርግጸኛ እየ። ደቅኻ እውን ምስ ሞትካ ይበኣሱሉ ይቃተሉሉ። ብሓቂ እንተዘይሰሪሕካ ኢኻ ይውረስ ይዝመት ብድሕሪኻ። ነዚ ክብርታት እዚ እንድሕር ዘይትፈልጡ ኮንኩም ብገንዘብ ክትጋገዩ ትኽእሉ ኢኹም። ነዚ ክብርታት እዚ ዝፈልጥ ተኾይኑ ግን ካባይ ዝተለመነ ንላዕሊ ብዶላር የለን። ክምካሕ ኢለ ኣይኮንኩን ኣብቲ ግዜ እቲ። ግን ነዚ ኩሉ ግዜ ንሕና ኣቐዲምካ ትፈልጦ እንድሕር ኮንካ ንሓደ እንታይ ከም ዝመጸካ፣ ዕሱብ ብክልተ ነገር እዩ ዝቕተል። ብቕድሚኡን ብድሕሪኡን ዝቕተል። በቲ ሃገራዊ ክትቀትሎ ኢልካ ዝኸድካን ብድሕሪኻ ከዓ ቅተሎ ኢሉ ዝቐተለካ ኣብ መጨረሻ ካብኡ ትቕተል። ስለዚ እዚ ዋጋ ናይ ዕሱብ እዚ እዩ። ስለዚ ካብ ዕሱብ ምዃን የድሕነና ኢልኩም ጸሎት ግበሩ። ካብ ዕሱብ ምዃን የድሕነና ኢልኩም ከዓ ኩሉ ግዜ ናብ ስራሕ ውፈሩ። ንሓድነት ህዝቢ ኤርትራ ጎስጉሱ፣ ንውዳቤታት ህዝቢ ኤርትራ ከዓ ጸዓሩ። እቶም ጓሶት እየ ድብል ዘለኹ ሕጂ። ስለዚ ካብ ምዕሳብ ንቆጠብ ኩላህና፣ ሃገራዊ መንነትና ግን ኩሉ ግዜ ብምንታይ ዝፍለጥ? ብውዳቤታትና እዩ። ስለዚ ኣብ መወዳእታ ነዞም ናይ እስራኤል፣ ነዞም ናብ ዝኸድዎ ዘይፈልጡ፣ ዝዛረብዎ ዘይፈልጡ፣ ዝገብርዎ ዘይፈልጡ እንታይ እዮም? ከምዚ ውሕጅ ጌርና ንሰዶም። ሃገራዊ መንነት ኤርትራዊ ግን ትማሊ ርኢናዮ ብግብሪ። ብግብሪ ከዓ ዓየምሉ። ብግብሪ ከዓ ህዝቦም ኣድሒኖምሉ። ብግብሪ ከዓ ደም ንጹሃን ኣድሒኖም። ዋላ ደም እንተተፈሰሰ ኣድሒኖም። ግብሪ እዚ ሃገራዊ መንነትና እዚ። ኣብዚ ኻይና ንሕና ኤርትራውያን ንበሃል ኢልካ በዚ እንተዛዘምናዮ ብቐለለን ዝተመረጸን ኮይኑ ይመስለኒ እሞ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ክብርን ሞሳን ሓበንን ንመንእሰያት እስራኤል፣ ሰራሕቲ ቅያ 10 ደቂቕ። ስጡም መሳርዕ ናይ 2023 ኢለ ስም ሂበኩም ኣለኹ እሞ፣ ንዓኹም እንተዘይውሒደኩም ኣይበዝሓኩምን እዩ። ስለዚ የመስግነኩም፣ የኽብረኩም። ንዕኦም ርኢና ኸኣ ንወደብ፣ ንዕኦም ርኢና ኸኣ ንሓይል። ሃገራዊ መንነትና እዚ እዩ። ጸላእትና ኸኣ በዚ ውዳቤታትና ኢና ንስዕሮም እሞ፣ ውዳቤታትና ኩሉ ግዜ ነዚኦም ርኢና እንተወደብና፣ እንተዓበና ተመራጺ ይኸውን እንዳበልኩ፣ ክብርን ሞገስን ነቶም ንስለይ ንስሌኹም ኢሎም ነዛ ሃገር እዚኣ በጃ ዝሓለፉ ሰማእታትና ይኹን። ስንኩላትና እውን ምእንታና ክብሉ ዝሰንከሉ ሞሳን ሓበንን ይሰማዓዮም። ንእስራኤል መንእሳት ከኣ ልክዕ ከምኦም ሞሳ ሓበን ነቶም ደምኩም ዝፈሰሰ ሞሳ ሓበን እሰማዕኹም። ነዚ ጸላም ናብ ብርሃን ዝለወጥኩም መንእሰያት ሞሳን ሓበንን እሰማዕኹም እንዳልኩ፣ ከምቲ ልሙድ ወትሩ ዓወት ንሓፋሽ፣ ዓወተ እግሪ ሕግ ብል ኤሪትርያ።